Thank you ኦብሴሽን ከዓ ሰዲድካለይ ርእዮ፣ የቐኒየለይ፣ ክብረት ይሃበለይ። ኣይትሰከፉ ግን። ኦኬ ኣሕዋተይ፣ ሕጂ ሎመዓልቲ ናይ ቫይታሚን D እዩ። እዚ ሙዚቃ ከማን ንባዕሉ ቫይታሚን D እዩ። ከምዚ ዝረኣኹሞ የባራብረካ እዩ። ተበራቢርኩም ክትኮኑ ተስፋ ይገብር። Thank you, thank you መደላን፣ thank you። ሕጂ ክስታይ ቫይታሚን D፣ ቫይታሚን D ዝጥቀም ሓደ ሓደ እስከ ግበሩ። ትጥቀሙ ዲኹም? እስከ ጽቡቕ ኣለና ሓፍተይ። እወ፣ እንቋዕ ጽቡቕ ኣለኹም። ዊ፣ እንቋዕ ጽቡቕ ኣስማዕኻኒ። Yes, aber du kannst sehr gut ትግርኛ tanzen, ja, okay, ja። እወ፣ ይፈቱ ክስታይና ሙዚቃና ይፈቱ እየ ብጣዕሚ። እንድዒ ክስታይ ጽቡቕ ኤነርጂ ኣለዎ። ሓቂ ሓሽ ትከበሮ ገለ ደስ ይብለካ። ሓደ ሓደ ጌርኩም ምሽ ቫይታሚን D ትወስዱ? እወ፣ ክልተ እስከ ግበሩ እትዮም ቫይታሚን D ዘይትወስዱ። ማለተይ ስኒ እኹል ቪድዮ ኣሎ። ሓኪም ኣይኮንኩን by the way፣ እዚኣ ከዓ ክነግረኩም ኣቐዲመ። እንታይ እያ ትብለና ዘላ ከይትብሉኒ ግን፣ በቃ ማለተይ ስኒ በቲ ኣፍልጦ ዘለኒ ክነግረኩም እየ። ያ ክልተ ትገብሩ ዘለኹም ከዓ ብሕልፊ ኣብ ቁሪ ዓዲ እንድሕር ኣለኹም ወይ ፀሓይ እንድሕር ጎዲልኩም፣ ብርካ ኣብቲ ማሙቕ ዓዲ ከማን። ዋው፣ ሞደራተር ናተይ መፂኻ ዲኻ? ርእየካ ድየ? ርእየካ ድየ? ኖ ኖ፣ እስከ ሞደራተር ናተይ ኣለኻ ዲኻ? እስከ ሓደ ሓደ ግበረለይ ወይ ሰለስተ ግበረለይ ባስኻ መታን ከለልየካ። ኦኬ፣ ንወስድ ይብለካ፣ ይብለኒ ኣሎ። ኦኬ፣ ጽቡቕ። ሓቂ ሓይሽ ክነግረኩም፣ ብዙሕ ቪድዮታት ኣሎ ናይ ሓካይም ማለት ኣሕዋትና። የስ ሞደራተር ርእየካ፣ ቁሉብ እየ ዘብለካ። Great to see you, welcome። እንቋዕ ትመጻእኻ ከዓኒ። I hope ሰዓት፣ ሰዓትን ፈረቓን ግዜ ኣለካ። ካብ ሰዓትን ፈረቓን ኣየነውሖን እየ። ሕጂ እቲ ቫይታሚን D ክስታይ ኣገዳሲኡ ድማ ብዙሕ ቪድዮ ኣሎ። ኣብ ሰለስተ ድየን ገለ ብውሕዱ ኣለዋ ወይ ዝያዳ ከማን ይህሉ። ሰለስተ ግን ርእየ ኣለኹ ኣነ ካብ ሓካይም ኣሕዋትና ኣሎ። እሱ ከዓ ደሊኹም ዕዮ ገዛ ካብ ብሕጂ ክነግረኩም፣ ኣብቲ ኣብ ዩቲዩብ ናተይ ኣብቲ ኮመንት ለጥፍዎ ናቶም ናይቲኦም ሓካይም የሕዋትና ኣብኡ ኣብ ዩቲዩብ ዝዘርግሕዎ ድለይዎ እሞኒ እሱ ከዓ ስምዕዎ መወሰኽታ ምስቲ ናተይ። ኣነ እቲ ናተይ ኣፍልጦ ክነግረኩም እየ፣ ግን መወሰኽታ ከዓኒ ካብቲኦም ሓካይም ከዓ ክትሰምዕዎ መሊስኩም። And also ዝኾነ ክስታይ ካልእ ኣፍልጦ እንድሕር ኣለኩም ከማን ኣብ ታሕቲ ትጽሕፍዎ። ብርከ ብዛዕባ ቫይታሚን Dስ ብዙሕ ክትዛረብ ትኽእል ኢኻ። ሓንቲ ሕቶ፣ thank you Knowledge Power, thank you። ናይ ቫይታሚን D ሓንቲ ክሓተኩም ከዓ፣ ቫይታሚን D እዚኣ ሕጂ ሕቶ እያ ንኹላትኩም። ቫይታሚን D ቫይታሚን ድዩ ወይ ሆርሞን እዩ? ቫይታሚን እዩ ዝብል ሓደ ይግበር፣ ሆርሞን እዩ ዝብል ከዓ ክልተ ይግበር። ሓኪም እንድሕር ኣሎ ብዚ ከዓኒ ይሕተተኒ እሞ ኣክሴፕት ክገብሮ ምስቲ ሓኪም ኮይነ ክነግረኩም እቲ ናተይ ኣፍልጦ። እዚ ከዓ ጽቡቕ ነይሩ። ሓኪም ኣጋጣሚ ብዚ እንድሕር ኣሎ ሓደ ሓኪም ትግርኛ ዝዛረብ of course፣ ሽዑኡ ናብ ዝለዓለ ክስሕቦ ይኽእል እየ። ሽዑ ብሓንሳብ ኮይና እቲ ፕሮግራም ንገብሮ ከም ሓሳብ ሕጂ እያ መፅያትኒ ከማን። ያ፣ ሶ ቫይታሚን D ቫይታሚን ዝበለ ሓደ ይግበር፣ ሆርሞን ዝበለ ከዓ ክልተ ይግበር። እስከ መሊስኩም ንገሩኒ። ቦውስ ይብል ኣሎ ሓደ። ኦኬ፣ እስከ ሓኪም ኣሎ መስለኒ ብዚ ታሕቲ። ሓኪም ዲኻ? Never give up። ሓኪም ጥራይ እንድሕር ኮንካ ከ ናብ ዝለዓለ ትመፅእ። በርከም እዚ ፕሮግራም never give up። ሓኪም ዲኻ ሓቲትካኒ ዘለኻ? ቅድም ኣብ ታሕቲ መለስ ዘለይ፣ በርከ ንሰብ ክስሕብ ኣይደለኹን። ኦኬ፣ ቫይታሚን D ሓደ ኢኹም ትብሉ ዘለኹ፣ ቫይታሚን እዩ ትብሉ ኣለኹም። Actually, just to know፣ ክትፈልጥዎ ጥራይ፣ ቫይታሚን D ቫይታሚን ኣይኮነን፣ ሆርሞን እዩ፣ ሓደ ሆርሞን እዩ። ግን ቫይታሚን ኢሎሞ እምበር፣ ከምኡ እቲ ሽሙ ከምኡ ኢሎሞ እምበር ሆርሞን እዩ። እዚኣ ጥራይ ከም መጀመርያ ክነግረኩም፣ ከመይ እዩ ኣብ ነብስና እቲ ነብስና ዝሰርሖ ገለ መለ ከማን ክነግረኩም ከኣልኩ፣ ግን ኣገዳሲ ኣይኮነን። ንዓይ ኣገዳሲ ሎሚ ስለምንታይ እዩ ዘድልየና፣ እንድሕር ዘይብልና ከዓነ እንታይ ምልክት ንርኢ ኣብ ነብስና፣ and ስለምንታይ እዩ ከዓ ዝጎድለና፣ መኣስ እዩ ዝጎድለና። እዚአን እየን እቲአን ሰለስተ ክምልሰን ዝደሊ። እቲ ኣብ ነብስና ግን ከመይ እዩ ዝስራሕ፣ ካበየናይ ዝፍፀም ገለመለ ግን ብዙሕ ኣገዳሲ ኣይመስለንን። ንዓኹም ከማን ቦሪንግ ከይኮነኩም። ሓቂ ሓይሽ ኣነ ከምዚ ከዓነ ከም ብምንታይ ኣፍልጦ ይሕግዘኒ፣ 12 እዞ ኣብ ጀርመን እንታይ ኣሎ፣ እዚ ቅድሚ ዩኒቨርሲቲ ምእታውካ ክሳብ 13 ክፍሊ ኢኻ ትመሃር። ሕጂ ናተይ ኣብቲ ግዜ እቲ እቲአን መወዳእታ 2 ዓመት 12ን 13ን ከዓ ክነግረኩም ከም ኣፍልጦ ጥራይ። ከምዚ ኤልካ ስፔሻላይዜሽን ትብሎ ሳብጀክት ኢኻ ትወስድ። ያ፣ ሕጂ ኣብቲ ግዜ እቲ ኣነ ሓኪም ክኸውን እየ ዝደሊ ነይረ። ጃስት ከም ዕላል ክነግረኩም፣ እቲ ሕልሚ ናተይ ናይ ስኒ ሓኪም ክኸውን እየ ዝብል ነይረ ማለት እዩ። ኣዞ ብንእሽተይ ሽዑኡ እንታይ ኢለ፣ በቃ እሞ ካብ ከምኡ ሕክምና ክመሃር ስለ ዝደሊ፣ ካብ ብሕጂ ገለ መታን ክቐለለይ ኣብ ዩኒቨርሲቲ ምስ ኣተኹ፣ ባዮሎጂ ኤንድ ኬሚስትሪ ክወስድ ሕሸኒ ኢለ ማለት እዩ፣ ከም ስፔሻሊዜሽን ማለት እዩ። ሽዑኡ ብዙሓት እንታይ ኣማኺሮምኒ፣ ክልቲኡ እንድሕር ወሲድኪ ክኸብደኪ እዩ፣ it's better to take ወይ ኬሚስትሪ ወይ ባዮሎጂ፣ ድሓር ከዓ ክልተ ክትወስድ ኣለካ ሳብጀክት ኣብ ጀርመን፣ ኤልካ ላይስቱንግስኩርስ ይበሃል። ሽዑ ኣብቲ መወዳእታ 13 ክትውድእ ከለኻ ክንዲ ኣርባዕተ ዕፅፊ እዩ ዝቁፀር እቲ ናትካ ነጥቢ ዘምፃኻዮ። ብርከ ብዙሕ ሰዓታት ከዓ ኢኻ ትመሃሮ እዚአን ሳብጀክት እቲአን ስፔሻሊዜሽን ትብለን። እዚአን ከዓ እንታይ ኣነ ሽዑ እንታይ ወሲደ፣ መታን ባዮሎጂ ኬሚስትሪ እንድሕር ወሲድክስ ክኸብደኪ እዩ፣ ቀሊል ኣይኮነን ኢሎምኒ። ኣማኺሮምኒ ማለት እዮም። ምስ ካልኦት ተምሃሮ እዮም እቲኦም መምሃራን ገለ ከማን። ሽዑ ባዮሎጂ ኤንድ ፖለቲክስ ወሲደ ማለት እዩ። እቲ ግዜ እቲ ሶሲያል ኩንደ ኦዳ ገዘልሻፍት ኩንደ ይበሃል። እዚ ፖለቲክስ ጥራይ ኣይኮነን፣ እዚ ናይ ሶሳይቲ ፀገማት፣ ናይ ሕብረተሰብ ብጠቕላላ ሓደ ሕብረተሰብ ከመይ እዩ ክስታይ ከምኡ ወሲደ ማለት እዩ። እዚአን ክልተ። ሕጂ ግን እቲ ባዮሎጂ ኣብቲ ግዜ እቲ ዝተምሃርክዎ 12 ክፍሊ፣ ኣዞ ሶቪዞ ካብ ሓምሻይ ክፍሊ ኢኻ ትመሃሮ ባዮሎጂ ክሳብ 13 ክፍሊ። ግን እቲአን መወዳእታ ክልተ ዓመት ዝያዳ ሰዓታት እዩ ነይርና። And ያ፣ ሾን ዳርጋ ከም ዩኒቨርሲቲ ሌቭል ክትብሎ ትኽእል ኢኻ። ብጣዕሚ ክስታዩ ማለትስኒ፣ ያ፣ ስፔሲፊክ እዩ። And እሱ ከዓ ሓጊዝኒ። እሱ ኢታት ሕጂ ክሳብ ሎሚ ዝኾነ ነገር ናይ ሕክምና ወይ ናይ፣ ያ፣ ናይ ሳይንቲፊክ ኣርቲክል ወይ ጋዜጣ ወይ ዝኾነ ከንብብ ከለኹ ስኒ እቲ እሱ ኢታት ይሕግዘካ እዩ ብሓፂሩ። ብርከ፣ ያ፣ and ኬሚስትሪ፣ ፊዚክስ ከዓ ክሳብ መወዳእታ ነይሩኒ እዩ፣ ክሳብ 13 ክፍሊ። ሶቪዞ ግን እቲ ስፔሻሊዜሽን ክብለኩም ከለኹ ላይስቱንግስኩርስ ዕፅፊ ሰዓታት እዩ ዘለካ፣ und እቲ ሌቭል ናቱ ከዓ ላዕሊ እዩ። ስለዚ ከም ቀዳማይ ካልኣይ ሴሜስተር እዩ ዝቁፅር፣ ኣብ ዩኒቨርሲቲ ሌቭል ማለት እዩ። ሕጂ ስኢታት ከማን ኣብ ዝኾነ ሕጂ እዚ ናይ ኮሮና ክመፅእ ከሎ ስኢት ብዛዕባ እዩ ከንብብ ከለኹ ወይ ናይ ክታበቶ ናይ ዝኾነ ይሕግዘካ። ናይ ዝኾነ ሕማም ክተንብብ ከለኻ እቲ ዝተምሃርካዮ ላቲን ብዙሕ ኣለካ ኣብቲ ግዜ እቲ በርከ ኩሉ ሕክምና፣ እቲ ናይ ሕክምና ዓለም፣ እዚ መድሃኒት ድዩ ወይ እቲ ሕማማት ዝቁፅር ወይ ሽሙ ዘለዎ ካብ ላቲን ዝመፀ እዩ። ዳያቤቲስ፣ ሕጂ ዳያቤቲስ ኢልካ ዝኾነ ኩሉ እቲ ናይ ሕማማት ስኒ መብዛሕትኡ ካብ ላቲን ዝተፈጠረ እዩ። ላቲን ከዓኒ ኣብ፣ ያ፣ ከምኡታት ይቐልል ማለት እዩ ንዓይ ብሓፂሩ፣ ክርድኣንን ከንብቦን ማለት ስኒ ከምዚ ቶታሊ ኣፍልጦ ዘይብሉን ቁሩብ ኣፍልጦ ዘለዎን ስኒ ይሓይሽ ማለት እየ። ክትፈልጥዎ ጥራይ ቁሩብ እቲ ናተይ ባክግራውንድ ማለት እዩ። ኤኒዌይ፣ እቲ ቫይታሚን ዲ ብጠቕላላ፣ ከምዚ ዝብለኩም ሆርሞን እዩ። ቀንዲ ከዓኒ ቫይታሚን ዲ ኣብ ነብስና ክፍጥር ፀሓይ የድልየና እዩ። ሕጂ ስለዚ ንሕና ግን መብዛሕትና ኣብ ፀሓይ ዘይብሉ ዓዲና ዘለና ሓቀይ ብኸምኡ ኣገዳሲ እዩ። ኣብ ግዜ ክረምቲ፣ መተካእታ ናይ ፀሓይ ክትወስድ ብሓፂሩ ክንብሎ ንኽእል ኢና። ብርከ፣ ብዙሓት ሰባት ሕጂ እንታይ እዮም ዝብሉ፣ "ክላእ ከኒና ኣይፈቱን እየ ኣነ፣ ክላእ ከኒና ኣይደሊን እየ" ይብሉ ሓበሻ። ብርከ ቅድሚ ሕጂ ከማን ገሊኦም ሓበሻ ዝፈልጦም ቫይታሚን ዲ ውሰድ ገለ እንዳበልኩ እየ ይብሎም እየ ኣነ እንቲኦም ዝፈልጦም። ግን ሲሪየስ ኣይወስድዎን እዮም፣ ኣይቅበልዎን እዮም። "ክላእ ከኒና ኣየድልየንን እዩ፣ ፅዑይ እየ ዝበልዕ፣ ኣመጋግባይ እኹል እዩ" ገሊኦም ዝብሉኻ። እዚ ግን ልክዕ ኣይኮነን። ፀዓዱ ሕጂ ከማን እዚአን ዓመታት፣ እዚ ቁሩብ ዓመታት እዩ ከማን ብዝያዳ እቲ ሰብ ቫይታሚን ዲ ዝወስድ ዘሎ፣ ብዝያዳ ከማን ብዛዕባኡ ብዙሕ ዝስማዕ ዘሎ። ብርክ እቲ ሪሰርች ብዙሕ ነገር ስለ ኣፍልጦ ዝኣከቡ ብዙሕ፣ ያ ቅያር መፅኡ ኣብቲ ሕብረተሰብ ናይ ጀርመን ድዩ ናይ ኩሉ ምሻለኩም ናይ ኩሉ ሃገራት በዓል ስዊድን፣ በዓል ኖርዌይ፣ በዓል ፊንላንድ ጸልማት ጭራሽ ስለ ዝኾነ ካብ ቀደሞም እዮም ዝወስዱ። ድማ ንሳቶም ብዙሕ ዓሳ እዮም ዝበልዑ። ብዓሳ ከማን ክትረኽቦ ትኽእል ኢኻ። እቲኦም ሃገራት፣ ስለ ፀሓይ ዘየለ ከማን ኣብቲ ናቶም ባህላዊ መግቢ፣ ሄሪንግ፣ እዚ ላክስ ብጀርመን እየ ክነግረኩም፣ ብእንግሊዝን ጀርመን ሕጂ ኣይነግረኩም እየ ድሓን። ሄሪንግ፣ ላክስ፣ እዚ ማክሬልን፣ ሌባ ትኻን ዝበሃል እዚአን ኩለን ፀሓፍዎን እሞ ጥራዝ ሒዝኩም ክትህልው ተስፋ ይገብር። መሊሰ ክነግረኩም እየ። ሄሪንግ፣ ላክስ፣ ማክሬልን and ሌባ ትኻን። እዚአን ኣርባዕተ ብብዝሒ ብመግቢ ክትረኽቦ ትኽእል ኢኻ። እንድሕር ኣስተብሂልኩም ከማን ኣነ ሕጂ ንኣብነት ካብ ቀደመይ እንታይ ኣስተብሂለ፣ ኣብ ግዜ ክረምቲ ዝያዳ ዓሳ ደስ ይብለኒ። ማለት እቲ ነብሰይ ከማን ይግድደኒ ብዓሳ ክበልዕ። ገሊኡ ሰብ ግን ጨሪሹ ዓሳ ዘይበልዕ ኣይርድኦን ይኸውን። ብርኪ ዓሳ እንድሕር ዘይትፈቱ ኮንካ ከመይ ገይሩ እሞ ዓሳ ደስ ክብለካ? ስለዚ ኣነ ክብለኩም ዝደሊ ኣብዚ ንዓና ኣብ መግብና ከዓ ብዙሕ ዓሳ ኣይንበልዕን ኢና። ብኸምኡ እየ ከማን እዚ ፕሮግራም ክገብሮ ደልየ። ብርኪ ብዙሕ ኣገዳሲ ስለ ዝኾነ ድማ ብዙሓት ኣሕዋትና ከዓ ለይቲ ይሰርሑ፣ ቀትሪ ከዓ ይድቅሱ። ኣብ ግዜ ሓጋይ ከማን ፀሓይ ኣይረኽቡን እዮም። ሽዑኡ ምስቲ ግዜ ግን እዚኢታት ብዙሕ ክስታይ ኣለዎ፣ ኣዞ ሳዕቤን ኣለዎ ኣብ ነብስኻ ማለት እዩ። ምስቲ ግዜ ቀስ ኢሉ፣ ተረዲኹምኒ? እቲ ናትካ ሌቭል ናይ ቫይታሚን ዲ እንዳጎደለ እዩ ዝኸይድ። ስለዚ እስኻትኩም ሓደ ክትገብሩ ትኽእሉ ኣገዳሲ ዝብሎ እቲኦም መብዛሕትኡ ግዜ ኣብ ገዛ ጥራይ ትሰርሑ፣ ኣብ ኦፊስ ዲኹም፣ ኣብ ፋብሪካ ዲኹም፣ ብዙሕ ዘይትወፁ፣ ግዜ ዘይብልኩም ኣብ ደገ ፀሓይ ክትፅለዉ ንዓኹም ኣገደስቲ እዩ። ንመን ንመን ኣገደሲ ከም ዝኾነ ክነግረኩም እየ በብሓደ። እቲአን ዝሽፍና መታን ከይፅልማ ኢለን። ሕጂ ኣብ ናትና ሕብረተሰብ ከዓ ቀያሕ ክትኸውን እየ ዝተርፍ ዝደሊ፣ ክፅልም ኣይደሊን የሎ ሕማም፣ ከምኡታት ክስታይ ድሑር ኣተሓሳስባ፣ ፀሓይ ንባዕሉ ሂወት እዩ። ሕጂ ሙሉእ ነብስኻ ትሽፍን። ከምኡ ከዓኒ ክስታይ እዚ ጸሊም ቆርበት እንድሕር ኣለና ዝያዳ ፀሓይ እዩ ዘድልየና። ናይዚ ዓዲ ፀሓይ ኣይኣኽለናን እዩ። ማለትስ ኣብቲ ሓጋይ እኹል ፀሓይ ኣሎ። ኣብቲ ሓጋይ ከማን እኳ ከዓኒ ኣብኡ ከምኡ ከማን ክትጥንቀቕ ኣለካ። እቲ ዝበለፀ ፀሓይ እንታይ ዝበሃል? ከይበርትዐት ኮላ፣ ማራ ከይበርትዐት ኮላ፣ ከምዚ 11 ክሳብ ሰዓት 1 ወይ፣ I don't know፣ ክሳብ ሰዓት 2 ገለ፣ ምሽ ኣለኩም፣ ድሓር እንዳበርትዐት፣ ማራ እንድሕር በርቲዓ ፅቡቕ ኣይኮን ማለት እኒ ክስታይ ፕሮቴክሽን የድልየካ እዩ። እቲ ኣብቲ ግዜ 11 ገለ እዩ ዝበሃል ብጠቕላላ። 20 ደቂቕ ከማን ሕቖኻ፣ ነብስኻ ወይ እግርኻ እንድሕር ተፀሊኻ ኣገዳሲ እዩ። ሕጂ ከምኡ ከንብብ ከለኹ ንመን ከዓ ይዝክር? ነባሓጎይ። ኣባሓጎይ ሕጂ ዓዲ ክኸይድ ከለኹ ማለት እዩ፣ እዚ ዝበፃሕኽዎ ግዜ ማለት እዩ። እንታይ ይገብር? በቃ ኩሉ ግዜ ኣብ ዓድና ከማን ከምዚ 11 ቡኑ እንዳሰተየ ገለ በቃ ኣብኡ ይፅሎ፣ እግሩ፣ ሕቑኡ ገለ ይፅሎ። እዚ ከዓ ኣገዳሲ እዩ። ብርክ ብሕልፊ ዓበይቲ ሰባት ከዓኒ ካብ 65 እቲ ነብስና ብቐሊሉ ቫይታሚን ዲ ኣይፈጥርን እዩ፣ ኣይሰርሖን እዩ። ቫይታሚን ዲ ስኒ ካብ እንዳዓበኻ ክትመፅእ ከለኻ እንዳጎደለ ቫይታሚን ዲ እዩ ከዓ ዘለካ። እዚ ከማን ከም ተወሳኺ ፀገም ኣሎ ማለት እዩ። እቲ ዝያዳ፣ ኣዞ ማለት እቲ ፀሓይ እንድሕር ዝያዳ ፀሓይ እዩ ዘድልየካ እንዳዓበኻ ክትመፅእ ከለኻ። ሕጂ እዚኦም ዓበይቲ ኣቦታትና ወይ ኣዴታትና ኣፍልጦ ስለ ዘለዎም ድዩ ከመይ እዩ? እንድሕር ኣስተብሂልኩም ካልኦት ከማን፣ ኣነ ናይ ኣባሓጎይ እንደ ዝዝክር፣ ንስኻትኩም ከዓ ናትኩም ትዝክሩ ትኾኑ፣ ይፅለዉ ኣብ ፀሓይ። እዚ ከዓ ሓቆም እዮም። ብርከ ዝያዳ ንዕኦም ፀሓይ የድልዮም እዩ። ዝያዳ ነቲ ዕፅምቶም ዝያዳ ፀሓይ የድልዮም እዩ ብሓፂሩ። And ከምኡ ከዓኒ ኣብ ገሊኡ ሕማማት እንድሕር ኣለካ፣ ንኣብነት ከምዚ ክሮኒሽ እዚ ናይ መዓንጣ ሕማም ኣሎ ምሽ፣ ያ፣ ክሮኒሽ ዳም ኤርክራንኩንግ ዝበሃል፣ ብትግርኛ ኩሉ ክፈልጦ ኣይክእልን እየ፣ ግን ኣብ ገሊኡ ሕማማት ከማን ብቐሊሉ ነብስኻ ኣይሰርሖን እዩ እቲ ቫይታሚን ዲ። ብርከ በቲ ፀሓይ እንድሕር ረኺብካዮ ወይ ብመግቢ እንድሕር ረኺብካዮ እቲ ነብስኻ ክሰርሖ ዝኽእል። ኦኬ። Und dann ጥኑሳት ከዓ፣ ኣዞ ዝጠነሰት ሰበይቲ ወይ ድማ እንድሕር ተጥቡብ ኮይንካ ከማን ዝያዳ ቫይታሚን ዲ የድልየካ እዩ። ወይ ቅድሚ ጥንሲ ከማን እንድሕር ክትጠንስ ደሊኻ ከማን፣ by the way፣ ገሊአን ሕጂ ኣብዚ ሃገር፣ ኣብዚ በዓል ጀርመን ገለ ነዊሕ ዓመት ወይ ነዊሕ ግዜ ጥንሲ እንድሕር ኣብይዎን፣ sometimes ቫይታሚን ዲ ናተን ታሕቲ ከም ዝኾነ ይረኽብዎ ማለት እዩ። ከምኡ ከማን ኣሎ ኬስ ዝፈልጦ። እቲ ቫይታሚን ዲ ማራ ታሕቲ እንድሕር ኮይኑ ክትጠንስ ከማን ቀሊል ኣይኮነን ማለት እዩ። እቲ ኤምፌንግነስ ክትረክብ ቀሊል ኣይኮነን ወይ እንታይ ዝበሃል። ሕጂ and ከምኡ ከዓኒ፣ ያ፣ ወይ ድማ ዘጥቡባ ማለት እዩ። ከምዚ ዝበልኩኹም ቆለውዕ ከዓኒ፣ ቆለውዕ ከማን፣ ቫይታሚን ዲ እንድሕር ጎዲልዎም ንዕፅምቶም ፅቡቕ ኣይኮነን፣ እቲ ዕፅምቶም ፅቡቕ ኣይበቁልን እዩ። ብኸምኡ ከማን እንድሕር ኣስተብሂልኩም ኣብዚ ዝውለዱ ቆለውዕ መዓልታዊ ሓንቲ ከኒና ክትህቦም ኣለካ። ኣገዳሲ እዩ። ስኖ እቲ ዕፅምቶም ጎቦ ክበቁል ይኽእል እዩ። ኣብ ገሊኡ ዓበይቲ ከማን ትሪኦ ኢኻ፣ ኣብ ጀርመን ወይ ኣብ ወፃኢ፣ ከምዚ ኦባይነ ዝበሃል ኣሎ። እግሮም ኣካይድኦም፣ ኣብ ኣካይድኦም ትሪኦ ኢኻ። ከምዚ ጥውይ ዝበለ እግሮም እንድሕር ብእዋኑ ረኺብካዮ፣ ያ፣ folic acid is something different፣ ግን it's also important። ሓቅኻ፣ ሓቅኺ። እዚ ግን ካልእ እዩ፣ እዚ፣ ያ፣ you're right, but ፅቡቕ ኣሎ። እዚ folic acid ዝብል ዘሎ ሓቂ እዩ። እንታይ ዝበሃል፣ ፎልሶይረ ይበሃል ብጀርመን፣ folic acid ብእንግሊዝ። ያ፣ ፅቡቕ ኣለኻ። ኦኬ፣ ሪቴክስ እንታይ ማለት እዩ? ሪሌክስ ማለት ከ ድዩ? ሪሌክስ። ኦኬ፣ and then፣ ያ፣ ኤፒሌፕሲ እንድሕር ገሊኡ ከኒናታት ትወስድ ኮንካ ከማን ኤፒሌፕሲ እንድሕር ኣለካ፣ ኣብ ከምኡ ከማን ጎደሎ ቫይታሚን ዲ ኣውቶማቲክሊ ኣለካ። ከምኡ ከዓኒ እዚ፣ ኒርን ኤርክራንኩንግ፣ ኒርን ኢንዲፊሽየንት ዝበሃል ኣሎ። እዚ ኒርን፣ እዚ፣ ጸላም፣ እቲ እንታይ እዩ? ኒርን እስከ ጸሓፉለይ ኣብ ታሕቲ። እንድሕር ከምኡ ኣለካ ከማን ጎደሎ ክህልወካ ክእል እዩ። ግን እዚ ሕጂ ስፔሲፊክ ስለ ዝኾነ ሶቪዞ ናብ ሓኪም ኬድካ ኩሉ ክትምርመር ኣለካ። ከምኡታት እንድሕር ኣለኩም ከዓ ዝያዳ እቲ ቫይታሚን ዲ ናተይ ከመይ ኣሎ ኢልኩም ክትሓቱ ትኽእሉ ኢኹም። ኣነ ሕጂ ብጠቕላላ ኣብቲ መዓልታዊ ህይወትና እንታይ እንተገበርና ይሓይሽ እየ ዝብል እምበር፣ ከምዚ እንድሕር ሓሚምካ፣ ከምዚ እዩ ክብለኩም ኣይኮንኩን። ጃስት ኢንፎርሜሽን ማለት እዩ፣ ጀነራል ኢንፎርሜሽን። ሕጂ ከመይ ጌርካ ግን ይርድኣካ ቫይታሚን ዲ እንድሕር ከም ዝጎደለካ? ሓደ እስከ ኣብ ታሕቲ ጸሓፉለይ ቁሩብ፣ እስኻትኩም ከማን ምሳይ ክትበራበሩ ክትሓስቡ፣ ኣነ ኸዓ ቁሩብ ክዕርፍ ካብ ዘረባ። ከመይ ጌርካ ተለልዮ ቫይታሚን ዲ እንድሕር ጎዲልካ? እስከ ከመይ ጌርካ ተለልዮ ኣብ ነብስኻ? እንታይ ሲምፕቶምስ፣ እንታይ የርእየካ? ኩሊት፣ የስ፣ ኩሊት፣ ኩሊት እዩ። ኩሊት፣ ናይን ኩሊት ሌባ እያ መስለኒ። ኩሊት፣ ኒረ፣ ኩሊት፣ ኩሊት ኦዳ ኒረ፣ ኩሊት እዩ ዝበሃል። ኦኬ፣ ኩሊት ይብል ኣሎ። ናይ ኩሊት ጸገም እንድሕር ኣለካ ከማን ዝያዳ ክትምርመር ኣለካ። ወይ ከምኡታት ኒርን ኢንዲፊሽየንስ እንድሕር ኣለካ እያ። ግን ደሓን እዚኢታት ስፔሲፊክ ስለ ዝኾነ እንዳ ሓኪምኩም ፈትሽዎ። ኣነ ከም ሓበሬታ ጥራይ ዝብለኩም ዘለኹ። ብምንታይ፣ እንታይ ምልክት የርእየካ ቫይታሚን ዲ እንድሕር ጎዲልካ? እስከ ንገሩኒ። ቁሩብ ብኣምሆይ ነጊረኩም ነይረ ኣብቲ ቀትሪ ኣትየ ከለኹ። እቲኣ ቪድዮ ግን ኣይሰቐልክዋን። ኣይ፣ ክስታይ። እስከ ሃተፍተፍ የብለካ። ወይ እዚኣ፣ thank you፣ ሞደራተር። ሃተፍተፍ። እወ፣ ሓቅኻ ኢኻ፣ ሃተፍተፍ ከማን የብለካ እዩ። ግን እሱ ናይ ብሓቂ እንድሕር ጎዲልካ እዩ። ኣብ መወዳእታ ደረጃ በፂሕካ ኣለኻ ማለት እዩ። እስከ እንታይ ይገብረካ ቫይታሚን ዲ እንድሕር ጎዲልካ? እስከ ንገሩኒ። ጸላም ከብዲ። ያ፣ ich glaube፣ ሌባ ጸላም ከብዲ እያ። ያ፣ ኤግዛክትሊ። ርኢኻ፣ ኩሊት ከዓኒ ሌባ እያ። ኒርን ከዓ ጸላም ከብዲ እያ። Ich glaube፣ ጽቡቕ ኣለኻ፣ ጸላም ከብዲ እያ መስለኒ ኒርን። ግን ባዕልኹም ዲክሽነሪ ረኣይዎ ጽቡቕ ጌርኩም። ኣነ ሕጂ፣ ጓልካ፣ ታንክስ። እስከ እንታይ ይገብረካ? ኣብ ቪታሚን ዲ እንድሕር ጎዲልካ እንታይ ይገብረካ? ረኽሲ። እወ፣ ረኽሲ። ያ፣ ቁስልኻ ቀልጢፉ ቁስሊ እንድሕር ኣለካ ወይ ረኽሲ እንድሕር ኣለካ ቀልጢፉ ክስታይ ይከውን እዩ። ጽቡቕ ኣለኻ እቲ ከምኡ ዝጸሓፍካ። ኣየምጻልካን እቲ ረኽሲ፣ ግን ረኽሲ እንድሕር ኣለካ ቀልጢፉ ኣይሓዊን እዩ። ዝኾነ እንድሕር ክስታይ ኮይንካ፣ ያ፣ እስከ፣ I need you to be my teacher. Yes, I'm your teacher. ደሓን ጸገም የለን። You're my student. እስከ ብዙሕ ኦኬ፣ ደሓን እሞ ኣነ ክነግረኩም እየ፣ ደሓን ከይነውሕ። ኣነ ግን እንታይ ድየ ደልየ? ቁሩብ ኢንተራክሽን ከዓ ደልየ። ብርካ ኣብዚ ላዕሊ ካብ ዘይትመፁስ ኣብ ታሕቲ ከዓ ክትፅሕፉለይ ማለት እዩ። ቀዳማይ ነገር ከይትድቅሱ ኣብቲ ታሕቲ ከዓኒ ክትበራበሩ፣ በቲ ከዓኒ እቲ ፋን ክህልወኩም ዝያዳ እንድሕር ኢንተራክሽን ኣለና። ኣነ ሕጂ በብሓደ ክነግረኩም እየ እንታይ እንታይ ከም ዘምፃልካ። እወ፣ ትኽስ ትብል ፋቲግ፣ የስ፣ ፋቲግ፣ ትኽስ ትብል ብእንግሊዝ ይፅሕፍ ኣሎ። Yes, you're right, yeah. It's really uncommon in adult. ኦኬ፣ ኣነ ክነግረኩም እየ። ሰዓል ከዓኒ ቀልጢፉ ይሕዘካ። ኤግዛክትሊ፣ እንድሕር ከምኡ ፅሒፍካ ለይስኻ። እወ። ኣሎራ፣ እቲአን ኣገደስቲ ክነግረኩም እየ፣ በብሓደ ክንሓልፈን ኢና። ብኸምኡ እየ ከዓ ዝምፅዮ፣ ፐርከ ኣብ ሓበሻና ብዙሕ ከምኡታት ስለ ዝረኣኹ፣ ግን ናይ ቫይታሚን ዲ ናይ ግድን ክኸውን የብሉን። ሕጂ ንኣብነት ትኽስ እንድሕር ኢልካ ካልእ ምኽንያታት ከማን ክህልዎ ይኽእል እዩ። ንኣብነት ስትረስ እንድሕር ኣለካ፣ ልዕሊ ዓቕምኻ ከማን ስቕ ኢሉ ድቃስ ወይ ከምዚ እንድሕር እዚ ትራውሬሽ ኮይንካ፣ ንኣብነት እንድሕር ከምዚ ትራውሬሽ እንታይ ዝበሃል፣ ሴድ እንታይ ዝበሃል፣ እዚ እንድሕር ከምዚ ሴድ፣ ትራውሬሽ፣ ጓሂ፣ ብዙሕ ጓሂ እንድሕር ኣብ ልብኻ ኣሎ ወይ ኣብ ከብድኻ እንድሕር ከምዚ ጓሂ ኣለካ፣ ወይ ያ ሊብስኩማ ምሻለኩም እንድሕር ኣፍቃሪትካ ነይራ፣ ሽዑ ተባቲኽኩም፣ እቲ ሓይሊ ናትካ ከማን ከድክሞ ይኽእል እዩ። ኣሎራ ትኽስ ክትብል ትኽእል ኢኻ። ሽዑ ከማን ስቕ ኢልካ ድቃስ ጥራይ ትኸውን። በቃ ልዕሊ ዓቕምኻ እንድሕር ኮይኑ፣ ሓደ ነገር መፍትሒ እንድሕር ዘይረኸብካሉ፣ genau, Immunsystem ist geschwächt, sehr gut, ja, bravo. Aber እቲ ዝብለኩም ናይ ግድን ብቫይታሚን ዲ ዝመጽእ ማለት ጥራይ ኣይኮነን። እዚኣ ተረድኡኒ። ኣይዝንማንግል ከማን ክህልወካ ክእል እዩ። እንድሕር ትኽሲልካ፣ ማለት ካብ ኖርማል ዝቑ ኢልካ ድኽም እንድሕር ኢልካ ስን ብዙሕ ምኽንያት ኣሎ። ወይ ኣብ ውሽጢ ነብስኻ ረኽሲ ክህልወካ ክእል እዩ። እንድሕር ብዙሕ ትኽሲልካ፣ ኣሎራ ብዙሕ ኣሎ። ትራውማ ከማን ከምኡ ይገብረካ እዩ። እንድሕር ትራውማ ኣብ ነብስኻ ኣሎ፣ ገና ዘይወፀ ካብ ነብስኻ ወይ ክስታይ ዘይገበርካ፣ ብኣርባይትን ዘይገበርካ፣ ስኢታት ከማን ድኽመት ክስምዓካ ክእል እዩ። ሕጂ ቫይታሚን ዲ እንድሕር ኢለ እሱ ጥራይ ማለት ኣይኮነን። እቲ ምኽንያት ብጠቕላላ እየ ግን ዝነግረኩም። ትኽስ ትብል ሓደ ከምኡ ኢሉ ኣሎ። እቲ ኢሙን ሲስተም ናትካ ትንኩፍ ይኸውን። ብንእሽተይ ነገር ቀልጢፍካ ትሓምም። 10 ግዜ ሰዓል ትሓምም፣ ኣብ ግዜ ክረምቲ ማለት እዩ። ፀጉርኻ ብብዝሒ ይወፅእ። ፀጉርኻ ስቕ ኢሉ ፈልፈል ይብል ማለት፣ ኣሎ ግዜ ብብዝሒ ዝወፅእ። ባይ ዘ ወይ፣ ከምዚ እቲ ዌዘር ክቕየር ከሎ ከማን ወርሒ 9፣ 10 ኣውቶማቲክሊ ከምዚኦም ኣኻልብ ምሽ ከማን ፀጉሮም ብብዝሒ ግዜ ኣሎ ዝወፅእ። ኣባና ከማን ከምኡ ኣሎ። ግን ቫይታሚን ዲ እንድሕር ጎዲልካ ካብ ኖርማል ንላዕሊ እዩ ፀጉርኻ ዝኸይድ። ቀልጢፎም ሕጂ ንኣብነት እንድሕር ኣስተብሂልኩም ሓበሻና ከማን ኣብ ዘይ ዕድሚኦም፣ ክስታይ ይኾኑ፣ ይበርሑ። እዚ ከማን እቲ ማይ ኣሎ ምኽንያት፣ ቫይታሚን ዲ ከማን ግን ዓብ ምኽንያት እዩ። ፐርከ ብብዛሕትኡ ሓበሻ ኣይጥቀሙን እዩ፣ ኣይወስድን እዩ ከዓኒ። ስለዚ ሓደ ምኽንያት ከማን ፀጉርካ ቀልጢፉ ምኻዱ ወይ ብብዝሒ ኣብ ደቂ ኣንስትዮ ድዩ ኣብ ደቂ ተባዕትዮ ኣሎ። ክስታይ ቀጨውጨው ከዓ ትብል፣ ጠባይካ ከዓ መትሓዚ የብሉን። ቀጨውጨው ትብል ብርከ እቲ ድቃስካ ከማን ከም ፅቡቅ ኣይትድቅስን ኢኻ። ወይ ደቂስካ ከም ዘይደቀስካ ይስምዓካ፣ እኩል ደቂስካ ሰዓታት፣ ወይ ድማኒ ድቃስ ይኣብየካ፣ ወይ ድማኒ ኣብቲ ግዜ ድቃስካ 10 ግዜ ትትስእ። ቫይታሚን ዲ እንድሕር ማራ ጎዲልካ ማለት እዩ። እቲ ድቃስካ ስኒ ሪላክስድ ኣይኮነን። ድሕሪኡ ከዓ ኤነርጂ እኩል ኣይህልወካን ብዙሕ ግዜ። እንድሕር ድቃስ ውሒድና ከዓ ንፈልጦ ኢና ኩላትና፣ ጠባይና ምስቲ ድቃስና እዩ ዝኸይድ። ድቃስ ማለት መግቢ ማለት እዩ። ኣነ ከም መግቢ እየ ዝሪኦ ድቃስ። ብርክ ፅቡቅ እንድሕር ደቂስካ ኣብ ኩሉ ኢኻ ትሪኦ፣ ኣብ ገጽካ ትሪኦ፣ ኣብ ነብስኻ ትሪኦ፣ ኤነርጂ ኣለካ፣ መደብካ ክትሰርዕ ትኽእል። ድቃስ እንድሕር ዘይብልካ ግን ኮንሰንትሬሽን የብልካን። ኩሉ ኮንሰንትሬሽን ከማን ቫይታሚን ዲ ዝጎድሎ ሓደ ነገር ፎኩስ ክገብሩ ይክእሉን እዮም። በቃ ሓደ ንጥር ንጥር እዮም ዝብሉ። ሓደ ፅን ኢሎም ክሰምዑ ይክእሉን እዮም። ሓደ ኣብኡ ከማን ብዙሕ ካልእ ምኽንያት ኣሎ። ባይ ዘ ወይ ኣብ ፅን ኢሉ ክሰምዕ ዘይክእል ሰብ ግን፣ እስኢታት ከማን ሓደ ምኽንያት እዩ። ብርከ ድቃስ እንድሕር ጎዲልካ ከዓ ኣባኹም ረኣይዎ። ያ ቀልጢፍካ ትሓርቕ፣ እቲ ርግኣት ትስእን፣ ትንኩፍ ትኸውን። ሰብ ከማን እንድሕር ከም ገለ ጠሚትካ ወይ ገለ ንእሽተይ ነጊርካ ብጌጋ ይርዳእካ፣ መትሓዚ የብልካን ብሓፂሩ ተንፀርፅር ማለት እዩ። ከምኡ ከዓኒ፣ ቅድሚ ሕጂ ከማን ይገርመኩም ኣብ ሓደ ሰብ ሪኦዮስ እቲ ቆርበቱ ማራ ተባላሹ፣ ከምዚ ኖርማል ዘይኮነ፣ ከምዚ ኣለርጂ ዓይነት ሒዝዎ። ሽዑ እንታይ እዩ እዚ ገለ ኢለ፣ ኣረ ጂጂ እንድዒ ኣይፈለጥኩን። ዋ፣ ቫይታሚን ዲ ደኣ ጎዲልካ ኸይኸውን ኢለ ከም ጃስት፣ ከምኡ ሓሲበ። ሽዑ ዋ፣ ኣቲ ከመይ ጌርክ ፈሊጥኪ? ሓኪም ስኒ በቃ ታሕቲ ታሕቲ ስለ ዝኾነ ኤክስትራ ኣሎ። እንድሕር ናትካ ቫይታሚን ዲ ማራ ታሕቲ ኮይኑ ባዕልኻ ከማን ካብቲ ብዘይ ሬትሴፕት ትገዝኦ ከኒና ክትክኦ ይትኽእል ኢኻ። ብሓኪም ኤክስትራ እቲኦም ሓኪም ዝፅሕፉልካ ዝያዳ ዝበርትዐ እዩ። እቲ ኣብ DM ሮስማን ኣብ ድኳን ኖርማል ትረኽቦ ከዓኒ ምጡን እዩ፣ ምጡን እዩ። ተረዲእኹምኒ? ብሓኪም ዝእዝዘልካ ግን ኣሎ ግዜ። ሕጂ ናይ ሰብ ዝብለኩም ዘለኹ ከመይ ጌርክ ፈሊጥ ኪልን እያ። ኣነ ከምዚ ዘንብብኩ ብቫይታሚን ዲ ጉድለት ክኸውን እዩ። ሓበሻና ከዓ ፀሓይ ንፈቱን ኢና፣ ኣይንወፅን ኢና ካብ ገዛ ከዓ ብዙሕ ማለትኒ እቲኣ ስራሕና ጌርናስ ዳርጋ ናብ ገዛ ኢና ወይ ኣብ ውሽጢ ኢና ቡና ቤት ንኸይድ ወይ ቢልያርድ ንፃወት ማለትስ ኣብ ብዙሕ ኣይንወፅን ኢና። ኤኒወይ ያ ሓቂ ክኺልኒ እዚ ከምዚ ፍሉይ እንድሕር እቲ ቆርበትካ ተባላሽዩ ሃውድ ኣካንኩን ብቫይታሚን ማንግል ከማን ክኸውን ይኽእል እዩ። ከምኡ ከዓኒ እቲ ኣገዳሲ ዝብሎ ኣነ ከዓኒ ከምዚ ዓንቲ ወይ ዝፀሓፎ ረኽሲ፣ እንድሕር ረኽሲ ኣለካ ቀልጢፉ ኣይሓዊን እዩ፣ ግዜ ብጣዕሚ ይወስደሉ እዩ ቫይታሚን ዲ እንድሕር ዘይብልካ። ወይ ድማኒ ሃንደበት ከዓኒ ክትረጉድ ትኽእል ኢኻ፣ ዘይተረዳእካ ብዘይ ምኽንያት ክትረጉድ ትኽእል ኢኻ። እቲ ነብስኻ ስቕ ኢሉ ክስታይ ይረጉድ፣ ብዙሕ ኖርማል እንዳበላዕኻ እቲ ናትካ ክስታይ ክቀያየር ይኽእል እዩ። ከምኡ ከዓኒ ርእስኻ እዚ መርዘን ዓይነት ክገብረካ ክእል እዩ፣ ሓደ ምልክት ናቱ እዩ ማለት እዩ። ኩሉ ግዜ ዘይኮነ ስሕት ኢሉ ክኸውን ይኽእል እዩ። እቲ መርዘን እንድሕር ኣለካ ከማን ቫይታሚን ዲ ጉድለት ክህልወካ ክእል እዩ። ድማ ሓደ ክብለኩም ዝደሊ ከዓኒ እቲኦም ብሕልፊ ናይ ለይቲ ዝሰርሑ ከማን ሓጋይ ክትወስዱ ኣለኩም። ብርከ ኣብ ሓጋይ ከማን ናይ ለይቲ ኢኹም ትሰርሑ። እሱ ጥራይ ዘይኮነ ከዓ ወይ ድማ ኩሉ ግዜ ክሳብ ፅፍርኹም ዝትኽደና ብሕልፊ ኣዋልድ መታን ከይትፅልማ ናይ ግድን ቫይታሚን ዲ ኣብቲ ግዜ ፀሓይ ከማን ክትወስድ ኣለካ ማለት እዩ። ናይ ግድን ስኒ ኣብ ክረምቲ ጥራይ ኣይኮንካን ትወስዶ፣ ግን እንድሕር እዚኢታት ኩሉ ብብዝሒ ኣለኩም ከዓ ቅድሚኡ ንሓኪም ክትሓቱ ሕሸኩም። እቲኦም ከምዚ ምልክት ብዙሕ ዘይብልኩም እቲ ኖርማል እንድሕር ወሲድኩም ይኣኽለኩም ይመስለኒ ንዓይ፣ ብናተይ ርእይቶ እዩ። እቲኦም ክስታይ ከዓኒ እቲኦም ከምዚ ብዙሕ ካብዚ ኩሉ ምልክት ዝብለኩም ዘለኹ ኩሉ እንድሕር ኣለኩም ከዓ ቤሳ ናብ ሓኪም ከይድኩም እቲ ከምዝን ከምዝን ይገብረኒ እዩ፣ ብጣዕሚ ቫይታሚን ዲ ማንግል ኣለኒ ዶ ኢልኩም ብርከ ሽዑ እሱ እዩ ዝህበኩም። እሱ ከዓነ እቲ ናቱ ፕሬፓራት፣ እቲ ናቱ ሬትሴፕት ፍሊሽቲገ ፕሬፓራት እዩ ዝበሃል፣ ክፅሕፈልኩም ዘሎ ዝያዳ ሓይሊ ኣለዎ ማለት እዩ። ካብዚ ኩሉ ዝበልክኹም ከዓ ዲፕሬሽን ኣብ ሕብረተሰብና ኣሎ። ዲፕሬሽን ከዓኒ ብቫይታሚን ማንግል ክህልው ይኽእል እዩ። እቲ ማለትኒ ዲፕሬሽን ብኸምኡ ጥራይ ክኸውን ኣለዎ ማለት ኣይኮን። ኣብዚ ከማን ካልእ ምኽንያታት ክህልዎ ክእል እዩ። እቲ ማለትኒ ናፍቆት ኣሎ፣ ብዙሕ ምኽንያታት ከምፃልካ ክእል እዩ። ወይ ልዕሊ ዓቕምኻ ፀገም እንድሕር ኣለካ ፀቕጢ ክገብረልካ ክእል እዩ። መፍትሒ እንድሕር ስኢንካሉ ወይ ፅምዋ፣ ፅምዋ ዓብ ፀገም እዩ። እንድሕር ካብ ርሑቕ ካብ ኩሉ ሰብ ትነብር ኮይንካ፣ ርክብ ምስ ሰብካ እንድሕር ዘይብልካ፣ ያ ብዙሕ ምኽንያት ኣሎ ዲፕሬሽን ከምፃልካ ዝኽእል ማለት እዩ። ምስ ሰብ እንድሕር ዘይትሕወስ ኮይንካ፣ ናተይ ትብሎ ሰብ እንድሕር ዘይብልካ ኣብ ጥቓኻ፣ በይነየ ተሪፈ፣ በይነይ ተኣልየ፣ በይነይ ተነፂለ ዝብሉ ከማን ኣለዎ። ሓቀይ ብዝተፈላለየ ምኽንያት እዚኢታት ንባዕሉ ከማን ናብ ዲፕሬሽን ከስዕበካ ክእል እዩ። ግን ወይ ናይ ቀደም ትራውማ፣ ናይ ማለት ስምባደ ድዩ፣ ናይ ቀደም ክስታይ፣ ናይ ብንእሽተኻ ዝነበረካ ብዙሕ ምኽንያታት እዩ። እዝን እዝን ክትብሎ ከቢድ እንድዩ። ግን ሓደ ምኽንያት ከዓኒ ክስታይ ቫይታሚን ዲ እንድሕር ጎዲልካ ናብ ዲፕሬሽን ክስዕበካ ክእል እዩ ይበሃል ማለት እዩ። ብርክ ኩሉ ከዓ እንድሕር ዝተብሂልኩምሉ ድቃስ እንድሕር ዘይብልካ፣ እዚ ኩሉ ድቃስ እንድሕር ዘይብልካ ንባዕሉ ኤነርጂ የብልካን፣ ነብስኻ ከም ቀደሙ ይሰርሕን እዩ። ምሻለኩም ኩሉ ስኒ ከምዚ ሰንሰለት ዓይነት እዩ። ከምኡ ከዓ ጠባይካ ቀጨውጨው ትብል፣ ሶኒ ዓርቢ ትቕየር ማለት እዩ። ያ ንባዕልኻ ጠባይካ ዘይርዳእካ ይኸውን። እንታይ ኮይነ፣ እንታይ ምሳይ፣ ስለምንታይ ዓንቲ ወይ ሓሪቐ፣ ዝሕርቕ ኣይነበረን፣ ስለምንታይ ርግእ ኢለ ዘይመለስኩሉ ወይ ዘይመለስኩላ ኢልካ፣ ወይ ድማ እቲ ነገር ከማን ተካብዶ ባዕልኻ ማለት ድቃስ እንድሕር ዘይብልካ ከዓ መሊሱ ናብ ዘይከውን እዩ ዘሕስበካ። ድቃስ እንድሕር ስኢንካ ከዓ እንድሕር ኣስተብሂልኩም መሊሱ እቲ ሓሳብ ናብ ካልእ እዩ ዝኸይድ። እዋ ከምዚ ድዩ ነይሩ፣ ከምዚ ድዩ፣ ስለምንታይ ከምዚ ኢልኒ ኢልካ መሊስካ ንሓንጎልካ መሊስካ ተጨንቆ። ሽዑ መሊሱ ከዓ ድቃስ ይኣብየካ። It's like ከምዚ ቶይፍልስክራይስ፣ ከምዚ መሻለኩም መትሓዚ ዘይብሉ ጉዳይ ይኸውን ሽዑ። ብርከቲ ለይቲ ንባዕሉ ኣውቶማቲክሊ ኣብ ለይቲ ግዜ ንሓስቦን ቀትርን ንሓስቦን ከማን ፍልልይ ኣሎ። ብርከ ከምዚ እቲ ለይቲ ንባዕሉ ስኒ ክስታይ ኣሎ፣ ካልእ ዓይነት ኤነርጂ ኣለዎ። ሕጂ ለይቲ ከዓ እንድሕር ዘይትድቅስ ኮንካ ቀጻሊ ወይ ድቃስ ቀጻሊ ይኣብየካ ኮይኑ፣ ስትሬስ ከዓ መሊሱ ይዓቢ። ፐርከ ብዙሕ ግዜ እንድሕር ኣስተብሂልኩም ከማን ባዕልና ንፈርሖ ነገር ኣቐዲምና ከይተፈጸመ ከሎ ይገድድ፣ ሓንጎልና ዝሰርሖ ይገድድ ካብ እቲ ናይ ብሓቂ ሽግር። ምሻለኩም እውይ ከምዚ ጥራይ ከይኸውን፣ እውይ ከምዚ ጥራይ ከይገብሩኒ፣ እውይ ምሻለኩም ባዕልኻ ሽዑ ንሓንጎልካ መሊስካ ተጻብቦ ኣለኻ። ስለ ድቃስ ዝኣበየካ ዘሎ፣ ግን ከዓ መሊሱ ከምዚ ክራይስላፍ ይኸውን። እቲ ኣገዳሲት ዝብላ ከዓ ካብዚአን መወዳእታ ክብለኩም ዝደሊ፣ ምዚ ዲፕሬሽን ካልእ ከማን ኣብ ብዙሓት ሓበሻ ዝነገሩኒ ባዕሎም ብእምነት ወይ ያ ዘስተባሃል ኩሉ ግን ዝነገሩኒ ከዓኒ ከምዝን ከምዝን ይኸውን እየ። በዚ ቲክቶክ ከማን ብዙሓት፣ ከምኦም ተላልየ ኣለኹ። ቅድሚ ሕጂ ክራኸብ ከለኹ ግን ልዕሊ ዓቕመ እዩ። ኣነ ንከምዚኦም ሰባት እንታይ ክገብሮም ከቢድ እዩ ንዓይ። ግን ሓቂ ሓሽ ብእምነት ዝነገሩኒ ኣለዉ። ስቱድ ሚ ኣኹላይድ ንከምኦም ሰባት፣ ማለት ሕክምና ክትደልዩ ኣለኩም፣ ከምዚ ክትገብሩ ኣለኩም እየ ዝብሎም እምበር ኣነ ሓደ ክገብር ኣይክእልን እየ። ባዕልኻ ከማን ብዙሕ ነገር ክትገብሮ ትኽእል ኣሎ። ስፖርት ጌርካ፣ እዚ ቫይታሚን ዲ ወሲድካ፣ እቲ ድቃስካ ኣስተኻኺልካ፣ ለይቲ ምድሪ ኣብ ቲክቶክ ዘይምሕዳር። ሕጂ ንኣብነት ዓርቢ ኢለ እየ ኣትየ፣ ድማ ከዓ ግዜ ነበረን እምበር፣ ብእዋኑ ኣትየ፣ ብእዋኑ ክዓፅዎ እየ ዝደሊ እዚ ቲክቶክ ኣነ ከማን። ማለት ከምዚ ነዊሕ ላይፍ እንድሕር ጸኒሐ ከማን ንባዕለይ ድቃስ ይኣብየኒ እዩ። ሽዑ ገና 2-3 ሰዓት ኣለኹ ድሕሪ ምውፅአይ፣ ተረዲኹምኒ? ስለዚ፣ እንታይ እዩ እቲ ድቃስና ዝርብሸና ኢልኩም ክትፍትሽዎ ኣለኩም ኣብ ኩሉ፣ እሺ? ባዕልኹም ማለት እዩ። እንታይ እዩ? ፍርሓት፣ ፍርሓት ከዓኒ እንድሕር ቫይታሚን ዲ ጎዲልካ ከምዚ ፍርሓት ከማን ከምፃልካ ክእል እዩ። እዚ ከዓ ኣገዳሲ ኣርእስቲ እዩ። በርከ ሕጂ ብሕልፊ ኣወዳት፣ ኣብ ኣዋልድ ከማን ይሓይሽ ይኸውን። ፍርሓት ኣለኒ ክትብል ከም ዓብ ሰብ ከማን ይትፈርሕ ኢኻ ወይ ማለት እዚ እንታይ ኢለ እየ ከረድኦ? ስለምንታይ እዩ ካበይ እዩ ዝመፅእ ዘሎ እዚ ፍርሓት፣ ናተይ? በቃ ትፈርሕ። ምሳሌ ገሊኦም ከማን፣ ዝተራኸቡ ንቅድሚ ሕጂ ካብ ሰብ ይፈርሑ። ስለምንታይ እቲ በይኖም ነዊሕ ምቕማጥ ንባዕሉ ጽልዋ ይገብረሎም። በቃ ንሰብ ክቐርቡ ኣይደልዩን። በርከ ካብ ሰብ ከዓ እንድሕር ብኽፉእ ተተንኪፎም፣ ማለት ስኒ፣ እቲ ሰብ እንድሕር ጓሂ የሕዲሩሎም ንዝኾነ ሰብ ሽዑ ይፈርሑ ድሕሪኡ። ከምዚ፣ ያ፣ ጤል፣ እንታይ ዝበሃል? ጤለ ቤዱ ድያ ትበሃል? እዚኣ ክስታይ ሬ፣ እዚኦም ሬ፣ እዚአን ኣብ በረኻ ዝርከባ እንድሕር ሰብ ቀሪብዎን ይሃድማ ምሽ ከምኡ ዓይነት ይስርሑ፣ ከምኡ ይኾኑ ማለት እዩ። ስለምንታይ? እቲ ፍርሓት ስለ ዘለዎም ፈትዮም ኣይኮኑን። ንሳቶም ንሰብ ክቐርቡ ይደልዩ፣ ግን እቲ ነብሶም ይኣብዮም። በቃ ሕጂ እዚ ከማን፣ በዚ ካብ ስዊድን ከማን ቅድሚ ሕጂ ክንደይ ሰባት ተራኺበ ኣለኹ ብቴሌፎን፣ በዚ ቲክቶክ ዝተላለኽዎም፣ እሶም ከማን ከምኡ ኢሎምን ኣለዉ። ከምዚ ሕጂ ኣነ ድሓር ሕጂ እዩ ከማን ዝዝክሮም ዘለኹ። እዚ፣ ሎሚ ቅነ እዚኢታት ክቀራርቦ ከለኹ ናቶም ዘኪረዮ። በርከ ስዊድን፣ ፀሓይ የለን፣ ተረዲእኹምኒ? ሕጂ እቲ ቫይታሚን ዲ፣ ጎደሎ ከማን ይኸውን። ሕጂ ንከምዚኦም ሰባት ከምዚኢታት ዘለዎም ኣብ ሕክምና ቅድም ክፍተሹ ኣለዎም። በርከ ምናልባት ካብ እቲ ኖርማል ባኮ ትገዝኦ ትኽእል ካብኡ ንላዕሊ ቫይታሚን ዲ የድልዮም ይኸውን በሃሊት እየ ኣነ። ግን ሓኪም ኣይኮንኩን። መሊሰ ከዓ እዚኣ ክደግመልኩም ካልኦት ዝመጻኹም እዚ ዝነግረኩም ዘለኹ ኣፍልጦ፣ ያ፣ ንነብሰይ ኢለ ካብ ቀደም እየ ዘንበብክዎ እዩ። ግን፣ ዝግደሰሉ ኣርእስቲ ከዓ ስለ ዝኾነ ብሓፂሩ። ኤንድ ኣብ ዝቐረበ ዓመታት ከማን እንታይ ኣስተብሂሎም በዚ ፍርሓት ክነግረኩም ዝደሊ፣ እዚኦም ሕጂ ንኣብነት ፓራኖያ፣ ፓራኖያ ትፈልጥዎ ዲኹም? ሓደ ሓደ እስከ ግበሩ። ፓራኖያ፣ ፓራኖያ ትፈልጥዎ ዲኹም? ሓደ ሓደ እስከ ግበሩ። ፓራኖያ ትፈልጥዎ? ፓራኖያ ማለት ሕጂ ንኣብነት እቲ ዘየለ ክትሰምዕ ከለኻ ወይ ዘየለ ክትርኢ ከለኻ፣ ምሽ ኣለኩም ከምዚ መፂኦምኒ፣ ፍርሓት ይሕዘካ። ኣብዚ ገዛይ መፂኦም ካሜራ ገይሮም፣ ወይ ፖሊስ ይደልዩኒ ኣለዉ። በቃ ኣብ ሓንጎልካ እዩ ግን እዚ፣ ተረዲእኹምኒ? እዚ ሕጂ ንኣብነት፣ ብዙሕ ግዜ እዚኦም ዓይነት ሰባት፣ ከምዚ ዓይነት ሰባት ብዙሕ ግዜ እንድሕር ተፈቲሾም፣ ኣነ ባዕለይ ኣለዉ ዝፈልጦም፣ ወይ ድሓር ከማን ዝሓተትኩም ቫይታሚን ዲ ናትካ ፈቲሽካዮ ዶ ትፈልጥ? ያ፣ ከመይ ጌርክ ፈሊጥክ ቫይታሚን ዲ ማራ ጎዲሉ ኣሎ ናትካ ኢሎምኒ። ያ፣ እዚ ከማን ሓደ እቲ ናትካ ከምዚ ምዃንካ እቲ ናይ ቫይታሚን ዲ ክኸውን ይኽእል እዩ ገለ ይብሎም ማለት እዩ። ሕጂ ቫይታሚን ዲ ጉድለት እንድሕር ኣለካ፣ እዚ ፍርሓት ከማን ዘይወፅእ ፍርሓት ክሕዘካ ክእል እዩ። ስለዚ ቫይታሚን ዲ ከኒና ኣይፈቱን እየ፣ ከምቲ ንስኹም ትብሉኒ እቲኦም ሓበሻ፣ ዝፈልጦም፣ ዝቐርቦም፣ ውሰዱ ገለ ክብሎም ከለኹ፣ ክላእ ቫይታሚን ዲ ኣየድልየናን እዩ፣ ኣብ ዓድና እኹል ፀሓይ ረኺብና ኢና ገለ ኢሎም ይምልሱልካ። እዚ ግን ሲሪየስ ቶፒክ እዩ። ቫይታሚን ዲ የድልየና እዩ። ጸዓዱ ከማን ኣለዉ ሕጂ ጸዓዱ ዝፈልጦ ሙሉእ ዓመት ዝወስዱ በቃ ኣይኣክልን እዩ እዚ ጸሓይ። ሶቪዞ ጸሓይ ከማን ንባዕላ እንድሕር፣ ማለትስኒ እቲ ኡፋውሽትራለን ስለ ኡልትራቫዮሌት፣ ክስታይ እቲ ከቢድ ጸሓይ፣ እቲኣ ጸሓይ ከም ቀደም ኣይኮነትን። ጸሓይ ንባዕላ ስኒ፣ እዚ ኦዞን ሎኽ ስለ ዘሎ ኣብ ዓለም ከም ቀደም ኣይኮነትን። ማለት ስኒ እቲ ጸሓይ ንባዕሉ ስኒ ሳዕቤን ስለ ዘለዎ ጸሓይ ከም ቀደሞም ኣይጽለውን እዮም ጸዓዱ። ስለ ጸሓይ ከማን ተፍርሖም እዚ ናይ ቆርበት ካንሰር ከይተምጻሎም ብርክሳቶም ከዓኒ፣ ጸሓይ ንሕና፣ ከምዚ ፕሮቴክሽን ኣለና ኣውቶማቲክሊ ሜላኒን ዝበሃል ኣብ ቆርበትና፣ እዚ ጸሊም ቆርበትና። እሳቶም ግን ፕሮቴክሽን የብሎምን። ንዓና ስኒ ከም ሶንን ክሬማ ኣለና ማለት እዩ፣ ናቹራሊ ማለት ስኒ ብተፈጥሮ። ንዕኦም ግን ቀልጢፉ፣ ክሃስዮም ይኽእል እዩ። ስለዚ ኣብ ክንዲ ጸሓይ፣ ክጽልሙ ዝኸዱ ቫይታሚን ዲ ሙሉእ ዓመት ክወስዱ እዩ ሕሾም። ከምኡ ዝብሉ ብዙሓት ጸዓዱ ኣለዉ። ስለቲኣ ጸሓይ ተፍርሖም ናይ ሎሚ ጸሓይ ከም ካሊኣ ካብ ናይ ቀደም። ስለዚ ወዳ ሽዞፍሬንያ ከማን እዚ ኩሉ እዚ ፕሲሾ ኤርክራንኩንግ ወዳ ፕሲሾዝን ይበሃል ብጀርመን። እዚ ኩሉ ፕሲሾዝን ከም ግሩፕ፣ ሽዞፍሬኒ፣ ፓራኖያ፣ ካልእ ከማን ከምኢታት፣ ክስታይ፣ ብጸገም ናይ ቫይታሚን ዲ ጉድለት ክኸውን ይኽእል እዩ። ግን ካልእ ከዓና ዓብ ቴማ ኣብዚ ሕብረተሰብና ዘሎ እዚኦም፣ ማለት እዚ ክነግረኩም ይደሊ፣ በርከ ምስቲ መታን ክትፈልጥዎ ወይ ዕሩኽትኩም እንድሕር ከምኡ ኣለዉ ክተጠንቅቕዎም። ሓደ ዓብ ቶፒክ ዘሎ እዚ ገለመለ ዝስሕቡ፣ ኣብኡ ከለኹ ገለመለ እየ ዝብሎ፣ እዚ ሳዕሪ ንበሎ ድሓን፣ ሳዕሪ ዝስሕቡ እሳቶም ከማን ኣብ ፓራኖያ ድዩ፣ ሽዞፍሬንያ ድዩ፣ እዚ ያ፣ ፕሲሾ ኤርክራንኩንግ፣ ፕሲሾዝን ዝያዳ፣ ሪስክ ኣለዎ፣ ዓብ ሪስክ ኣሎ። ብሕልፊ ኣብ ሕብረተሰብና ኣለዉ ጸዓዱ፣ ምሳይ ዝመሃሩ ዝነበሩ ከማን ወይ ሕጂ ከማን፣ ኣለዉ፣ በቃ ስሕት ኢሎም ከምኡ ከም ቪኖ ዝሰትዩ ሳምታይምስ፣ ምሽ ኣለኩም ኣብ ደስ ዝበሎም። እሳቶም ግን ናቶም፣ ካሊኡ ትራውማ ገለመለ ገለ ስለ ዘይብሎም ኣብኦም፣ I don't know፣ ከምቲ ኣባና ኣይኮነን። ኣብ ደቂ ዓድና ግን ኣነ ብዙሓት ርኢ ኣለኹ ከምኡ ዝወስዱ ዝነበሩ ኣብ መወዳእታ ናብ ክስታዮም ዝኸዱ፣ ሓንጎሎም ናብ ፓራኖያ ወይ ሕጂ ብዙሓት ግዜ ንኣብነት ኣስተብህሉ፣ እዚኣ ከማን ኣገዳሲት እያ። እዚኦም ካራ ሒዞም ዝኸዱ ፈትዮም ኣይኮኑን ካራ ሒዞም ዝኸዱ፣ ክቐትሉኻ ኢሎም ኣይኮኑን ካራ ሒዞም ዝኸዱ። መብዛሕትኡ ግዜ እንድሕር ኣስተብሂልኩም ገለመለ ዝስሕቡ እዮም። እቲ ነብሶም ይግድዶም፣ በርከ ቀጻሊ ፍርሓት ስለ ዘለዎም ወይ፣ ኣግሬሲቭ ሰባት ኮይኖም ኣይኮኑን ከምኡ ዝገብሩ፣ ግን ፍርሓት ስለ ዘለዎም፣ ሰብ ክመጻኒ እዩ፣ ሰብ ክቐትለኒ እዩ፣ ሰብ ብድሕሪት ገለ ክገብረኒ እዩ፣ ሰብ ከዘንግዓኒ እዩ ኢሎም ኣብ ሓንጎሎም ስለ ዝስእሉ እቲ ገለመለ ዝሰሓቡ እዮም። ግን እዚ ሳዕሪ ንበሎ፣ ምስ፣ ሽዑኡ ካራ ሒዞም ምስኦም ይማልኡ ኣብ ጅብኦም ወይ ኣብ ዝኾነ ነገር መከላኸሊ ይማልኡ ብሓጺሩ። እዚ መከላኸሊ ምውሳዶም ግን ክቐትሉ ሰብ ዘይኮኑስ እቲ ፍርሓት ናቶም እዩ ዝግድዶም። ምናልባት እንድሕር ከምኡ ኣስተብሂልኩም ኣለዉ መንእሰያት ኣብዚ ምሳና ዝዓበዩ ከማን ወይ፣ I don't know፣ ካብዚኦም ሓደሽቲ ከማን ይህልዉ እዮም፣ I don't know፣ ከምኡ፣ ባህሪ ዘለዎም፣ ዝኾነ ሒዞም ይኸዱ ምስኦም። እዚ ግን ሓደገኛ እዩ። በርከ ሰብ ናይ ብሓቂ እንድሕር ኣሰንቢድዎም ከዓ ካራ ሒዞም ገለ ክገብርዎ ይኽእሉ እዮም ብጌጋ፣ ከም ሓደጋ ሽዑ እዩ። ምሽ ኣለኩም? ግን ከም ሓደጋ ከዓ ኣይቁጸርን እዩ። በርከ ንሰብ ቀቲልካ ሓደጋ ክትብሎ ኣይትኽእልን ኢኻ። በርከ ስኻ ኢኻ ክትሕተት ጽባሕ ንኮ። ድማ ቀልጢፎም እዮም ከዓ ዝሓርቁ እቲኦም ገለመለ ዝወስዱ። ስለዚ ኣብ ከምዚ ከዓ ክንጥንቀቕ ኣለና። ምሳና ኣይከይድን እዩ ዝገለመለ፣ ብእውነት ኣይከይድን እዩ። ኣነ ኣለዉ ዝፈልጦም ጸዓዱ ኖርማል ከም ቡን ከም ቪኖ ዝጥቀሙሉ ሳምታይምስ ወይ ሓንሳብ ኣብ ሰሙን ቀዳመ ሰንበት ዝሰትዩ መዋእሎም ንዖም ቅጭጭ ኣይብሎም እዩ። ሓደ ጸገም ስለ ዘይብሎም ናቶም ጸገም እንታይ እያ? ከመይ ገይረ ኣየነይቲ ኡርላው እየ ዝገብር፣ ኣየነይቲ ሆሊደይ እየ ዝኸይድ እያ ናቶም ሽግር፣ ዓባይ ሽግር። በቃ፣ ናይ ሆሊደይ እዮም ዝሓስቡ። እቲ ኣስርሖም ኣላቶም ሆሊደይ መዓስ እየ ዝገብር፣ እዚአን ጥራይ ናቶም። ካልእ ኣይምልከቶም እዩ። ናይ ሓፍቶም ኣይምልከቶም፣ ናይ ኣዲኦም ኣይምልከቶም። ብዙሕ ክስታይ ከምዚ ናትና ገፊሕ ህይወት የብሎምን፣ ገፊሕ ሓላፍነት የብሎምን። እዚ ንባዕሉ ዓቢ፣ ፍልልይ ኣሎ። እሱ ዘይኮነ ጥራይ ከዓ እቲ ትራውማ፣ እቲ ዝሓለፈ፣ እቲ ጭንቀት፣ እቲ ዓድና ከመይ ኣሎ ኣብዚ እዋን እዚ፣ ናይ ዓድኻ ትሓስብ፣ ናይ ኣሕዋትካ ትሓስብ፣ ዓዲ ዘለዎ ወይ ኣብ ካልእ ዓዲ ዘለዎ፣ ብዙሕ ሓላፍነት ኣለና። ስለዚ ስኒ ብጠቕላላ ምሳና ኣይከይድን እዩ። ከምኡ ከዓ ኣልኮሆል ከማን እንድሕር ኣስተብሂልኩምሉ፣ እዚ ፓራኖያ ገለ እኳ ኣይገብርኒ ኣልኮሆል ከምቲ ኣነ ዝፈልጦ፣ ግን፣ ከምኡ ማለት ኣይኮነን። ግን ቀልጢፍካ ኣልኮሆል ሕጂ ዝሰትዩ፣ እቲ ናቶም ኮንሰንትሬሽን እንዳጎደለ እዩ ዝመፅእ። ክትዝክር ገለ ነገር ከማን እንዳጎደለ እዩ ዝመፅእ። And፣ ያ፣ ክትድቅስ ከማን ኖርማል ኣይትኽእልን ኢኻ። ትድቃስካ ከዓኒ፣ ከምዚ፣ ሪላክስ ኣይኮነን፣ ከምዚ ኤነርጂ ትረኽበሉ ድቃስ ኣይኮነን። ብኣልኮሆል እንድሕር ሰቲኻ፣ ከምዚ የደንዝዘካ ጥራይ እቲ ኣልኮሆል እንድሕር ሰቲኻ። ሕጂ ኣለዉ ዝፈልጦም በቃ ከይሰተዩ ክድቅሱ ይክእሉን እዮም። ነዚኣ ነብሶም ከየደንዘዝዋ ክድቅሱ ይክእሉን እዮም። እዚ ከዓ እንታይ እዩ ግን ንፅብሒቱ፣ ሓይሊ የብልካን፣ ኣዘ ፊት ኣይኮንካን፣ ኮንሰንትሬሽን ከዓ የብልካን። ዓቕልኻ ናትካ ከዓኒ ውሱን ዓቕሊ ጥራይ ዘለካ፣ ቀልጢፍካ ኢኻ ትሓርቕ። ስለዚ እዚኢታት ስኒ፣ ናብ ካልእ እንደ ከይደ ዘለኹ ተረዲእኒ ኣሎ። ካብ ቫይታሚን ዲ ወፂና ኣለና ሕጂ። ግን እዚ ከዓኒ ኣገዳሲ ስለ ዝብሎ፣ ስለ ብብዝሒ ከዓ ስለ ዝሪኦ፣ das Gleiche፣ እዚኣ ከማን ክውስኸላ ኣለኒ፣ ይቕሬታ። ኣገዳሲ ስለ ዝብሎ እዚ ኩሉ፣ እዚ ሬድ ቡል፣ ሬድ ቡል ብጣዕሚ ክፉእ እዩ። ይፈልጥ እየ። ኣነ ሕጂ እዚ ክፉእ እዩ፣ እዚ ክፉእ እዩ ክብለኩም ደስ ኣይብልኒ። ይፈልጥ እየ። እዚ ኔጋቲቭ ክስታዩ ብሕልፊ እንድሕር ልምዲ ኣለካ፣ ግን እቲ ንሓንጎልካ ካብ ኩሉ፣ ምሽ ኣለኩም ኩሉ ንሓንጎልካ ዝድብኖ ወይ ዘዘንብሎ ወይ ኮንሰንትሬሽን ዝኸልኦ። ሕጂ ሬድ ቡል ንኣብነት ኣብዛ ዓዲ ክልኩል እዩ ነይሩ። ክንደይ ዓመታት ክልኩል ነይሩ። እቲኦም ጀርመን ከሊኦሞም ነይሮም። ሽዑ ከሲሶም፣ ኖርማል ከሲሶም፣ ክንደይ ሻብ ከሲሶም ንመንግስቲ ጀርመን ኣፍቂዶሞም። ስለምንታይ? ነቲ ሕብረተሰብና ከበላሽወልና ኢሎም፣ ክስታይ ገይሮም ነይሮም። ሽዑ ግን እቲ ናቶም ሬክላም፣ እቲ ናቶም ማርኬቲንግ ፓወርፉል እዩ፣ ብርቱዕ እዩ። ኩሉ መንእሰይ ሕጂ ሬድ ቡል ዘይፈልጣ ዘይሰቲ ዳርጋ የለን። ግን ንሓንጎልና ሕጂ ኣብ ከምኡ ብዙሕ ኣይኣቱን እየ ድሓን፣ ግን፣ ብጣዕሚ፣ ክስታዩ ንዕፅምትኻ ይበልዖ እዩ፣ ንሓንጎልካ ክስታይ የዘንብሎ እዩ፣ ኮንሰንትሬሽን የጉድለካ እዩ። ኣብ ሆላንድ ከማን ዲስካሽን ነይርዎም ካብ ውሱን ዓመት ጥራይ ክገብርዎ። I don't know ገይሮሞ ድዮም ኣይገበርዎን። ቅድሚ ሕጂ፣ ንእሽተይ ኣርቲክል ኣንቢበ ቅድሚ ክልተ ሰለስተ ዓመት፣ ሕጂ እየ ዝዝክራ ዘለኹ፣ ግን፣ ጭራሽ ንመንእሰይ፣ ክስታይ ክኽልክልዎ ደልዮም ካብ ውሱን ዓመት ከፍቅድዎ ከም ኣልኮሆል። ግን I don't know ገይሮሞ ድዮም ኣይገበሮም። ፐርከ ንሓንጎልካ ብዙሕ ክስታይ ስለ ዘለዎ። ሕጂ ናብ ቫይታሚን ዲ ክንምለስ ኢና። እዚ ግን ኣገዳሲ እዩ። ፐርከ ነቲ ሕብረተሰብና ብብዝሒ ስለ ክስታያት ስለ ዘሎ። ብሕልፊ፣ ያ፣ እንድሕር ክኢልኩም ስኒ ቀንስዎ ወይ፣ ሕደግዎ በቃ። ግን ይፈልጥ እየ ዝኾነ ነገር እዝን እዝን ፅቡቅ እዩ ክፉእ ኢልካ ሰብ ስኒ ክትሰማዕ ናይ ግድን ኣይትኽእልን ኢኻ። ግን ምፍላጡ ከዓኒ ፅቡቅ እዩ፣ መባሃሊት እየ ካብ ዘይምፍላጡ። ፐርከ እዚ ናብ ቫይታሚን ዲ ምምላስና ከዓ ሕጂ፣ እዚ ሕጂ፣ እቲ ቀሊል ሲምፕቶምስ እየ ነጊረኩም። እቲ ክብድ ዝበለ ሲምፕቶምስ ናይ ቫይታሚን ዲ ከዓኒ፣ ናይ ልቢ ብሉት ሆክድሩክ፣ እዚ ደም ብዝሒ ክገብረልካ ክእል እዩ። ፐርከ እቲ ቱቦ ናይ ደም መሕለፊ ቫይታሚን ዲ እንድሕር ማራ ጎዲሉ፣ ከም ቀደሙ ኣይኮነን። ፈዲኩም፣ ኣዞ ይረጉድ፣ ኣጸቢቑ ይረጉድ፣ ፈሕያቱን ከዓ ከምዚ ፈዲኩም፣ ፈሕያቱን። ሕጂ እንድሕር ረጒዱ ቱቦ እንታይ ይኸውን? እቲ ድሩክ፣ እቲ ተም ብዝሒ፣ ኣዞ ብሉት ሆክድሩክ ይሕዘካ ማለት እዩ ብሓፂሩ። ይቕሬታ፣ ጀርመን ትግርኛ እየ ዝሕውስ፣ በርክ ኣይ ኩሉ ብትግርኛ፣ ብጀርመን ኣይፈልጦ፣ ብትግርኛ ኣይፈልጦን እየ፣ ግን ደም ብዝሒ እዩ ዝበሃል መስለኒ። እዚ ሕጂ ኣብቲ ዝኸበደ ቫይታሚን ዲ እንድሕር ጎዲልካ እዩ። ከምኡ ከዓኒ ሙስክል በሽበያት፣ ጅማትካ፣ ሙስክል ማስል ናትካ፣ እንዳደኸመ ክመፅእ ይኽእል እዩ ወይ ከሕምመካ ክእል እዩ። 10 ግዜ ስፖርት ከይገበርካ ስቕ ኢሉ ነብስኻ ስኒ ስቃይ ይገብረልካ። እዚኦም፣ ቀጻሊ ኮፍ ዝብሉ ጥራይ ከማን ስቕ ኢሎም ነብሶም ዘሕምሞም ኣሎ ሳምታይምስ። እዚ ከማን ናይ ቫይታሚን ዲ ጉድለት ክኸውን ይኽእል እዩ። ወይ ድማ ከምዚ ክራምፕ ይሕዘካ፣ ከምዚ በዓሉ ስኒ ከምዚ ይጭበጥ እቲ ናትካ ማስል። እዚ ሕጂ ኣብ ካልኣይ ሌቭል እንድሕር ማራ ጎዲልካ ማለት እዩ። ሙስክል፣ ክስታይ እንታይ ክሬምፍ ከምዚ ጭብጢ ክስታይ ይሕመካ፣ ስቃይ ይገብረልካ። ከምኡ ከዓኒ እቲ ናትካ ክስታይ፣ እቲ ናትካ ዕፅምቲ እንዳደኸመ ይኸይድ፣ ቀልጢፉ ክስበር ይከኣል። እስከ ያ ፅቡቅ ኣለኺ ደም ብዝሒ። ያ፣ ኤግዛክትሊ። ያ፣ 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 ያ። እቲ ክኖኽን ከዓኒ፣ ዕፅምትኻ ስቕ ኢሉ ክሕመካ ክእል፣ ወይ ድማ ብቐሊሉ ይስበር። ሕጂ ንኣብነት ኣብ፣ ያ፣ ዓበይቲ ሰባት ሕጂ እንድሕር ተሰቢሮም ከማን ቀልጢፉ ኣይበቆልን እዩ። ስለምንታይ? ከምቲ ዝበልኩኹም እቲ ነብስና ካብ 65 ቀልጢፉ ቫይታሚን ዲ ክሰርሕ ኣይክእልን እዩ። እቲ ሽቶፍ ቬክስል ናትና ከም ቀደሙ ኣይኮነን። ምሽ ኣለኩም? ሕጂ ቀልጢፉ እቲ ናቶም ክስታይ ዕፅምቲ ቀልጢፉ ኣይሓውን እዩ። እንድሕር ኣስተብሂልኩም ከማን ኣብ ዓድና ኣፍልጦ ስለ ዘለዎም ወይ ኣውቶማቲክሊ በቲ ባህላዊ ድዩ፣ ፀሓይ ይፅለዉ እቲ ዕፅምቲ እንድሕር ተሰቢሮም ከማን እሱ ከዓ ፅቡቅ እዩ ማለት እዩ። ፀሓይ ትሕግዞ እያ ነቲ ቫይታሚን። ኦስቲዮፖሮዝ ከዓኒ እቲ ካልእ ደረጃ እዩ። ከምዚ እቲ ኦስቲዮፖሮዝ ማለት ከዓኒ ከምዚ ኩርሽ ይኸውን፣ ኩርሽ ፎኪስ ይኸውን እቲ ዕፅምትኻ ማለት እዩ። ኦስቲዮማላዝ ዝበሃል ኣሎ፣ ኦስቲዮፖሮዝ ዝበሃል ኣሎ፣ ኩሉ ዝተመሳሰለ እዩ። ራኺቲስ ከዓ ዝበሃል ኣሎ። እዚ ከዓ ብሕልፊ ኣብ ቆለውዕ እዩ። ራኺቲስ ከዓ እንታይ እዩ? እቲ ዕፅምትኻ ከምዚ ጎማ ከምዚ ተሪር ኣይኮነን። ክበቁል ከሎስኒ ከምዚ ጎማ ዓይነት እዩ። ሕጂ ንሕና ዝተብሂልኩም ብዙሓት መንእሰያት ኣብ ጀርመን ወይ ኣብ ወፃኢ ከምዚ እግሮም ከምዚ ይኸዱ፣ ከምዚ ይኸዱ። ስለምንታይ? መብዛሕትኡ ግዜ ብንእሽቶኦም እኹል ቫይታሚን ዲ ኣይረኸቡን፣ ኣዲኦም ከዓ ብዙሕ ኣይትረድኣን። ሽዑ እቲ ኦባይነ፣ ኤክስባይነ፣ እቲ እግሮም ስኒ ከምዚ ኖርማል ኣይኮነን። ፅቡቅ፣ ክትዕርዮ ትኽእል ኢኻ፣ ግን ብእዋኑ እንድሕር ኮይኑ ዝበለፀ እዩ። እንድሕር ጎቢዝካ ገለ ግን ዝያዳ ፃዕሪ እዩ ዘድልዮ። ስለዚ፣ ብንእሽቶኦም ከለዉ ቀልጢፍካ ክስታይ ክትገብሮ ኣለካ፣ እንድሕር ከምኡ ሓኪም ነጊርካ ማለት እዩ። ያ፣ ኡንዳን፣ ክስታይ፣ genau፣ እዚኢታት ሕጂ ክነግረኩም ኣሎ ካልእ፣ ግን፣ ብትግርኛ ክነግረኩም ኣይክእልኒ፣ ብጀርመን ክነግረኩም እየ። እንድሕር ደሊኹም መሊስኩም ፈትሽዎ እንታይ ከም ዝኾነ። ብትግርኛ ልክዕ ክረዳእኩም ከቢድ እዩ፣ ግን ብጀርመን እየ ከዓ ዝፅሕፎ ኩሉ። እቲ ብሉትዌርት እቲ ኣብ ደምካ ባላንስ ኣይኮነን። እዚ ከዓ እንታይ እዩ? Überaktive Nebenschilddrüsen, überaktive Nebenschilddrüsen፣ Hypokalzämie ዝበሃል ኣሎ፣ Hypophosphatämie ዝበሃል ኣሎ ከዓኒ። እዚአን ግን ብጀርመን ከረድአና ብትግርኛ ከረድኣኩም ኣይክእልን እየ። ክብድ ዝበለ እዩ፣ ግን ኣገዳሲ ከዓ ኣይኮነን። በርከ እዚኢታት ገለ ካብ እዚኢታት እንድሕር ኣለኩም፣ ሶቪዞ ናብ ሓኪም ክትከዱ ኣለኩም። እዚ ሕጂ ብጠቕላላ ክትፈልጥዎ ጥራይ እዩ። ሓኪም ናይ ግድን፣ ኣብ ከምዚ እንድሕር በፂሕካ ከዓኒ ብዝያዳ፣ ፕሮባብሊ፣ እቲ ዕድል ዝያዳ እዩ። ካብ ሓኪም ጥራይ እዩ ዘድልየካ ቫይታሚን ዲ። ካብ ዝኾነ ድኳን ገዚእኻ እኹል ኣይኮነን፣ ባይ ዘ ወይ። ከምኡ ከዓኒ ቫይታሚን ዲ እንድሕር ማራ ጎዲልካ ከዓ ቱብ ዲያቤቲስ ክሕዘካ ክእል እዩ። ዳያቤቲስ 1 ኣሎ፣ ዳያቤቲስ 2። ዳያቤቲስ 2 መዓስ እዩ? መብዛሕትኡ ግዜ ምስ ዓበኻ ዝመፃካ እዩ፣ ምሳኻ ዘይተወለደ ማለት እዩ። እቲ ንኣብነት በቲ ናትካ ላይፍስታይል፣ ሌብንስስታንዳርድ፣ እቲ ናትካ ላይፍስታይል እንድሕር ንኣብነት፣ ኮፍ ጥራይ ትብል ኮንካ፣ ዘይከውን ጥራይ ትበልዕ እንድሕር ኮንካ፣ እዚ ሕጂ ኣብዚ ሃብታማት ዓዲ እዩ መብዛሕትኡ ግዜ። ኣብ ዓድና ከዓ ናይ ሃብታማት ይበሃል እንድሕር ኣስተብሂልኩም፣ ወይ ድማ ኣብዚ ዓዲ ከማን ቀደም፣ ሕማም ሃብታማት እዩ ዝበሃል ዳያቤቲስ 2። እዚ ከዓ እንታይ እዩ? ስለ መግቢ እኹል ዘለዎም፣ ድማ ኮፍ ጥራይ ስለ ዝብሉ፣ ስለ ዘይንቀሳቐሱ፣ ስትረስ ከማን፣ ኤግዛክትሊ፣ ስትረስ ከማን፣ ዩር ራይት። ስትረስ፣ ባይ ዘ ወይ፣ ስትረስ መበገሲ ኩሉ ሕማማት እዩ፣ ባይ ዘ ወይ። ቅሳነት እንድሕር ዘይብልካ፣ ኢትስ፣ ያ፣ ኩሉ ክሕዘካ ክእል እዩ። ኢትስ ቨሪ ሲምፕል። እዚ ሕጂ፣ ያ፣ መበገሲ መብቁሎ ኩሉ ሕማማት እዩ፣ ያ። ሶ፣ ዲያቤቲስ 2፣ ኡንዳን verringerte Insulinsekretion ዝበሃል ከ ኣሎ። እቲ ኢንሱሊን ናትካስ ከምቲ ዝግብኦ ኣይኮነን ዝሰርሕ። እቲ እዚኢታት ከማን ሕጂ ክርዳእኩም ከኣልኩ፣ ግን ኢትስ፣ ክሳዩ ኣድላይ ኣይኮነን መስለኒ። ንዓኹም ኣብቲ መዓልታዊ ህይወት እንታይ እዩ ኣገዳሲ ኢለ እየ ዘምፅኦ ዘለኹ። እቲ ናይ ሽኮር ስለምንታይ እዩ፣ መዓዝ እዩ፣ ከመይ እዩ ኣብ ነብስና ክስታይ ዝኸውን፣ ኣብ እዚ ሕጂ ናብ ካልእ ምስ በፃሕና ማለት እዩ። እዚአን ኣገደስቲ ነጥብታት ይብለን፣ ብናተይ ወገን ማለት እዩ። ከምኡ ከዓኒ፣ ሕጂ እንታይ ክንገብር ኣለና ብሓፂሩ? እቲኦም ሕጂ ዝኾነ ሲምፕቶምስ ካብዚ ዝሰማዕዎ እንድሕር ኣለኩም ምስ ሓኪምኩም ተረዳድኡ። ሓደ፣ ወይ ድማ ጃስት ከማን ኣብቲ ብሉትዌርት ኢልኩም እቲ einfaches Blutbild እዩ ከማን ዝኣክል እንድሕር ዘይተጋገኹ። Es gibt einfaches Blutbild ዝበሃል ኣሎ፣ እቲ ካልኣይ ከ ኣሎ፣ ኩሉ ዝፍትሽዎ፣ ክትሓትዎ ትኽእሉ ኢኹም። እዚ ከዓ፣ ስለምንታይ ኣምፅዮ ብዝያዳ ከዓ ብዙሓት ኣሕዋትና፣ እንዳ ሄርመስ ዶ፣ DHL፣ ፖስት፣ ዶይቸ ፖስት and whatever ኣብ ፋብሪካታት ናይ ማኪና ዶ ገለ እዮም ዝሰርሑ ኣሕዋትና። ናይ ለይቲ ይሰርሑ፣ ሽፍት ስራሕ ኣለዎም። ሓንሳብ ይድቅሱ፣ ሓንሳብ ዘይድቅሱ። በርከቲ ሽፍት ነንበይኑ ግዜ እንድሕር ትድቅስ ኮንካ ንባዕሉ ከማን፣ ክስታይ ድቃስካ ፋሕፋሕ እዩ ዘብሎ። እዚ ንባዕሉ ሽዑ ፅቡቅ ኣይኮነን። እናን እንድሕር ናይ ለይቲ ብዝያዳ ትሰርሕ ኮይንካ ከዓ እቲ ቫይታሚን ዲ እንድሕር ጎዲሉ ድቃስ መሊሱ ከኣበካ ክእል እዩ። ስለዚ ስኒ ኩሉ ሓደ ሰንሰለት ኮይኑ እዩ ዝስምዓኒ። ካብ ኩሉ ከዓ እቲኦም ሓፍ ኮፍ ባኮ ተብሉ ከቢድ ስራሕ ናይ ጉልበት ዘለኩም ንዓኹም ቫይታሚን ዲ ብጣዕሚ ኣገዳሲ እዩ። ፐርከ፣ ስለምንታይ እንድሕር ኢልኩም ይሕዋተይ፣ እቲ ሕቆኹም፣ ሕቆና ስኒ፣ ክስታይ እቲ ቫይታሚን ዲ እንድሕር ኣለና፣ እኹል እንድሕር ኣለና፣ እቲ ዕፅምትና ፅቡቅ እዩ። እንድሕር ኣብኡ ሸተት ኢልኩም ከማን ብቐሊሉ፣ ክትህሰዩ ትኽእሉ ኢኹም። ሽዑ እቲ ዝተሃሰኹሞ ከማን ቀልጢፉ ኣይሓዊን እዩ። ቫይታሚን ዲ ጉድለት እንድሕር ኣለካ፣ እንተተሃሲኻ ከዓ ቀልጢፍካ ከቢድ ክትህሰይ ትኽእል ኢኻ። በርካ ዓፅምኻ ከም ኩሩሽ እንዳኾነ እዩ ዝመፅእ ምስቲ ግዜ ማለት እዩ። ክንደይ ዓመት እዩ ዝወስደልካ ክሳብ ኩሩሽ ዝኸውን? I don't know፣ ግን እዚ ሓኪም ኣይኮን ከምዚ ዝብለኩም ዘለኹ፣ ግን፣ ብጠቕላላስ እቲ ዕፅምትና እንዳ ደኸመ እዩ ዝመፅእ ብሓፂሩ። And፣ ስንና ከዓኒ፣ by the way፣ ስንና ከማን ከም ብካልሽዮ፣ ካልሽዮ ይበሃል ብጥልያን፣ ካልሲዮም እዚ ጀርመን፣ እዚ ካልሲዮም፣ እዚ ስንና ሕጂ ምስ ናይ ዕፅምትና ዝተመሳሰለ እዩ፣ ሓደ እዩ እቲ ክስታይ ነው፣ እቲ ማትርያል። ሕጂ እቲ ስንና ከማን፣ ቀልጢፉ እዩ ዝበላሾ፣ ቀልጢፉ፣ ይደክም ማለት እዩ ብሓፂሩ። ቀልጢፉ፣ ያ ይህሰይ፣ ቀልጢፍካ፣ ካርየስ ክሕዘካ ክእል ማለት ስንኻ ስነ ይበላሾ ብሓፂሩ ማለት እዩ። ከምኡ ከዓ by the way እዚ ኮካ ኮላ፣ ሬድ ቡል፣ እቲ ሬድ ቡል፣ ኮካ ኮላ ሕጂ ከዓ እንታይ ይገብሮ? ካብ ዕፅምትና ዝያዳ ካልቾ ይስሕብ፣ ካልሲየም ይስሕብ። ሕሰብሉ ሕጂ እዚ መንእሰይ እንድሕር ኣስተብሂልኩም፣ በቲ ኬባብ ገለ መለ ጥራይ እዮም ዝበልዑ። ብዙሕ ክስታይ ማለት ስኒ እቲ ዝግብኣካ መግቢ ብዙሕ ኣይትበልዕን ኢኻ፣ ብሕልፊ ሲንግል እንድሕር ኮይንካ። በቲ እንዳ ባኮ ትሰርሕ ለይትን መዓልትን፣ በቲ፣ ሬድ ቡል ትሰቲ፣ በቲ ምሸት ምሸት ከዓ ኣልኮሆል ትሰቲ። እሱ ከማን፣ ማለት ይበልዓካ እዩ። ማለት ስኒ እቲ ሽኮራዊ ብሕልፊ እሱ ሰቲኻ ስንኻ ከይተሓፀብካ እሱ ከማን የድክሞ እዩ ስንኻ። ኣሎራ እንታይ ትኸውን ኣለኻ? ብሕልፊ ኮላ and ሬድ ቡል እቲ ዕፅምትና መሊሱ የድክሞ እዩ ማለት እዩ። እንድሕር ሸተት ኢልካ ከም ገለ ወዲቕካ ከዓ ኣብቲ ስራሕኻ ቀልጢፍካ ክትስበር ትኽእል ኢኻ ብሓፂሩ ማለት እዩ። ዕፅምትኻስ ክስበሩ ይኽእሉ እዮም። ደስቪንግ ኣገዳሲ እዩ እዚ ኣርእስቲ። ሓኪም ኣይኮንኩን ግን፣ ኩሉ ግዜ፣ ከምፅኦ ይደሊ ነይረ። ብርከ ቅድሚ ሕጂ ሓቲተ ነይረ ቫይታሚን ዲ ትወስዱ ዲኹም? ነዊሕ ከማን ገይረ ከምፃእ እየ ካብ ዝብል። By the way ኣብዚ ዓዲ ብነፃ፣ እቲ ቆለውዕ ክሳብ 1 ዓመት ብነፃ እዮም ዝኽህቡኻ። ድሕሪኡ ግን ባዕልኻ ኢኻ ትኸፍሎ። ከምቲ ኣነ ዝዝክሮ ግን ኣባኹም ከዓ ካልእ ይኸውን። ካብ መንግስቲ እንድሕር ትነብር ኮይንካ ግን ምናልባት ከዓ I think ይህቡኻ እዮም፣ ብነፃ እዮም ዝህቡኻ ነቲ ቆልዓ ከማን ካብ መንግስቲ እንድሕር ኮይንካ፣ እዚ ምስቲኦም ኣኦካ ክትዛረቡ ኣለኩም፣ ምስቲኦም ፈሲሸሮም፣ ምስቲኦም ኢንሹራንስ ካብ መንግስቲ እንድሕር ኮይንካ፣ ነቲኦም ቆለውዕ ጥራዮም ግን ሽዑ ብነፃ ነቲ ዓብ እንድዒ እዚኢታት ክትሓቱ ኣለኩም መሊስኩም። ኣነ ከማን ኩሉ ክፈልጦ ኣይክእልኒ፣ ኩሉ ከዓ ክሓተልኩም ኣይክእልኒ። እዚኢታት ክትሓቱ ኣለኩም መስለኒ። ግን ዞቪዞ ግን ንጥዕናኻ ስለ ዝኾነ እቲ ጥዕናኻ በቲአን ቫይታሚን ዲ ተጥፍአን ገንዘብ ኣይትመልሶን ኢኻ እንድሕር ናይ ብሓቂ ገለ ኮይንካ። And፣ ሪኢኹም ቀጻሊ፣ ዘይፀሓፍኩ ከማን ይዝክሮ ኣለኹ ሕጂ። እዚ ከማን ኣገዳሲ እዚኦም፣ ካንሰር ዘለዎም ሰባት ከዓ እንታይ ኣስተብሂሎም መሲልኩም? መብዛሕትኡ ግዜ ሰብ ካንሰር ዘለዎ ናይቱ ቫይታሚን ዲ ከማን ብታሕቲ እዩ፣ ናብ ታሕቲ እዩ፣ ኣብ ታሕቲ እዩ። ብኸምኡ እዮም ከማን እዚኢታት ሪሰርች ምስ ገበሩ እዮም። ቅድሚ ቁሩብ ዓመታት እዩ እዚ ወፂኡ። እንድዒ እስከ መን እዩ? I don't know። ሓደ እንግሊዛዊ ድዩ? I don't know። እቲ፣ ሓደ እንድዒ ጀርመናዊ ነበረን መስለኒ። Anyway፣ ረሲዐዮ ሕጂ እምበር ሓደ ከምኡ ሪሰርች ገይሮም ቅድሚ ቀረባ ዓመታት እዩ። ካንሰር እንድሕር ኣለካ እቲ መብዛሕትኦም ካንሰር ዝነበሮም ሰባት ወይ ዘለዎም ናቶም ቫይታሚን ዲ ታሕቲ እዩ። ቫይታሚን ዲ ማንግል ወዳ ጉድለት ዘለዎም ከዓኒ ኣብ ኤውሮጳ ጥራይ ኣይኮኑን። ብዙሓት ሕጂ ኣብ በዓል ዓዲ ዓረብ በርከ ካብ ላዕሊ ክሳብ ታሕቲ ስለ ዝሽፈኑ ሰባት እዚአን ዓይኖም ጥራይ ዝረኣዩ ምሻለኩም ቡርካ ዝኽደና ኣንስቲ ቡርካ ዘብሉ ነብስኻ ዓይንኻ ጥራይ ዝረኣይ፣ ብዓይንኻ ጥራይ ስኒ ቫይታሚን ዲ ክኣትወካ ኣይክእልን እዩ። በርከ ቫይታሚን ዲ በኸዓኒ ብምንታይ እዩ ዝኣቱ? ብቆርበትካ፣ ዝበዝሐ ቆርበት። እዚአን ኢድና ጥራይ እንድሕር፣ ኣብ ፀሓይ ጸሊናየን ወይ ገጽናን ጥራይ እኹል ኣይኮነን። ዝበለጸ፣ ኤስሞ ኤስፔታ ሙሉእ ሕቆኻ ሕጂ ገፊሕ እዩ። ማለት ስኒ ብዝያዳ ስኒ እዚኦም ጸዓዱ ሕጂ ረኣይዎም ኣብ ፀሓዮም በጥ ዝብሉ ንዕኦም ሕጂ ቪታሚን ማንግል የብሎምን። ንዓና ግን ጎደሎ ኣለና ማለት እዩ። ንዓና ከዓኒ እዚ ፀሓይ ናይዚ ዓዲ፣ ንኣብነት ኣብ ወርሒ 3፣ 4 ፀሓይ መቻላ እቲ ገሊኡ ንዓናስ ዝያዳ ፀሓይ እዩ ዘድልየና ካብ ንዕኦም። ብርክት እቲ ፀሓይ ናብ ቆርበትና ከኣቱ፣ ጸለምቲ ስለ ዝኾና፣ ክስታይ ካልእ ሓይሊ እዩ ዘድልዮ፣ ኣዞ ሞ እዩ ዘድልየና። ስለዚ ስኒ ንሕና ኸማን ብዝከኣል መጠን ካብ ወርሒ 9 ወይ 10፣ ኣነ ሕጂ ዝሓለፈ ቀዳም እየ ጀሚረዮ ዘለኹ። ግን፣ actually ሙሉእ ዓመት ከማን ድሕሪ ወሲድካስ ይሓይሽ። ብርከ ዩባ ዶሲስ ክህልወካ የብሉን። By the way፣ ክበዝሕ ከማን የብሉን። ዩባ ዶሲስ ከማን ካልእ ክስታይ ኣለዎ። ግን እቲ ኖርማል ትገዝኦ እንድሕር ትወስድ ኮይንካ ቀጻሊ፣ በርክት ኣብቲ ሓጋይ ከማን ግዜ የብልናን። ብዙሕ ግዜ ኣብ ገዛ ኢኻ ትሰርሕ፣ ኣብ ገዛ ኢኻ ተሕልፎ እቲ ግዜ። እኹል ፀሓይ ስኒ ኣይትረክብን ኢኻ። ኣነ ከማን ሎሚ ዓመት እንድዒ እቲኣ ከምዚ ማለት ውሑድ መዓልቲ እየ ናይ ብሓቂ ሕቆይ ወይ ነብሰይ ተጸልየ እምበር ኣብዚ ባልኮን ገለ ኮይነ፣ ግዜ ኣይትረኽበሉን ኢኻ፣ ኣይትዝክሮን ኢኻ ከዓ ነቲ ጸገም ዘሎ። ተረዲእኹምኒ? ሓንሳብ ማይ ወቅዕ፣ ሓንሳብ ፀሓይ ከዓ ናይዚ ዓዲ፣ ስለዚ ቀጻሊ ኣይኮነን። And፣ ሕጂ እዚ ሪሰርች ዝበለኩም ዘለኹ እንታይ ኣስተብሂሎም? ካንሰር ዝሓዞም ሰባት መብዛሕትኡ ግዜ ቫይታሚን ዲ ናቶም ታሕቲ እዩ። እዚ ኢሙን ሲስተም ናትና እቲ መከላኸሊ ዝኾነ ሕማማት ቫይታሚን ዲ እኹል እንድሕር ኣለና ጥራይ ከዓ እዩ ብሓይሊ ጽቡቕ ዝሰርሕ። ሕጂ፣ ካብ ሸዓ እዚኣ ሪሰርች ካብ ትወፅኣ ከማን ኩሉ ሰብ ቫይታሚን ዲ የድልዩ፣ የድልዩ ዝብል ገሊኦም ሓካይም ኣለዉ። By the way፣ ከዓ ኣብዚኣ ከማን ክነግረኩም፣ ኣኽ፣ እዚ ኩሉ ዝብልዎ ዘለዉ ክቫች እዩ፣ ኣኽ፣ እኹል ቫይታሚን ዲ ኣለካ ዝብሉኻ ከዓ ኣለዉ። By the way፣ ግን እመኑኒ የድልየና እዩ። ኣለዉ ግን ከምኡ ዝብሉ። እሳቶም እንታይ ማለት፣ ያ፣ it's፣ I don't know፣ ኣብዛ ዓዲ እንታይ እዩ እቲ ሕክምና ሓንሳ ሓንሳ በቃ ምስ ሓመምካ፣ በርከ እሳቶም ምስ ሓመምካ እዮም ዝኸስቡ ብሓፂሩ። Anyway፣ ኣለዉ ግን ሓካይም ከምኡ ዝብሉ። እዚ ስቕ ኢልካ ማርኬቲንግ እዩ፣ ቫይታሚን ዲ ክሸጡ ደልዮም። ናይን ሓቂ እዩ። በርከ እኹል ሪሰርች ተገይሩሉ እዩ። ኣነ ይኣምነሉ እየ ብሓፂሩ። ኖ፣ ኖ፣ ኣነ ይኣምነሉን እየ፣ ይኣኽለኒ እዩ እቲ ዘለኒ ትብሉ እንድሕር ኮይንኩም፣ ከምዚ ገሊኦም ፀሓይ ናይ ዓድና ኣብ ገና ኣሎም ነብሰይ ትብሉ እንድሕር ኮይንኩም ናትኩም ጉዳዩ። ግን ኣስተብህሉሉ፣ እዚ ሲምፕቶም ሽዑ ኣለኩም ድዩ የብልኩም ምስቲ ግዜ። ግን ክሳብ ሲምፕቶም ዝመጻእካ ከዓ ክትጽበ የብልካን በሃሊት እየ። እንድሕር ፈሊጥካ ስለምንታይ ዘይትብገስ? በርከ ቀሊል እዩ፣ ሓንቲ ከኒና። By the way፣ ከርእየኩም ደልየ ነይረ። ሻድ፣ ኔክስት ስማል ሕጂ ድሓን ኣይቋርጽኒ። ኣብዚ ክቕርቦ ደልየ ነይረ። ኣነ ሕጂ ናይ DM እየ ዝገዝእ፣ ግን ካልእ ከዓ ኣሎ። By the way፣ እንድሕር ቫይታሚን ዲ እቲኣ ታብሌት ትወስዳ ኮንካ ከዓ፣ ኣሎ፣ K1 ፕሉስ ቫይታሚን D3 ዝብል ኣሎ። እሱ ግን ክቡር እዩ። እሱ ከማን ይገዝኦ ነይረ ቅድሚ ሕጂ። ሕጂ ግን ስኢነዮ ኣብ DM፣ ኣብ ኦንላይን ጥራይ ኢኻ ትረኽቦ ዶ ገለ ምስ በሉኒ፣ ኦይ፣ ኣነ እዚኣ ኖርማል ታብሌት ክወስድ እየ። ሮስማን እየ፣ by the way፣ ዝገዝኣ ናተይ። እንድሕር ደሊኹም ኣብቲ ቴሌግራም ክልጥፈልኩም ይኽእል እየ። ኣብኡ ጸሓፉለይ ወይ ኣብቲ ኮመንት ጸሓፉለይ። ኣብቲ ቴሌግራም ክልጥፋ ይኽእል እየ። ጸሓፉለይ ግን ኣነ በቃ ዝበልኩምኒ እየ ዝገብር። ብርካ ኣነ ዝገብሩ፣ በዚ መልሲ እንድሕር ዘይትረኽበሉ ኮንካ ወላ ሓደ ጠጠው ኣቢለ ኣለኹ ኩሉ። ሕጂ፣ እንድሕር ደሊኹም ኣብኡ ክልጥፎ ይኽእል እየ፣ እቲ ኣነ ዝወስዶ። And፣ ዝበለጸ ከዓኒ፣ ንእሽተይ ባንካ ኦሊቭ ኦይል፣ ኦልዮ ዲ ኦሊቫ፣ ኦልዮ ዲ ኦሊቫ ምስ እንድሕር ሰቲኻ ኣብቲ ቫይታሚን ዲ ትወስዶ እኹል እዩ። እቲ ክቡር K1 ፕላስ D3 ክትወስዱ ትኽእሉ ኢኹም። እዚ ከማን እዚ ንዝና ይብልኒ፣ ግን፣ ያ፣ ናይ ግድን ኣይኮነን በሃሊት እየ። ካብ ኣማዞን ገለ መለ ገለ፣ ጃስት ኣብ ሮስማን ኬድካ ከማን ሕሱር እዩ እቲ ኣነ ዝገዝአን ሕጂ ኖርማል እየን። እኹል እዩ ከዓኒ፣ በቃ ቫይታሚን D3፣ ቫይታሚን D3 እዩ። ኣብዚ ዓዲ ጽቡቕ ዝኾነ ከዓ ስታንዳርድ ስለ ዘለዎ ኩሉ ዘይከውን ክሸጡ ይፍቀደሎም እዩ። ስለዚ ቫይታሚን D3 እንድሕር ኮይኑ ቫይታሚን D3 ኢሎም እዮም ናይ ብሓቂ ቫይታሚን D3 እዩ። ከምዚ ናይ ኣፍሪቃ ናይ ገለ ኣይኮነን። እሱ ከዓ ጽቡቕ ኣሎ። ማለት ውሕስና ኣለካ ማለት እዩ። ያ፣ ካብ ኩሉ ከዓ ሰዓል ቀልጢፍካ ትሓምም ኢኻ። እዚ ከዓ ኣስተብህሉ። ኦፍ ኮርስ ከዓ ትንቀሳቐስ ዲኻ፣ ፍሬሽ ኤር ትኸይድ ዲኻ፣ ሳውና ትኸይድ ዲኻ። ሳውና ሕጂ ብጣዕሚ ይኣምነሉ እየ ኣነ። እዚኢታት ከማን ኣገዳሲ እዩ። እንድሕር ክኢልኩም ሳውና ኺዱ፣ ንሓንጎልካ ድዩ ንኩሉ ሪፍሬሽ ይገብረካ እዩ። በቃ you feel much better። ብዝከኣል መጠን ኣብዚ ግዜ ቁሪ ሳውና እንድሕር ከይድኩም ከማን የበርትዓካ እዩ። ከም ቫይታሚን ማለት እቲ ነብስኻ ጽቡቕ እዩ። ከምዚ፣ I don't know፣ ሳውና፣ ስቲም ሩም፣ ከምኡታት እንድሕር ክኢልኩም ምሕምባስ፣ እዚኢታት ኩሉ ጽቡቕ እዩ። So, and, yeah, MCT call is better love። ያ፣ እዚኣ ከማን ይወስዳ ነይረ። ያ፣ እሳ ከማን ይገዝኣ ነይረ። ሕጂ ግን ጠጠው ኣቢሎሞ ኣብ DM። ብኸምኡ እየ፣ ኣኽ፣ ኤጋል ኢለ ኣብ ሮስማን ገዚአ። በርከ ኣነ እዛ ኣማዞን ገለ ብዙሕ ኣይኣምነሉን እየ፣ ብዙሕ፣ ክስታይ ይገዝእን እየ ብኡታት። በርከ፣ ያ፣ እቲ ብዝከኣል መጠን ኣብዚ ክስታይ። በርከ ክስታዩ ቀደም ኣማዞን ካርት ነይራትኒ፣ ሕጂ ግን ጠጠው ኣቢለ ኣለኹ። ኩሉ for free delivery ዝገብሩልካ፣ ግን it's very expensive። 75 እንድየ ገለ ይኸፍልላ ነይረ፣ ፕላስ ክሬዲት ካርድ ናታ ከዓ ነይራትኒ፣ ናይ እንታይ እያ ነይራ? ናይ በርሊና ላንደስባንክ፣ በርሊና ላንደስባንክ ክሬዲት ካርድ ፕላስ ኣማዞን ካርድ ኩሉ ስኒ፣ I don't know, almost ክንደይ እዩ? 20 ቅርሺ ነቲኣ ክሬዲት ካርድ፣ እና ን75 እንድዩ ገለ ከዓ ናይቲ ኣማዞን። So it's too expensive ኢለ ኩሉ ክንዲ ግን ገይረዮ። ኣብቲ ግዜ እቲ ግን ብዙሕ ኣማዞን ይገዝእ ነይረ፣ ሕጂ ጠጠው ኣቢለዮ። ኩሉ ኣብ ብዝከኣል መጠን ብርኪ እቲ ከተማታት ከማን ድሕር ኩላትና ኣማዞን ጥራይ ንገዝእ ኮይና፣ እቲ ከተማታት ከማን እቲ ድኳናት ክዕፀው እዩ። እዚ ከማን ክንሓስበሉ ኣለና። ፅባሕ ንኮ ሽዑ ኣማዞን እቲ ዋጋ ላዕሊ ክትገብሩ እያ፣ ብርኪ ንሳቶም ጥራይ ክተርፉ እዮም። የስ፣ ናይ ቆለውዕ ከዓ እባ ሓንትላ ዘይቲ ዓይነት ኣላ። ዘይቲ ከምዚ ዘይቲ ዓሳ፣ እሳ ከማን ፅብቕቲ እያ ንቆለውዕ። ብርኪ ናይ ቆለውዕ ክጥንቀቁ ዘለኩም፣ ክስታይ እቲ ዶሲስ፣ ዶሲሩ ንቆለውዕ ጎደሎ እዩ ዘድልዮም። ክንደይ እዩ? ሕጂ ጌጋ ከይገብር ኣብ 400 IE እዩ እንድሕር ዘይተጋገኹ ኣብ ቆልዓ፣ ኣብ ዓበይቲ ከዓ ክሳብ፣ ያ፣ 800 ክሳብ 1000 IE እዩ። ስለዚ ክንጥንቀቕ ኣለና ኣብ ከምዚ ከማን ስቕ ኢልና እቲ ንሕና ንገዝኦ ክንህቦም የብልናን። ምስቲኦም ሓካይም ተዛረቡ በጃኹም። ኣነ ብዚ ሕጂ I have to be careful also። ዝበለፀ ምስቲ ሓኪም ትዛረቡ ወይ ሓኪም ይፅሕፈልኩም ነቲኦም ቆለውዕ ወይ ድማኒ እዚኣ፣ እሳ ከማን ክልጥፈልኩም ይኽእል እየ። ተሓትዎ ግን ንዕኡ ከማን እቲኣ ዘይቲ ዓሳስ ዘይቲ፣ ናይ ዓሳ ዘይቲ እዩ። ጥዑም ኣይኮነን ግን it's good፣ ፅቡቅ እዩ። እሱ ከማን ንዓበይቲ ክወስድዎ ይኽእሉ እዮም ናይ ዓሳ ዘይቲ። So anyway, I hope እዚ ጠቃሚ ረኺብኩሞ። And መወዳእታ ከዓ ኣባ ክብለኩም ይደሊ፣ ሓደ ሓኪም ኣሎ ኣብ እቲኣ ዩቲዩብ ከማን ኣላ እቲኣ ቪድዮ፣ ፅብቕቲ ቪድዮ እያ። ቅድሚ ዓመ እየ ገለ ርእያ፣ ዓመትን ገለን ይገብር ሕጂ። ግን ኣይርስዕን እየ ኣነ እቲ ፅቡቅ ነገር። እንታይ ኢሉ እሱ ኣብኡ፣ ፍሉጥ ሓኪም እዩ። ያ ማራ ክስታይ ፍሉጥ፣ ክስታይ eine Koryphäe ይበሃል ኣብ ጀርመን፣ ከምዚ ፍሉይ ሓኪም እዩ። ሕጂ እሱ እንታይ ኢሉ፣ ንመንግስቲ ጀርመን ወይ እቲኦም ክታበት ዝድግፍዎ ይሕሪቕዎም፣ ግን ሓቂ እዩ። ብዙሓት ሓካይም ክስታይ ተቃዊሞሞ እንዲዮም እዚ ክታበት። ንባዕሎም እቲኦም ሓካይም ብዙሓት ኣይተኸተቡን ክትፈልጡ ዘለኩም። ንባዕሎም እቲኦም ዝሰርሕዎ እቲ ክታበት ንባዕሎም ኣይተኸተቡን። እዚታት በዚ ከምኡ እዩ ዝበሃል። ንዓና ክኸትቡና ከም ኣባጊዕ ክደልዩ ከለዉ ንባዕሎም ኣይተጠቕሙሉን። ሕጂ እሱ እንታይ ኢሉ? ኣንጻር ክታበት እዩ እሱ ከማን። እዚ ኮሮና ክታበት ብሕልፊ ብጠቕላላ ክታበት ኣይኮነን፣ ግን ብዙሕ ክታበት ክስኒ ነናቱ ክስታይ ኣለዎ፣ ግን ናይ ኮሮና ከዓ ፍሉይ እዩ። ኣይደገፎን ካብ መጀመርያ ክሳብ ሕጂ። እንታይ ኢሉ መሲልኩም? እዚ ኣብ ክንዲ ክታበት ክትግድድዎም ነቲ ህዝቢ ቫይታሚን ዲ ብነፃ እንተትህብዎም ዓብዪ ሓገዝ ምስ ኮነ ነይሩ ንሙሉእ ሕብረተሰብ። ኣብ ቫይታሚን ዲ ብነፃ ንሙሉእ ሕብረተሰብ ሓቀኛ እንተትኾኑ ስኒ ቫይታሚን ዲ ክትህብዎ ይግብኣኩም ነይሩ። Wenn ihr wollt፣ ኣብ ዩቲዩብ ድለይዋ። Anstatt Impfung zu impfen, sollte man Vitamin D frei zur Verfügung stellen ገለ ትብል እያ። እንድሕር ትረኽብዋ ኢኹም ኣብ ዩቲዩብ እንድሕር ደሊኹም ማለት እዩ። ኣነ ሕጂ ቀደም ክደልየልኩም እየ፣ ኣብኡ ክልጥፈልኩም እንደ ዝብል ነይረ። እዚ ከማን ጠጠው ኣቢልዮ ነይሩ። እዚ ከማን ክንደይ ግዜ እዩ ዝወስደልካ መሊስካ እቲኣ ቪድዮ ክትረኽባ? ባዕልኹም ድለይዋ። ከምኣ እያ ትብል እቲኣ ታይትል፣ እቲኣ ሄድላይን፣ እቲኣ ኣርእስቲ ናይቲኣ ቪድዮ። ኣብ ክንዲ ክታበትኒ ንኩሉ ሰብ ብነፃ ቫይታሚን ዲ መንግስቲ ጀርመን ክህብ ይግብኦ ነይሩ። እሱ ዝያዳ ምስ ሓገዘ ነይሩ። ብርከ እቲኦም ኩላቶም ብዙሓት፣ ወላ ብዙሓት ካብቲኦም ዝመቱ ብኮሮና፣ ዝዓረፉ ብኮሮና ዝተጠቕዑ፣ እንታይ ፈትሾም፣ ኩሉ እቲ ኩላቶም ካብቲኦም ሰባት ክስታይ ዝዓረፉ ቫይታሚን ዲ ናቶም ብጣዕሚ ታሕቲ እዩ ነይሩ፣ ብጣዕሚ ታሕቲ እዩ ነይሩ። ሓደ፣ ሽዑኡ እንታይ እዩ ዝብል እዚ ግን፣ ካብ ኮሮና ቫይታሚን ዲ የድሕነካ ማለት ኣይኮነን። እዚኣ ከዓ ብጌጋ ከይትርድኡኒ። እኹል ቫይታሚን ዲ እንድሕር ኣለካ ግን እቲ ኮሮና ከምዚ ከቢድ ኣየጥቅዓካን እዩ። ክሳብ ሆስፒታል ተኣቱ ገለ እቲ ናትካ ኢሙን ሲስተም ስኒ ሓይሊ ኣለዎ ማለት እዩ። ቫይታሚን ዲ ሓይሊ ናይ ኢሙን ሲስተም፣ ፓወር ሃውስ ናይ ኢሙን ሲስተም ማለት እዩ ብሓፂሩ። ሓደ ካብቲ ፓወር ዝህበካ ማለት እዩ። ብዙሕ ካልእ ከማን ኣሎ። ስትሬስ ንባዕሉ ዘይምህላውካ፣ ላይፍ ስታይል ናትካ፣ ቅሳነት፣ ድቃስ እኹል ምህላውካ፣ ጥዑይ መግቢ ምህላውካ፣ you know፣ ብዙሕ ነጥብታት እዩ። ግን ሓደ ከዓኒ ዓቢ ተራ ዝፃወት ቫይታሚን ዲ እዩ። ስለዚ እሱ ጥራይ ዘይኮነ ከማን ኣብ ምንታይ ከዓ ትሪኦ እዚ ጉዳይ? ኣብ ኣፍሪቃ መጀመርያ ኮሮና ክመፅእ ከሎ እንታይ ኢሎም ፅሒፎም? ዲቬልት ሓንቲ ዓባይ ጋዜጣ እያ። ኣብ ፈረንሳ ሎሞንድ ከም ሓደ እየን። ኣብ ፈረንሳ ሎሞንድ፣ ኣብዚ ከዓ ዲቬልት፣ እቲኣ ዓለም፣ ብትግርኛ ማለት እዩ። ሓንቲ ዓባይ ጋዜጣ እያ። እሳ ሕጂ እንታይ ፅሒፋ ነይራ? ብዙሕ ሰብ ከማን ተቃይምዎም። ኣብ ኣፍሪቃ ኮሮና መጀመርያ ክጅምር ከሎ ኣብዚ ዓዲ ከማን ዳርጋ ሓደ ክልተ ሰባት ጥራይ እዮም ተታሒዞም ነይሮም። በቃ እዚኣስ ድሕሪ እዚኣ ኣፍሪቃ የላን፣ ከም ሃመማ ክመትኦም ኣብ ኣፍሪቃ ዘለዉ ሰባት ኢሎም። ንምሸቱ ግን ኣፍሪቃ ሓደ ኣይኮኑን፣ ድሕራ ዝተብሂልኩም። ኣፍሪቃ ከዓ ዝበለፀ ማለት ኣብኡ ከማን ዝመቱ ሰባት ኣለዉ ናይ ግድን፣ ግን ከምዚ ናይዚ ዓዲ ኣይኮነን። ቀዳማይ ነገር መንእሰይ ናይ ኣፍሪቃ ዝያዳ መንእሰይ እዩ። ማለት እዚ ንኣሽቱ እዮም፣ እቲ ስታቲስቲክ ያ ከምዚ ኣረግቶት ከምዚ ናይዚ ዓዲ ብዙሓት የለውን። ካልኣይ ነገር ኣፍሪቃ ገፊሑ ከምዚ ናይዚ ዓዲ ተጨፍጭፍካ ኣይኮንካ ናብ ሓደ ከተማ ትቕመጥ፣ ማለት ገፊሑ እንድሕር ኣብ ገለ ሒዝዎም ስኒ ክስታይ ድሓን እዩ። ሃይጂን ኣይነበረን። ግን ብጠቕላላ ናይ ኣፍሪቃ እቲ ፅቡቕ ዝኾነ እንታይ እዩ? እቲ ናቶም ኢሙን ሲስተም ኦልሬዲ ብካልእ ቫይረስ ቻሌንጅ ክንደይ ስለ ዘሕልፉ ሕክምና ከማን ብዙሕ ዘየለ፣ እቲ ናቶም ኢሙን ሲስተም ብጠቕላላ ዝበርትዐ እዩ ናይ ኣፍሪቃውያን። ሽዑ ሪኦሞ ማለት እዩ ኣብዚ ስታቲስቲክስ ከመይ ገይሩ ብርከ ምስ ኩሉ ምስ ሓለፈ ኣብ ኬንያ ፈቲሾማ ፅቡቅ ገይሮም። ኬንያ እቲኦም ኬንያውያን ስኒ ስለምንታይ ዘይሓዞም፣ ስለምንታይ ኣብ ኬንያ ሰብ ብዙሕ ዘይመተ ኢሎም፣ ብዙሕ ዘይዓረፈ ኢሎም ኣብ ኬንያ ዓብ ስታዲ ገይሮም። ድሕሪኡ ሓደ ቫይታሚን ዲ እኹል ኣለዎም፣ ፀሓይ ኣሎ ኩሉ ግዜ ሓደ። ካልኣይ ከዓኒ፣ እዚ፣ እቲ ናቶም ኢሙን ሲስተም ካልእ ቫይረስ ስለ ዝለመደ ኮሮና ሓደ ይገበሮምን ካልእ ቫይረሳት ኣለዎ ማለት ኣብዚ ዓዲ ልሙድ ዘይኮነ። እዚ ካልእ ነጥቢ። ኤንድ፣ ያ፣ እቲ ክስታይ ከዓኒ ፋሕፋሕ ምባሉ እቲ ሰብ ከማን ኤንድ መንእሰይ ከዓ ምዃኑ። ኤንድ፣ ሕጂ ግን ኣብ ኣፍሪቃ ከዓ እንታይ ኣስተብሂሎም? እቲ ደሞም ፈቲሾም፣ ናይ ብዙሓት ሰባት ፈቲሾም፣ ሽዑ እንታይ ኣስተብሂሎም? 60 ካብ ሚእቲ ሒዝዎም ነይሩ። እዚ ካብቲኦም ዝፈተሽዎም ንበሎ 50,000 ፈቲሾም፣ ወይ 10,000 ንበሎም፣ 10,000 ሰባት ፈቲሾም ኣብቲ ስታዲ ዝገበርዎ 60 ካብ ሚእቲ ግን ካብዚኦም 10,000 ኮሮና ነይርዎም። እዚ፣ እንታይ፣ ኣንቲኮፓ እዩ ዝበሃል። እቲ ኮሮና እንድሕር ነይርካ ኣብ ነብስኻ፣ እንድሕር ንዓኻ ዘይተረድኣካ ኣብ ነብስኻ እንታይ ኢኻ ትረክብ? ኣንቲኮፓ ዝበሃሉ ኣለዉ። ዝኾነ ቫይረስ እንድሕር ነይርካ ናቱ መከላኸሊ ኣንቲኮፓ ዝበሃል ድሕሪኡ ኣብ ደምካ ትረክብ ኢኻ። ኣሎራ እዚኦም 60 ካብ ሚእቲ ኣንቲኮፓ ኣብ ነብሶም ስለ ዝተረኸበ ፈሊጦም ሒዝዎም ነይሩ፣ ግን ኣይተረድኦምን ከማን ኣይተረድኦምን። ነቲኦም 60 ካብ ሚእትስ ኣይተረድኦምን። ኣሎራ 60 ካብ ሚእቲ እንድሕር ኣብ ሓደ ሕብረተሰብ ኮሮና ሒዝዎ ከይተረድኦ ግን እቲ ነገር ሰጊሩ እንታይ ይኸውን ኣሎ? ሄርድን ኢሙኒቴት ይፍጠር ኣሎ። ሄርድን ኢሙኒቴት ማለት ከዓ እንታይ እዩ? ኣብ ብሕልፊ ኣብ ዓለም ቫይረስ ያ፣ ከምዚ በዓል ኮሮና ወይ ሰዓል፣ በብዓይነቱ ቫይረስ ናይ ሰዓል ኣሎ። እንታይ ይኸውን ኣሎ? ሄርድን ኢሙኒቴት መዓስ እዩ ዝሕዘካ? ብዙሓት ሰባት፣ ካብ 60 ካብ ሚእቲ፣ ናይ ኮሮና ከማን 60 ካብ ሚእቲ እያ ትበሃል፣ ግን ኣብ ዝኾነ ሕማም ነናቱ ክስታይ ፐርሰንቴጅ ኣለዎ ከምቲ ኣነ ዝፈልጦ። ኣብ ናይ ኮሮና ከዓ 60 ካብ ሚእቲ እያ። ሕጂ፣ 60 ካብ ሚእቲ ካብቲ ሕብረተሰብ ሒዝዎ ዘይሓመመ እንድሕር ኮይኑ፣ እቲኣ ሕማም ድሕሪኡ ኮሮና ከማን ነቲኦም ካልኦት ድሕሪ ሕጂ ቀልጢፋ ክትሕዞም ኣይትኽእልን እያ። ኤንድ ድሮ ከዓኒ እቲ ነብስኻ ኮሮና ስለ ዝፈልጦ ብሕጂ ከማን ካልእ ዓይነት ኮሮና ማለት ሙትየን ይገብር እዩ። እቲ ቫይረስ ኩሉ ግዜ ክቀያየር እዩ። እሱ እንዲ ሓደገኛ ናይ በዓል HIV፣ ናይ በዓል ኮሮና ቫይረስ እቲ ሙትየን ይገብር እዩ፣ ይቀያየር እዩ። ስለዚ ዝኾነ ከኒና ወይ ክታበት ክትረኽበሉ ከማን ቀሊል ኣይኮነን። ስለዚ፣ ካልኣይ ግዜ ንዓኻ ክሕዘካ እንድሕር ኮይኑ፣ ድሮ እቲ ነብስኻስ ይፈልጦ እዩ። እቲ ናትካ ኢሙን ሲስተም ክከላኸል ቀሊል እዩ። እንድሕር 60 ካብ ሚእቲ ኮይኑ ከዓኒ ሄርደን ኢሙኒቴት ይሕዘካ። ሄርደን ኢሙኒቴት ብክስታይ ኣይፈልጦን እየ፣ ብትግርኛ ኣይፈልጦን እየ። ሄርደን ኢሙኒቴት ብሓፂሩ እንታይ ማለት እዩ ግን? ሄርደ ማለት ከምዚ ብዙሓት ኣብዑር እንድሕር ኣብ ሓደ ቦታ ኣለዉ፣ ካብኡ እዩ ሄርደ ዝመፅእ። እንታይ ዝበሃል ብትግርኛ? ብሓፂሩ እቲ ሕብረተሰብ ብጠቕላላስ ቀልጢፉ ክጥቃዕ ኣይከኣልን እዩ። እዚ ኢታት ሽዑ ኩሉ ፈትሾሞ ኣፍሪቃ ብኸምኡ ነፃ ወፅያ ካብዚ ኣምላኽ፣ ከዓና ሓሊዋ ማለት እዩ። እሳቶም ግን በቃ ሎሚ ኣፍሪቃ ስኒ ኣይትፀንሕን እያ። ኣብ ውሽጢ ያ ከም ሃመማ ክመቱ እዮም፣ ከምዚ ኣብ ግዜ ኤድስ ዝኾኑ HIV፣ ንብዙሓት ኡጋንዳ ድዩ ገለ ብዙሓት ሰባት እንድዩ ኣጥቂዑ ከምኡ ተፀቢዮም ነይሮም። እንተረኣኻ ግን ብዘይ ክታበት፣ ብዘይ ሜዲኬሽን፣ ብዘይ ወላ ሓደ፣ ኣምላኽ ሓሊዎ ማለት እዩ። ሳላ ፀሓይ፣ ሳላ ያ እቲ ከቢድ ንብረት፣ ሂወት ኣብኡ ያ ማለት እዩ። እዚ እቲ ናቶም ነብሲ ስኒ ድሮ እቲ ናቶም ኢሙን ሲስተም ካብ ናይ ፃዕዲ ይብርትዕ፣ ብኸምኡ፣ ክስታይ ኣይኮኑን ማለት እዩ፣ ኣይተጠቕዑን። ሕጂ፣ ስለዚ ኣብ ግዜ ኮሮና ከዓ ቫይታሚን ዲ ኣገዳሲ እዩ ክብለኩም ይደሊ። እሱ ጥራይ ዘይኮነ ከዓኒ፣ ኣብዚ ግዜ ብጠቕላላ ኩሉ ግዜ ኣገዳሲ እዩ፣ ግን ምስዚ ኮሮና ዘለናዮ ግዜ ከዓ ዝያዳ ኣገዳሲ እዩ። ግን ካብ ኮሮና፣ የድሕነካ ማለትካ ኣይኮነ፣ እዚኣ ብጌጋ ከይትርድኡኒ። እንተ ሒዝካ ግን ኣይጥቃዓካን እዩ ቀልጢፉ። ስለዚ እቲኦም ቆለውዕ ከማን ክወስዱ ክፍትኑ ኣለዎም። ዓቢ ድዩ ንእሽተይ ድዩ፣ እዚኣ ቪድዮ ኣብ ዩቲዩብ ክገብራ እየ ሎሚ ቁነ ማለት እዩ። I don't know ክንደይ ቪድዮ ኣለኒ ዝሰራሕክዎ ገና ዘይኣተኽዎ። ሎሚ ናይ ስራሕ፣ ገይረ ኣለኹ። እቲኣ ናይ መሰል ናይ ኣብ ስራሕኻ፣ እዚኣ ከዓ ንብዚ ቀረባ ግዜ ክገብራ እየ። በጃኹም ሼር በልዋ። እዚኣ ክረምቲ ሕጂ ትጅምር ኣላ። ብሕልፊ እዚኦም ዓበይቲ ከዓኒ፣ ዓበይቲ ሰባት ከዓ ከምዚ ዝበልኩኹም ካብ 65 እቲ ነብስና ቀልጢፉ ቫይታሚን ዲ ክስታይ ይገብርን እዩ፣ ኣየጥሪን እዩ። እዚኦም ናይ ለይቲ ትሰርሑ ዘለኹም ከዓ unfortunately ለይቲ ምድሪ እያ ኣትየ፣ ንስኻትኩም ኣብ ስራሕ ኣለኹም። I hope ግን እዚኣ ቪድዮ ክትበፅሓኩም ብኻልእ መገዲ ብዩቲዩብ ወይ እቲኦም ኣዕሩኽትኩም ኣብዚ ዘለዉ ናይ ቀትሪ ዝሰርሑ ክሰድልኩም እዚኣ ተስፋ ይገብር። በርከ እቲ ዩቲዩብ ንባዕሉ ባሕሪ እዩ። እንድሕር ንስኻትኩም ሼር ዘይበልኩሞ ነቲ ሰብ ዘድልዮ ኣይበፅሖን እዩ። እዚ ከዓ ንዓይ ኢልኩም ዘይኮነስ ነቲ ሕብረተሰብ ኢልኩም ኢኹም ክተብፅሕዎ ዘለኩም። እዚኣ ከዓ ክሓተኩም ይደሊ። I hope ጠቃሚ ረኺብኩሞ። እዚ እዩ፣ ያ፣ እቲ ቀንዲ ነጥብታት ክብለኩም ዝደሊ። And፣ ያ፣ I hope ክሕግዘና ከዓኒ። በርከ ቪድዮታት ካልኦት ሓካይም ክንደይ ሰሪሖም ኣለዉ፣ ከምዚ ዝበልኩም እሰን ከዓኒ ዕዮ ገዛ ናይ ሎሚ ከዓ እባ፣ ዕዮ ገዛ ናይ ሎሚ፣ ደሊኹም ሰለስተ ቪድዮ ሪኤ ኣለኹ ኣነ ብውሕዱ፣ ደሊኹም ናይቲኦም ካልኦት ሓካይም፣ ኣሕዋትና ኣብተን፣ ኮመንት ናተይ ለጥፍዎን ምስ ናተይ ኢንፎርሜሽን ከዓ ኣወዳድርዎ። ነቲኦም ሓካይም ቀሪበዮም ዶ ከመይ ክትነግሩኒ? ግን ናይ እንታይ ድዩ መስልኩም ኣሕዋተይ? ኩሉ ኣንቢብካ ክትመሃሮ ትኽእል ኢኻ። You don't have to have፣ ናይ ግድን ኣይኮነን ዲግሪ ገለ መለ ምሽ ኣለካ። ኩሉ ኣብዚ እዋን እዚ ስኒ ባዕልኹም ንስኻትኩም ከማን ኣንቢብኩም ክትረኽብዎ ትኽእል ኢኹም። ኣነ ግን፣ ያ ፈትፊ ተቐሪበልኩም ኣለኹ ማለት እዩ። ናትኩም ክስታይ ከዓ ጥራይ ሕጂ ምስማዕ፣ ሪላክስ ጌርኩም ሻሂኹም ሰቲኹም ቪድዮ ወሊዕኹም ምስማዕ ጥራይ እያ ስራሕኹም። I hope እቲአን ኣገደስቲ ነጥቢ ኣነ ከዓ ብምንታይ፣ ክስታይ ገይረ፣ ኣገዳሲ ዝብሎ ምስቲ ሕብረተሰብና ዝኸይድ ተረዲእኩምኒ። እቲ ናይ ለይቲ ዝሰርሑ ብዙሓት እዮም፣ ባኮ ሓፍ ኮፍ ዘብሉ ብዙሓት እዮም፣ ኣብ ፋብሪካ ዝሰርሑ ብዙሓት እዮም። ዓበይቲ ኣለውና፣ ኣእምህሮ ዘይብሎም፣ ከኒና ዘይፈትዉ፣ ግን ነቲኦም ዓበይቲ ሰባት ከማን ኣድላዩ ከም ዝኾነ ክተረድኡለይ ኣለኩም። ብርከ ይፈልጥ እየ፣ ኣብ ገዛና ከማን ኩሉ ግዜ ኣነ ይፈልጣን እየን፣ ከም ዝግበራ፣ ከም ዝፍጠራ፣ ማይ ስተያ ገለ እንዳበልኩ እንድየ፣ ግን፣ ኣይኣምኑሉን እዮም። ሓኪም ምስ በሎም እዮም ዝኣምኑ። ኣነ ግን ሓኪም ከ ኣይኮንኩን፣ ኣብ ኣትሮሲም ክትኣምኑኒ ትኽእሉ ኢኹም ኣብዚኣ ነጥቢ እዚኣ። ሓኪም እንድሕር ከይደን ግን ሽዑኡ ሓኪም ደኣ ከምዚ እንድዩ ኣዚዝኒ፣ ከምቲ እያ ዝበልክኒ ይብላኒ። ዋ፣ እንታይ ደ ኢለክኒ እዚ ኩሉ ዓመታት፣ ክንደይ ዓመታት ግን ሓሊፉ መንጎ፣ you know, so it's the same, you know. So ኣብ ክንደይ ከምኡ ዘጓንፈኒ፣ ዋ፣ ኣቲ ከምቲ እያ ዝበልክያ ኮይና፣ ዋ፣ እሞ ኢለክ እንድየ፣ እንታይ ሓኪም ኣድሊኪ? ኣነ ሓኪም ኣለኹኹም። ናይ፣ እንታይ ድዩ ኩሉ ሓኪም እዩ። እንድሕር ደሊኻ እንታይ ኢሎም እዚኦም ግሪክ እባ ክነግረኩም፣ ፕላቶን ይመስለኒ፣ እንድሕር ዘይተጋገኹ ፕላቶን፣ እዚኦም ምሁራት ግሪክ ናይ ቀደም፣ ኣሪስቶተለስ፣ ፕላቶን ትፈልጥዎም ትኾኑ ብምንባብ። በዓል ፕላቶን እንታይ እዮም ዝብሉ? ዝበለፀ ሓኪም እስኻ ኢኻ፣ እስኻ ኢኻ ናትካ ሓኪም። ከምኡ ኸኣ ናይ ብሓቂ ኣነ እዚ ይኣምነሉ እየ። ባዕልኻ ክትሓወይ ትኽእል፣ ባዕልኻ ክትሓምም ትኽእል። እዚኣ እያ እቲኣ እምነተይ። እንድሕር መድሃኒት ኣድልየኩም ከኣ ኣብዚኣ ላይፍ ናተይ ትመጹ፣ ባዕለይ መድሃኒት ክሰደልኩም እየ በዚ ኤነርጂ and ቃለይ፣ ቃል ከማን ክሕውየካ ክእል እዩ፣ ቃል ከሕምመካ ክእል እዩ፣ ቃል ከብርትዓካ ክእል እዩ። ስለዚ ጥዑም ቃላት ክንጥቀም ኣለና። ጥዑም ቃላት ንባዕሉ መድሃኒት እዩ። ጥዑም ቃል ከማን ንባዕሉ ሸውሃት እዩ። እንታይ ዝበሃል? ሽሻይ፣ ሽሻይ እዩ። እዚ ንባዕሉ ቃል ክሳብ ክንደይ ሓይሊ ኣለዎ። ቃል፣ it's energy። ማለት እቲ ቃል ናትና ኤነርጂ ኣለዎ። ተረዲኹምኒ? እቲ ፍቕሪ ንባዕሉ፣ ፍቕሪ እንድሕር ኣለካ መድሃኒት ኣየድልየካን እዩ። ንባዕሉ እሱ ቫይታሚን ዲ እዩ። ኤግዛክትሊ። ፍቕሪ ቫይታሚን ዲ እዩ። ጓይላ እንድሕር ሳዕሲዕኻ ወይ ጽቡቕ ሙዚቃ ሰሚዕኻ፣ እሱ ንባዕሉ ናትካ ኤነርጂ ሌቭል ላዕሊ እዩ ዝሰቕሎ። You know, so ኩሉ እቲ ንዓኻ ክስታይ ዝገብረካ ጽቡቕ ፖዚቲቭ ቫይብሬሽን ዘምጻልካ ክስታይ እዩ፣ ኣገዳሲ እዩ ንዓና። It's very important, you know። ብኸምኡ ኣብ ዝጠቕመካ ገዛ ክትከይድ ኣለካ፣ ኣብ ትስሕቐሉ፣ ኣብ ትመሃረሉ፣ ማለት ገለ ወይ ኤንተርቴን ክገብረካ ኣለዎ ወይ ከሐጉሰካ ኣለዎ። ናብ ከምኡ ገዛ ክትከዱ ፈትኑ። ፐልከ እሱ ንባዕሉ ኣብቲ ናትና ክስታይ ልብና እዚ እንታይ ዝበሃል፣ እንታይ ድዩ? እዚኣ ከዓ ክነግረኩም እየ። ብዙሕ እንደ ክዛረብ ዝኽእል። ሸውዓተ ቻክራስ ኣለና። ኤነርጂ ሴንትሩም፣ ኤነርጂ ሴንትሩም ይበሃል። ቻክራስ እያ። ሃርት ቻክራ ንኣብነት እያ። ሕጂ ንኣብነት እንድሕር ገለ ነገር ደስ ይብለካ ኮይኑ፣ ሳቲስፋይ ዘሐጉሰካ ነገር እንድሕር ኮይኑ፣ ናትካ ሃርት ቻክራ ይኽፈት። ተረዲኻኒ? ሕጂ ንኣብነት ጽቡቕ ቃል ክትሰምዕ ወይ ዝኾነ ጽቡቕ ትምህርቲ፣ ትምህርቲ ንባዕሉ ይምግበካ እዩ። በርከ ገለ ነገር ፈጢርካ ኣለኻ ኣብቲ ህይወትካ፣ ገለ ነገር ዝጠቓሚ ረኺብካ ኣለኻ። ሶ እቲ ንዓኻ እዚ ንባዕሉ ስኒ ኣገዳሲ እዩ። እዚ በዓል ፕላቶን ሕጂ ስለምንታይ ከምኡ ኢሎም፣ the best doctor፣ ዝበለጸ ሓኪም እስኻ፣ ናትካ ሓኪም ኢኻ። በርከ ነብስኻ እስኻ ኢኻ ብዝያዳ ትፈልጣ። መኣስ ኢኻ ጥራይ ክተስተብህል ኣለካ። እንታይ እዩ ምሳይ ዝኸይድ፣ እንታይ እዩ ዘይከይድ። በርከ ሓኪም ብዙሕ ነገር ክብለካ ክእል እዩ። ግን እስኻ ሕጂ maybe you have ነናትካ ክስታይ ኣለካ፣ you know? ነናትካ ጠባይ፣ ነናትካ ተፈጥሮ ኣለካ። መኣስ እዩ እንታይ ዘሕምመካ ስኒ ክትፈልጥ ባዕልኻ። ሕጂ ንኣብነት እንታይ ድዩ መሲልኩም? ንኣብነት ኣሎ ሕጂ ግዜ ሕቖኻ የሕመካ ንበሎ። ሕጂ ኣብዚ ዓዲ እንዳ ሓኪም ክስታይ ኦርቶፔደ ትኸይድ። ነዚ ናይ ዕጽምቲ ኦርቶፔደ ይበሃሉ፣ ያ ኦርቶፔደ ትኸይድ። እቲ ሓኪም ግን፣ "ዋ፣ እስኻ ደኣ ጥዑይ ኢኻ፣ ሓደ የብልካን" ይብለካ። ያ፣ ግን እቲ ሕቖኻ እዩ ዘሕመካ ዘሎ እምበር፣ ናትካ ሕማም ግን ካልእ እዩ። ተረዲእኻኒ? ሓደ ክኸውን ዝኽእል ፕሲሾሶማቲሽ ይበሃል። እዚ ፕሲሾሶማቲሽ ከዓ ብዙሓት ኣሕዋትና ኣሎ። ፕሲሾሶማቲሽ ኣብ ኣነ ዝፈልጦም ወይ ዘለለኽዎ ባዕለይ ከማን፣ ኣታ ናትካ ሕቖኻ ኣይኮነን ሓሚምካ ዘለኻ፣ ካልእ እዩ ዘሕምመካ ዘሎ እየ ዝብሎም። ምሽ ኣለካ፣ ባዕልኻ ክተለልዮ ትኽእል ኢኻ። ሕቖኻ እዩ ዘሕመካ ከም ሓደ ሲምፕቶም እምበር፣ እቲ ናይ ብሓቂ እቲ ሱሩ ናይቲ ሕማም ግን እንታይ እዩ? ቅሳነት ዘይምህላውካ እዩ። ቅሳነት እንድሕር ዘይብልካ፣ ሕቖኻ ክሳብ ትስበር ኢኻ ትኸውን። ፕሲሾሶማቲሽ ይበሃል። ፕሲሾ ናይ እምሮ ማለት እዩ። ሶማቲሽ ማለት ከዓኒ ካብ ሲምፕቶም ዝመፀ እዩ። ሲምፕቶም ማለት ከዓ ምልክት ማለት እዩ ብላቲን፣ ምልክት። ሕጂ ፕሲሾሶማቲሽ እቲ ሓንጎልካ ተጸሊእካ ከሎ ግን ኣብ ነብስኻ ምልክት የርእየካ ማለት እዩ። ፕሲሾሶማቲሽ እቲ ምልክት ግን ኣብ ሓንጎልካ ኣይኮነን ወይ ኣብ እምሮኻ ኣይኮነን ዝረኣይ፣ ኣብ ሕቖኻ ይረኣይ። እዚ ኢታት ከማን ጓሂ ወይ እዚ ጭንቀት ወይ ትራውማ ከማን ንባዕሉ ኣብ ናትካ ባዲ ክሰፍር ይኽእል እዩ። ትራውማ፣ ሕጂ ንኣብነት ነናቱ ኤነርጂ ሴንትሩም፣ ነናቱ ባዲ ሴንትሩም ኣሎ። ኣበየናይ ከም ዘሕምመካ፣ እዚ ኮኔክሽን ክትገብሮ ትኽእል ኢኻ። እዚ ሕጂ ካልእ እንድዩ። እዚ ካብ ቫይታሚን ዲ ወፂና ኣለና፣ ዓፂና ኢና ናይ ቫይታሚን ዲ። ግን እንታይ እየ ክብለኩም ዝደሊ፣ ባዕልኻ እቲ ነብስኻ ክተስተብህለሉ ኣለካ። መኣስ እየ ከምዚ ኮይነ? ወይ ፍቕሪ ሊበስኩማ፣ ዝበርትዐ ሕማም ሕጂ ሊበስኩማ እዩ። እዚ እንድሕር ሊበስኩማ ማለት እንታይ እዩ? ንኣብነት ምስ ኣፍቃሪትካ ወይ ሰበይትኻ እንድሕር ተባኢስካ፣ ካብቲ ዝበርትዐ ሓይሊ እዩ። ብርከ ማለት ዘውድቐካ፣ እዚ ከዓ ብዙሓት ሰባት ንሪኦ ኢና፣ ምስ ተባኣሱ ወይ ሓዳሮም ምስ ተበተነ ወይ whatever፣ ወይ እንድሕር ስምምዕ ዘይብልካ፣ ሰላም ዘይብልካ፣ ርግኣት ዘይብልካ ኣብ ገዛኻ፣ ሽዑ፣ ያ፣ ሕቖኻ ክሕመካ ይጅምር። ናይ ስራሕ ይመስለካ ወይ ሕቖኻ ገለ ዝኾንካ ይመስለካ። ግን እቲኦም ሓካይም ሓደ ክረኽቡ ይክእሉን እዮም። መብዛሕትኡ ግዜ እቲኦም ሓካይም ሓደ እንድሕር ክረኽቡ ዘይከኣሉ፣ ብሕልፊ እዚኦም ጸዓዱ ናይ ጸዓዱ ሕክምና፣ እዚ ናይ ዩሮፒን ሜዲሲን ማለት እዩ፣ ወይ እንታይ ዝበሃል ሹል ሜዲሲን ይበሃል ብጀርመን። ሹል ሜዲሲን ይበሃል፣ ብእንግሊዝ ከዓ ረሲዑ ሕጂ፣ ግን ሹል ሜዲሲን ይበሃል። እዚ ናይ ጸዓዱ፣ እዚ ክላሲካል ሜዲሲን ክሕግዘካ ኣይክእልን እዩ። እዚ በርከ እስኻ ኣብቲ ግዜ እቲ ሓንጎልካ ክትዕርዮ ኣለካ፣ ሓንጎልካ ክተስተኻኽሎ ኣለካ። እቲኦም ፕሲኮሎግ ክትከይድ ግን ኣይትዝክሮን ኢኻ ናብ ፕሲኮሎግ ክትከይድ። በርከ ኣነ ደኣ ሕቖይ እንዲ ሓሚመ፣ ሓንጎለይ ደኣ ደሓን እየ ዘለኹ ኢኻ ትብል። ግን ለካስ እቲ ጭንቀት ናብ ሕቖኻ ከይዱ ኣሎ። ተረዲእኹምኒ? እዚ ከዓ ብዙሕ ኣሕዋትና ዝረኣዩ ወይ ያ፣ ኣነ ባዕለይ ዝረኣኹ ክንደይ ሰባት ኣለዉ ዝፈልጦም። ኣነ ሽዑ ባዕለይ ዘስተብህለሉ፣ እስኻ ከምዚ ከምዚ ኮይንካ ኣለኻ፣ እስኻ ከምዚ ክትረግእ ኣለካ መታን ሕቖኻ ክትሓወይ። ሽዑ ካብ ስራሕ የብኩሩ፣ ስራሕ ይሓድግዎ፣ ወይ ስራሕ ምሳይ ከይድኒ ይመስሎም። ግን፣ ሕቖኦም ጽቡቕ ኣሎ፣ ሓንጎሎም እዩ ክስታይ ኮይኑ ዘሎ፣ ተረቢሹ ዘሎ ወይ ተጨኒቑ ዘሎ። ሕጂ ኣብ ከምዚ ከዓኒ ክነስተብህል ኣለና። ኣብዚ ከዓ እንታይ እዩ? ሆሊስቲክ ሜዲሲን እዩ ይሕግዘካ። ሆሊስቲክ ሜዲሲን ማለት ከዓ እንታይ እዩ? ጋንስሃይትሊሸ ሜዲሲን። ኣነ እዚኢታት ብጣዕሚ እየ ዝኣምነሉ። ጋንስሃይትሊሸ ሜዲሲን እዚ ናይ ቻይና፣ ናይ ህንዲ፣ ናይ ባህላዊ ኣላ ኸማን ሓፍትና ኣብዚ ፍራንክፎርት፣ ብጣዕሚ ይኣምነላ። ኣነ፣ ክንደይ ኣዝማደ ኸማን ኣብኡ ወሲደ ኣለኹ፣ ቤተሰብ ማለት እዩ፣ ኣሕዋተይ። ዳርጋ ኩላትና፣ እዚ ብዙሓት ካባና ከይዶም ኣለዉ፣ ኩላትና እኳ ጌጋ እዩ ሓሶት። ኣነ ንባዕለይ ከምዚ፣ ከም ህያብ ገይረሎም ማለት እዩ። ከምዚ ናይ፣ እንታይ ዝበሃል? ክሪስማስ ህያብ፣ ሕክምና እዩ ነይሩ ናተይ። ከምኡ ህያብ ገይረሎም ስለ ዝኣምነላ ማለት እዩ። ሕጂ ናብኣ ኸማን ክትርእዩ። ባስኒ ኣነ ሬክላም ንዓ ክገብር ገለ ኣይኮንኩን፣ ግን ስለ ዝኣምነላ ወይ ስለ ጽቡቕ ዝረኽቦ ካብ ኩሉ ከዓ ብቋንቋና እዩ። ኣብ ከባቢ ፍራንክፎርት ኣላ። ከምኡ ከዓኒ ካልኦት ከማን ኣለዉ። እንድሕር ኣብ ዓድኹም ማለት ኣለዉ ካልኦት ከማን ሓበሻ ዘይኮኑስ ጃስት ጸዓዱ ማለት እዩ። እቲ ዋጋ ከማን ሓቂ ሓይሽ ናታ ማራ ምጡን እዩ። ኣነ እንዳ ቻይናውያን ከይደ ኣለኹ ባዕለይ፣ ን20 ደቂቕ ክንደይ ኣኽፊላትኒ፣ I don't know, whatever። ማለት፣ ወላ ሓደ ከዓ ሶቪዞ ወላ ሓደ የብልክን ኢላትኒ። ጽቡቕ ኣለኺ፣ ድቃስ ጥራይ ጎድለኪ ገለ ኢላትኒ። ኦኬ፣ ተመስገን ኣምላኽ ወሱስ ይፈልጦ ኢለ በቃ ገንዘበይ ከፊለ ወፅየ ማለት እዩ። ግን it's okay because ኣብኡ እኳ ናይ ግድን ሓሚምካ ኣለኻ ክብሉኻ ኣይኮንካ እንትኸይድ። እዚ ከዓ ክንቕበሎ ኣለና። Thanks God ክትብል ኣለካ። እንድሕር ወላ ሓደ የብልክን ጽቡቕ ኣለኺ ኢሎምኻ ከማን you don't have to be፣ ክስታይ፣ disappointed ክትሕጎስ ኣለካ ማለት እዩ። ቀደም፣ by the way፣ እዚኣ መወዳእታ ክነግረኩም እየ ስለምንታይ ከም ዝኣምነሉ። ቀደም እቲ ንጉስ ናይ ቻይና እንታይ እዩ ዝብል ነይሩ? ኩሉ ግዜ ናቱ ሓካይም ነይሮሞ። ሕጂ እቲኦም ሓካይም፣ ምሽ ይምርምርዎ፣ ዝብላዕ፣ ዝስተይ፣ ከምዚ ግበር ኢሎም ናቱ፣ ክስታይ ይፍትሽዎ ማለት እዩ። ብናይ ባህላዊ ኣነ ብጣዕሚ ይኣምነሉ እየ እዚኢታት። ባዕለይ ከማን ክንደይ ኣንቢበ ኣለኹ፣ በርከ እዚ ስለ ዝፈትዎ። And፣ ከማን ማለት ቁሩብ ኣፍልጦ ከማን ናቱ ኣለኒ፣ ማለት ስለ ደስ ዝብለኒ። እዚ ናይ ህንዲ ከማን፣ ኣዩርቬዳ ዝበሃል እሱ ብጣዕሚ ይኣምነሉ እየ እሱኢታት። ሕጂ እሱ እንታይ ኢልዎ መሲልኩም? እንታይ ይብልዎም ነቲኦም ሓካይም ናቱ? እስኻ ሎሚ ዓመት እስኻ ኢኻ ሓኪመይ። እንድሕር ዘይሓመምኩ ክትተርፍ ኢኻ፣ እንድሕር ዝሓሚመ ግን ካልእ ሓኪም ክቕይር እየ። እንድሕር ዘይሓመምኩ ከዓ ኢኻ ክትክፈል። እንድሕር ሓሚመ ሎሚ ዓመት ግን ኣይትኽፈልን ኢኻ። ብኸምኡ ውድድር ኣብ ቻይና እቲ ብጣዕሚ ምዕቡል እዩ እቲ ናቶም ናይ ሕክምና። ቀደም፣ ዓዲ እንግሊዝ ምስ ገዝኣቶም እቲ መፅሓፍቲ፣ ክንደይ መፅሓፍቲ ኣንዲዶም ወይ ሰሪቖሞ እዮም እንግሊዛውያን። በርከቲ ሃብቲ ናይ ምህሮ ወይ ትምህርቲ፣ ንዕኦም ደልዮሞ። ተረዲእኻኒ? ተረዲእኹምኒ? ኣብ ኣንብቢ፣ ኮመንት ኣንብቢ። እወ ሕራይ፣ ሕጂ፣ እሺ፣ ሞደራተር፣ እስኻ ዝበልካኒ፣ እወ፣ ዘረባ ኣብዚሐ ዶኒ? ኮመንት ኣንብቢ ይብለኒ ኣሎ ናተይ ሞደራተር። እሱ ከዓ፣ የመናይ፣ ጸጋማይ ኢደይ እንድዩ። ኦኬ፣ ሞደራተር። ሕጂ በቃ እዚኣ ናይ ቻይና ጥራይ ክውዳእ እየ። ሕጂ ናይ ቻይናውያን ብኸምኡ ብጣዕሚ ምዕቡል እዩ። በርከ እቲ ሕክምና መዓስ ጥራዮም ዝኸፍልዎም ነይሮም? ነቲኦም ሓካይም እንድሕር ዘይሓመሙ ወይ እንድሕር ሓውዮም ጥራይ። ኣሎራ ከምዚ ውድድር ነይሩ ናይ ሕክምና። So፣ መቸም ብጣዕሚ ኣገዳሲ እዚኢታት፣ ናይ ጸዓዱ ከዓኒ እንታይ እዩ? እቲ ሲምፕቶም ጥራይ እዮም ዝፍትሽዎ፣ እቲ ሲምፕቶም ጥራይ እዮም ዘሕውይዎ እምበር እቲ ካብ ሱር ይኮኑን ዘሕውይዎ እቲ ጉዳይ። ስለዚ ኣነ እዚኢታት፣ ኣነ ዝያዳ፣ ክስታይ ሞደራቶ ሃብኒ ትብለኒ ዘለኻ ሓወይ ናተይ ብጣዕሚ የመስግነካ፣ ግን ኣይፈልጠካን እየ። ንዘይፈልጦ ድሕሪ ሕጂ ፈሪሐኩም ኣለኹ። ዋይ ኣቱም ኣሕዋተይ፣ ሮቢ ድዩ? እስከ ሮቢ ክርእየካ ኣለኒ፣ ክፍትሸካ ኣለኒ። ቅድም፣ መንነትካ ስደደለይ እሞ ሽዑ፣ እታ ዜራኻ ስደደለይ ሽዑ ክንሪኦ ኢና። ናይ ፀወታ ናይ መንነት ኣይድልየንን እዩ። Just for fun። ብኣምሆ እዩ ንኩላትኩም እንደ ሳክት እንደ ሞደራቶ ሃብኒ ዝበለ ሞደራቶ ዝህብ ነይረ። ሕጂ ግን ፈሪሐኩም። በርከ ብኣምሆ፣ ሓደ ንኩላቶም ብሎክ ገይርለይ። 20 ሰባት ጥራይ ተሪፎም ድማ እቲኦም ፅቡቅ ዝፀሓፉ ከዓ ቀንዲ ነቲኦም ፅቡቅ ዝፀሓፈ እዩ ብሎክ ገይርለይ። ኣነ ከዓ ዋ እንታይ ደኣ ኮይኖም ኩላቶም ይወፁ ኣለዉ? እንታይ ደኣ ኣነ ሕጊ ድዮም ዝሕሎም? ብርኪ ናይ ሕጊ እየ ዝዛረብ ነይረ። ናይ ዝገዛ ሕጊ ሓድሽ ሕጊ ኢለ እንደ ፖሊሲ፣ ኒው ፖሊሲ፣ ኩሉ ግዜ ኒው ፖሊሲ እንድዩ ዝገዛይ። ብርኪ ምትሓዝ ሲኢነልኩም ኒው ፖሊሲ ከውፅእ ኣለኒ ኢለ። ማለት እቲ ነገር ከምቲ ዝበልኩ፣ ማለት ምትሓዝ ሲኢነሉ ኣለኹ ገሊኡ ጉዳያት ምንን ክብል ኣይደልን እየ፣ ግን ያ sometimes it's difficult ሓቂ ሓሽ ምስ እዚኦም ኣሕዋትና ገሊኦም፣ I don't know። ድማ እዚ ቲክቶክ ከዓ ዓብ ባሕሪ እዩ። ሓንሳብ ፕሮፋይል ትቕይሩ፣ ሓንሳብ ሽምኩም ትቕይሩ፣ በቃ መትሓዚ የለን። በቃ ከመይ ጌርካ ኢኻ ትኸሶም ከማን እንድዒ እምበር ንገሊኦም እኳ ክኸሶም እዮም ዝፀላእኹም። ቀዳመይቲ ኣብ ክሲ ከዓ እዚኣ ፍለጥዋ፣ ተጠንቀቑ። ካብ ኩሉ ዝተንክፈኒ ኣይትንክፍኒ፣ ክትንከፍ ከዓ ኣይደልን እየ። እዚኣ ፍለጥዋ። ስለዚ ገሊኹም ትሕርቁኒ sometimes፣ ክስታይ ፊዮባስ፣ Empfohlen, hast du Frankfurt? Ach so፣ ኣብቲ ቴሌግራም ክሓድገልኩም ይኽእል እየ። ኣብ ኮመንት ኢኹም ትሓድጉለይ። ኣነ ኣብዚ፣ you know, an Selbstheilung, ja, ich glaube an Selbstheilung auch, ja, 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 ይኣምን፣ ይኣምን። እንድሕር እንታይ ድዩ እምነት እንድሕር ኣለካ ረኣዮም። ኣብ ክስታይ ከይዶም፣ ኣብ ግዳም ከይዶም እንታይ ዝበሃል ማይ ጸሎት ከይዱ ሰብ ስለምንታይ ይሓወይ ኣብ ማይ ጸሎት? እምነት እንታይ ይበሃል? Glauben versetzt Berge ይበሃል ኣብ ጀርመን ምስል ኣሎ። እምነት፣ ጎቦ ከማን የንቀሳቕስ። ጎቦ ክንቀሳቐስ ኣይክእልን እዩ ብኖርማል። እምነት እንድሕር ኣለካ ግን ጎቦ ከማን ክትንቀሳቐስ ትኽእል ኢኻ። ብርከ እቲ ዝሓሰብካዮ፣ እቲ ኤነርጂ ዝሓሰብካዮ እዩ ዝፍፀም ከዓ ብዙሕ ግዜ። You know, it's፣ ናይ ኤነርጂ ከማን ብሕጂ ክንዛረብ ኢና። እቲ ናተይ ኣፍልጦ ሼር ክብለልኩም ፀገም የብለይን፣ ጠቃሚ እንድሕር ኮይኑ። ናይ ኤነርጂ፣ ናይ ነንሕድሕድና እንታይ ኤነርጂ? ንኣብነት ሕሰብሉ፣ ብዙሕ ግዜ የጓንፈኩም ዶ? ንሰብ ትዝክርዎ፣ ትዝክርዎ፣ ሳድንሊ ይድውለልኩም። ወይ፣ ናቱ ጥራይ ትዝክሩ ብዝሒ። ንዓይ ሕጂ ብዙሕ ግዜ ከምኡ የጓንፈኒ። ዓመታት ሰሚዐዮም ዘይፈልጥ፣ sometimes፣ ውይ፣ እዚ ሰብ ከመይ ይህሉ? እንታይ ይገብር ይህሉ? ከም ገለ ይዝክሮ። ሽዑ ሳድንሊ ይሰምዕ ገለ ነገር ብዛዕባ እዩ። ውይ፣ ኣቲ ከምዚ፣ ወይ ይሓተሉ፣ ከምኡ ኮይነ ኣለኹ። ኣታ እንታይ ኮይነ ተረቢሸ እዚኣ ሰብ ጸጸኒሓ ኣብ ሓንጎለይ ትመጽእ ኣላ፣ ቴሌፎና ከዓ ስኢነ፣ ደሓን ድያ? ገለ ይብል ምሽ? እንተረኣኻስ ገለ ተፈጺሙ። ግን ደሓን ኣብዚ ክዛረበሉ ይደልን እየ። ናይ ብሓቂ ከምኡ ተፈጺሙ። እዚ ኣባይ ሕጂ ብዙሕ ግዜ ይፍጸም። ግን እዚ መዓስ እዩ ዝርዳእካ? ምስ ናትካ ኤነርጂ እንድሕር ኣለኻ ጥራይ እዩ። ከምዚ እንድሕር ናብትን ናብትን ኮንካ ብዙሕ ኣይርዳእክ። ቴሌፓቲ ይኣምነሉ እየ እዚኢታት ከማን። Yeah, of course, yeah, ቴሌፓቲ, we are connected also። ከምዚ ኣብዚ ከማን very connected ክንከውን ንኽእል ኢና። እንድሕር ንስኻትኩም ናይ ብሓቂ ካብ ብልብኹም ትቐርቡኒ ኮይንኩም፣ ከምዚ ምሽ ኣለኩም ንጽህና እንድሕር ኣለካ፣ connected ኢኻ ኩሉ ግዜ። ከምዚ positive energy እንድሕር ኣለካ፣ you are connected። ካብ ርሑቕ ኮንካ ከማን፣ ከይተላለኻ ብኣካል ከማን፣ you know, we are connected. We are one family, one soul family. You know, TikTok family ጥራይ ኣይኮናን። It's like our souls are, can be connected also, you know. ይኣምነሉ እየ ኣነ እዚኢታት ኩሉ ብጣዕሚ፣ positive ከዓኒ ወላ ሓደ ኣብቲ ዓበይቲ ሰባት ከማን እኳ ይብሉኻ እዮም። ጡፍ በል ከምኡ ትዛረብ ገለ ምሽ ይብሉኻ፣ ሓቂ እዩ። ብርከት ዝዘረብካዮ እዩ ዝመጽእ፣ sometimes, you know፣ ኣብኡ ኮይኑ ዝጸንሓካ ምሽ ኣለኩም። So፣ ይኣምነሉ እየ። ኣብቲ ሕጂ ንኣብነት ብዙሕ ነገር የስተብህለሉ፣ ዋ፣ ኣብ ዓድናስ ከምኡ ባ ይበሃል እዩ፣ ዋ፣ ሓቆም እዮም ይብል። You know፣ ኣነ ኸዓ ኣብ ካልእ የንብቦ ንኣብነት። ወይ እዚ ንኣብነት እዚ human hair ሕጂ ኣባና ምሽ ልሙድ እዩ። ሕጂ ብብዝሒ ይመጽእ ኣሎ። Human hair, human hair። እንድዒ ኣነ እኳ ኣይለለየን እየ ከማን፣ እዋይ ክጽብቕ ጸጉሪ እየ ዝብለኒ ኩላትን፣ ዋይ ተረኣኻስ ጸጉረን ዘይኮነ፣ ዋይ ኣነ ኸዓ ወይ እንታይ ኩላትን ጸጉረን ክጽብቕ እየ ዝብል ምሽ ኣለኩ። ተረኣኻ ግን፣ ዋ፣ ካልእ መዓልቲ ከዓኒ ካልእ ትሪኣ። ሕጂ ኣነ ኣይለልዮን እየ ከም ወዲ ኣብ ወዲ ወዲ። ሽዑ በቃ ኮምፕሊመንት እየ ከዓ ዝህበን። እዋይ ኣቲ እዚ ፀጉሪ ክዳ ከመይ ደኣ መኣስ ደኣ ነዊሑ ገለ ኣይለልዮን እየ፣ ኣይሓስቦን እየ ከማን ዘይናታ ምዃኑ። በቃ ሕጂ ምሽቶ ዋይ ናተይ ኣቲ ግዜ እየ ገለ ይብላኻ። ዋይ ስራሕ ስኢነ። ክንደይ ሂብክሉ? 500። ዋይ ስራሕ ስኢነ። 500? ወይ ኣነ ጽላለ እየ ዝብሎ፣ ጽላለ፣ ጽላለ። ዓቕሊ ኣነ ዘይናተይ ኣይፈቱን እየ። ጽፍሪ፣ whatever፣ just pure natural ክትከውን ኣለካ። Of course እዚኣ ፊልተር ኣላ፣ ኣይሕስወኩም እየ። ፊልተር ኣሎ ብዚ ኸማን። ግን ሓርጭ ድየ ገይረሉ፣ ፊልተር ድየ ገይረሉ፣ እቲ ሓርጭ ኣይገዝኦን እየ። ኣነ anyway ኣይጥቀመሉን እየ። ኣሎራ ፊልተር ከማን ሕሸኒ ካብ ኣብዚ፣ ሶቢዞ ግን ክቀራረብ ኣለኒ፣ ከንብብ ኣለኒ፣ ገለ ክገብር ኣለኒ። But natural ክትርእዩኒ ከለኹም ከማን እንድሕር ጽቡቕ ኣለኹ ደሓን እየ ከማን። So ወላ ሓደ ዝሕባእ የብለይን፣ you know። Anyway፣ ሕጂ እንታይ ክብለኩም ዝደሊ፣ እዚ ናይ human hair ከማን፣ በርከ ናይ ኤነርጂ ናይ ገለ ስለ ክንዛረብ ዝጸናሕና ናይ ቴሌፓቲ እንታይ ኢላትኒ ኣብዚ ትሓቱኒ ኣለኹም፣ ኮሜንታት ርኤ ናይ ኤነርጂ፣ ሓቂ ክብለኩም እዚ human hair ብዝከኣል መጠን ኣይንደልዮን ብእውነት። እሱ ንባዕሉ ጽቡቕ ኣይኮነን፣ ጽቡቕ ኣይኮነን። ኣብኡ ከማን መዓት ስታዲስ ኣሎ፣ ኣንብብዎ ባዕልኹም። ኣነ ሕጂ ግዝኡ ኣይትግዝኡ ይብለኩም እየ፣ ናትኩም ገንዘብ እዩ። ትኸብሎ እዩ ዝበለትኒ የላን። So that's why ድላይን ይግበራ። ግን ከማን ቁሩብ ስኒ ንሕሰብ። First of all ድሕር ከምኡ ለሚድካ ኔቹራል እቲ ነብስኻ ከማን ኣይትፈትዎን ኢኻ፣ ሓቂ ሓየሽ። በርከ እንድሕር ኩሉ ግዜ ኣነ ሕጂ ኩሕሊ ይጥቀም እየ and lipstick sometimes, that's it። እቲ ካልእ የብለይን ኣብ ገዛ ከማን። ገዚአ ነይረ ነዚ ቲክቶክ ኢለ ከማን ነዚ፣ ኦይ እስከ ገለ ክገዝእ እንድዒ፣ ዋ እንድሕር ኣብ ካመራ ትወፅእ ኮይንካስ ሕጂስ ክጅምሮ ኣለኒ ገለ ኢለ ገዚአ። ኣይተኣምኑንን። እዚ ቀቅድሚ እዚ ዩቱብ ምጅማረ እዩ፣ ከም እዚ ብካመራ መውፅኢ። ቅድሚኡ ከዓ ብዘይ ካመራ እንደ ዝወፅእ ነይረ፣ ብዙሕ ኣይተገደስኩን። ሽዑ ግን እዋይ የድልየኒ ክኸውን እዚ ፀጉሪ ዓይነይ ዶ ገለ ዶ ገለ ኢለ ኩሉ ገዚአ፣ ግን ከፊተ ኣይፈልጥን እየ ከማን። ያ ገዚአዮ ግን ተጠቂመሉ ይፈልኒ። And the problem is also I cannot ክፅቡቅ ክስታይ ከዓ ክገብሮ ይክእል እየ። ስለ ዘይለመድክዎ ከምዚ ወዲ ወዲ እየ። ሽዑ ባዕለይ ፋሕፋሕ የብሎ። ተረዲእኹምኒ? ኣይለመድክዎን። ሕጂ ዘይምግባሩ ይሓየሽ። Anyway፣ እዚ human hair እንድሕር ሓሲብኩምሉ ካብ ህንዲ እዩ መብዛሕትኡ ዝመፅእ ወይ ካብ በዓል ብራዚል፣ ግን እቲ ዝበለፀ ናይ ህንዲ ወይ ናይ ፔሩ ከዓ ይበሃል። ግን መንፈስ ናይቲ ካልእ ሰብ ኣብቲ ፀጉሪ ኣሎ። እዚ ከዓ ፍለጥዎ። መንፈስ ኢኻ፣ እቲ ዘይናትካ መንፈስ ኢኻ ትኽደን ዘለኻ። Of course እንድሕር ተሰማሚዕካ ማለት sometimes ገለ ቅያር ትደሊ ትኸውን፣ it's okay። ግን I don't know፣ ኣነ ከም ስምረት ስኒ ብዙሕ ኣይድግፎን እየ። ካብ ኩሉ ከዓ it's too expensive, sorry, it's too፣ 500 ኣነ ንኸብደይ ይሕሸኒ ካብ ንፀጉሪ ዘይናተይ። ንኸብደይ ዝበለፀ ስጋ ዝበለፀ ዓሳ ክገዝእ ይሕሸኒ። ናተይ priority እየ ወይ ካልእ ክጥቀመሉ 500፣ you know። So, hast du einen Termin? Was? Darf ich mit dir einen Termin machen? Ja, Termin ክትገብር እንድሕር ደሊኻ welcome, welcome, but not for free። እቲ ናተይ ግዜ ባዕለይ ክውንኖ ዝደሊ ኣሕዋተይ። So for free፣ እዚኣ Termin ትብል ዘለኻ፣ du kannst einen Termin machen፣ ኣባ ብነፃ ኣይኮነን። ኣብዚኣ ዩቱብ፣ ኣብዚኣ ላይፍ ብነፃ እዩ። This is my time። ኣይትኸፍሉን ኢኹም። ወላ ሓደ ፀገም የለን። ኣባ ከምዚ ሕጂ ብዙሓት ትፅሕፉለይ፣ ክዛረበኪ ደልየ፣ ቴሌፎን ክደልየ፣ ዋትስኣፕ ናተይ እዚ እዩ። Nein, ich möchte das nicht. Ich möchte auch Privatsphäre, weil ich habe auch schlechte Erfahrungen፣ እኹል ተመክሮ ገይረ እየ፣ ዘይከውን ተመክሮ ገይረ እየ። እዝን እዝን ከማን ክብል ኣይደልን እየ፣ ምንን ክብል ኣይደልን እየ። It's okay። Was kostet das pro Stunde? Ja, das nicht wenig፣ ሓወይ ማዕረ። Also für 12 Euro Minimum Wage ኣይኮንኩን ዝሰርሕ ኣሕዋተይ። እዚኣ ከዓ እመኑለይ፣ ፍለጡለይ። It depends እንታይ ኢኻ ኸ Termin ትደሊ ሓወይ ማዕረ። ማለት እዚ ኣነ ከማን እኳ ናትኩም ድኽመት ክምብለፀሉ ገለ ኣይደልን እየ። Deswegen ich hatte vor፣ ንኣብነት ከምዚ ስፖርት ግሩፕ ክንገብር ብሓንሳብ እንድሕር ኮይንኩም፣ ሽዑ ኩላትኩም ዝከፈልኩም፣ you know, then you can afford my time። ኣባ ከምዚ በብሓደ ከባኽረኩም ሰዓት ሙሉእ ግን it's too expensive ይመስለኒ ንዓይ፣ ያ። ግን it depends እንታይ ከም ዝኾነ ከዓኒ። ሕጂ ንኣብነት እንታይ ድዩ ኣሕዋተይ? ንኣብነት ናብ ጠበቓ፣ ጠበቓ እንድሕር ኣለካ ቆፀራ፣ ሓደ ኬስ እንድሕር ኣለካ፣ እቲ ኣብ መጀመርያ መበገሲት ኣነ ክፅሕፈልካ፣ ዝያዳ ክስታይ ኣለካ፣ ዝያዳ ፕሮባቢሊቲ ፅቡቅ ክኸደልካ ኣለካ። ምስቲ ጠበቃ እንድሕር ባዕልኻ ክትረዳዳእ ዘይከኣልካ፣ you know? Was, ja, aber was ist der Stunden mit der, was ist der Stundensatz? Erstmal, du musst mir deine Anfrage per Messenger ትሰደለይ። ብዛዕባ እንታይ እዩ? ማለት it depends also። ሕጂ ንኣብነት Ausländerrecht beraten ግበርኒ እንድሕር ትብለኒ ኮንካ፣ ich bin kein Rechtsanwalt ናይ Ausländerrecht፣ ተረዲእኻኒ? Ich kann dir dann nur ein Anwalt ኣለኒ ክብለካ ክእል ወይ ኣብ ናትካ ካልእ Anwalt ትኸይድ፣ ተረዲእኻኒ? እንድሕር እንታይ ካልካኒ? ያ፣ it depends እንታይ እዩ ናትካ ሕቶ። ኣነ ሕጂ እዚ እዩ ናተይ ናይ ሰዓት ክብለኩም ስኒ፣ it doesn't make sense, you know? Es macht keine Sinn, es macht kein Ding. Verstehst du? ኣነ Veranstaltung ከምዚ ክገብረልኩም፣ ከምዚ ክንፈጥር፣ ከምዚ ወርክሾፕ ክንፈጥር፣ ናይ ወረቐት ሕቶ ዘለኩም፣ ናይ ጠበቃ ኣዘዚ፣ እንታይ Ausländerrecht ክንደይ ፈቲነ እየ። ግን እቲ ሰብ ከምቲ ንዓይ ዝተረዳእኒ ሕጂ በቃ፣ ያ፣ ብነፃ ጥራይ እዩ ዝደሊ። That's the problem። ብነፃ ግን እንታይ ኢኻ እሞ ብነፃ ስኒ ምስ ኩላትኩም እንደ ኮል ሴንተር ክውዕል ማለት እዩ። ካብ ንኮክስ 24 hours ከማን ኣይኣኽለንን እዩ። ከምቲ ትፅሕፉለይ ዘለኹም ኣይኣኽለንን እዩ። ናይ ቀደም ከ ኣለዉ መሳኪን ፍላት ሬት ዘለዎም ዝመስሎም። እቲኦም ቀደም ብነፃ ዝገበርኩሎም ከምዚ ፍላት ሬት ዘለዎም እዩ ዝመስሎም። ከምዚ ሓንሳብ ስለ ካባይ ብነፃ ዝረኸብዎስ ከምዚ ፍላት ሬት፣ ሓደ ግዜ ጥራይ ሞባይል ከፊልካ ሙሉእ ወርሒ ከም ድላይካ ትድውል፣ ከምኡ እየ መሲለ እዮም ዘለኹ። ሓደ ግዜ ከይከፈሉስ ቀጻሊ ግን ከምኡ ዝመስሎም መሲሎም፣ ንሳቶም ከዓ ቀጻሊ ገለ የሰዱለይ፣ ኣይምልሰሎም እየ ከማን ንዕኦም ስኒ፣ it's auch unverschämt። ማለት ስኒ ቁሩብ ስኒ እቲ፣ you know፣ ከምዚ ምሻ፣ ያ፣ ይገርመኒ ንዓይ፣ because እቲ ሰብ ተለልዮ፣ ትሪኦ፣ you know፣ so es ist schade፣ aber ብዙሕ ነገር እዩ ዝፍጸም፣ እስኻትኩም ዘይትሰምዕዎ፣ ዘይትርእይዎ። ሎም መዓልቲ ከማን ሓደ፣ ውይ፣ die hat mir echt ደመይ ጠጠው ኣቢልዎ እሱ ሓቂ ሓይሽ፣ ግን ደሓን ንበይኑ ቪድዮ ክሰርሓሉ እየ ንዕኡ እኳ። ፕርከ ምሽ ኣለኩም፣ ቁሩብ ሬስፔክት ከዓ ክንገብር ኣለና ነንሕድና። Weil, was, ich will deine Stunde Beratung zu Finanzen. Okay, okay. Es kommt drauf an. ቅድም እቲ ሕቶኻ ሞ ስደደለይ und dann sag ich dir, ob ich das will oder nicht, ja? ንምንታይ ይግጥመክ? ያ፣ anyway፣ ደሓን ግን፣ anyway፣ ኣነ እቲኦም ፎሎዋርስ ናተይ መብዛሕትኹም ጥዑያት እንዲኹም፣ እቲኦም ሓደ ክልተ ከዓ ደሓን፣ እዚ ሕጂ እዚ ቪድዮ ናተይ ቫይታሚን ዲ ምስ ወሰዱ ይሕሾም ይኸውን ኩላቶም። እቲኦም ዘይጥዑያት ከዓ ቫይታሚን ዲ ጉድለት ኣለዎም ገሊኦም መስለኒ። ያ፣ ሕጂ ሜሰንጀር ክትፅሕፉ ውዕል ክገብር ዝደለየ ምሳይ ሜሰንጀር ፅሒፍኩም ውዕል ክገብር ደልየ ኣለኹ። ኤን እቲ ኣርእስቲ ናተይ ዓቕሚ እንድሕር ዘይኮነ ኣይዓቕመን እየ። ኣነ I'm very fair, win-win situation እየ ዝደሊ። ምስ ማንም ሰብ ንማንም ሰብ ክውንኖ ኣይደሊ፣ ክውነን ኣይደሊ። ሓደ እዚኣ ጠባይ ናተይ፣ ክውነን ኣይደሊ፣ ክውንን ኣይደሊ። ክደፍሮ ኣይደሊ፣ ክድፈር ኣይደሊ። ያ፣ and also፣ ካብ ኩሉ ከዓኒ፣ win-win situation እየ ዝደሊ። እስኻ ዊን፣ also ክትከስብ ኣለካ ካባይ፣ ኣነ ከዓ ካባኻ ክኸስብ ኣለኒ። እዚ ሓግዝኒ ገለ ዶ ከምዚ ዶ፣ ኖ፣ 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 nein፣ ዋ፣ 500 ሂውመን ሄር እንዳኸፈላስ፣ እንዳኸፈልኩም፣ ኦኬ፣ እቲኦም ኣወዳት እኳ ሂውመን ሄር ኣይትገዝኡን ትኾኑ፣ oder? Oder wie ist das jetzt? Vielleicht hat sich da auch was geändert፣ ኣነ ዘይፈልጦ። ኣዋልድ ግን ሲንግል ማማ ኮይነን ድን ኣብ ዳብል ዘለዋ ሂውመን ሄር ኣይጎድለን እዩ ንኸምኡ ገንዘብ። ኣሎራ ንኸምኡ እንድሕር እቲ ፕራዮሪቲ ክንፈልጦ ኣለና። እንታይ እዩ ናትና ፕራዮሪቲ? እቲ ምኽሪ ብነፃ ንደልዮ። ሂውመን ሄር ከዓ ሻሕ ክነብል፣ we don't have a problem with that. So, you know, for example፣ ከም ንኣብነት እየ ዝብለኩም እምበር ኣብ ካልእ ኸማን እቲ ፕራዮሪቲስ ኒ ኣበይና ገንዘብና ነጥፍኦ። ኣነ ከዓኒ I'm not willing, you know፣ ድማ ቀረፅ ይኸፍል እየ ኣነ ብጀርመን። ቀረፅ ከፊለ ከዓነ ከም በዓል ካሪታስ፣ ካብቲ ናተይ ቀረፅ፣ ካብቲ ናትካ ቀረፅ በዓል ካሪታስ፣ ዲያኮኒ፣ ሹልድና በራቱንግ፣ መዓት ትካላት፣ እዚኦም ሱኽት ፕሮብሌም ዘለዎም፣ እዚ ናይ Männer investieren in Bier፣ ዋ፣ እታ ቢራ ከማን ይሓይሽ፣ ዋ። ካብ ሂውመን ሄር ቢራ ይሕሸኒ፣ ይቕሬታ፣ ሶሪ። ቢራ ሰቲኻ ኣሎ ከማን ትጸግብ። ሂውመን ሄር፣ እቲ እቲ መንሄር ካብ ኩሉ ክነግረኩም ናይ ብሓቂ ስታዲስ ኣሎ። ዘይናትካ መንፈስ እዩ ኣብ ንስኻ ዝወድቕ። And እቲ 2000 Euro፣ ዋይ፣ ኣይሓድጋን እየን። ያ፣ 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 ከምኡ የጥፉ፣ ትራንስፕላንታሲዮን። ዋይ፣ 2000 ስራሕ ስኢነ፣ ወይ፣ ኣነስ እንደ፣ I'm very happy በቲ ዘለና ኣምላኽ ዝሃበኒ፣ በቃ፣ ካብዚ ማለት ኒ ሕጉስቲ እየ፣ በቃ። ኩሉ ሰብ ከዓ ነናቱ ክስታይ ኣለዎ። ምሻለካ ኣምላኽ ዝሃበካ ብኡ ሕጉስ ክትከውን ኣለካ። You know, of course፣ ፀጉሪ ከማን፣ ዋ፣ ከምዚአን ናይ ህንዲ እንተዝኾነለይ ገለ ይብል እየ ሓንሳ ሓንሳ። ኣባ የለን፣ በቃ፣ የለን። Also, das, aber auch kein Problem, ich kann damit gut leben፣ ወላ ሓደ፣ ልዕሊ ፀጉርኻ ዘሎ፣ ልዕሊ ርእስኻ ዘሎ ኣይኮነን ኣገዳሲ፣ ትሕቲ ርእስኻ ዘሎ እዩ ኣገዳሲ። ትሕቲ ፀጉርኻ ዘሎ እዩ ኣገዳሲ፣ by the way፣ you know፣ ኣዋልድ ኣሕዋተይ። ትሕቲ ርእስኽን ዘሎ ፈትሻ፣ እሱ እዩ ኣገዳሲ። እቲ ልዕሊ ርእስኻ ዘሎ ኣይኮነን። እቲ ድሕሪ ርእስኻ ዘሎ ይነውሕ፣ ይሓፅር፣ ትላፅዮ፣ whatever, you know፣ ሕብሪ ትለኽዮ፣ it's not important። ትሕቲኡ ዘሎ ፈትሻ። እዚ ንዕኡ 500 ወደ ሓሙሽተ፣ ክንዮ 500 ወደ 2000 ኢንቨስት ክትገብራ ንትምህርቲ፣ እሱ ምስ ሓሸክን ካብ ልዕሊ ርእስኽን ዘሎ ክትፍትሻ። ናይ ብሓቂ፣ it's, you know, body፣ እንታይ ዝበሃል? Beauty, body, but no brain። እንታይ ይዓብስልካ? Beauty, body, but no brain። So፣ እንታይ ኢኻ ንስኻ ሽዑ? ፍርቂ ሰብ ኢኻ። ብሬን እንድሕር ጎደሎ ይስራሕ ኣሎ፣ you know? So፣ anyway፣ እቲአን ዝወስዳ ክሪቲሳይዝ ክገብረን ኣይኮንኩን። It's okay። ዝለመድካ፣ እንድሕር ለሚድካ ከዓ ቀሊል ኣይኮነን። ከምዚ ፅፍሪ ከማን ዝለመዳ መሽ ኣለዋ። ብናተን ፅፍሪ ክንቀሳቐሳ ዘይክእላስ፣ እንድሕር ሓንሳብ ብሓደ ነገር ለሚድካ ከቢድ እዩ። ከምዚ ሕጂ ናተይ እዚኣ ናይ ኣፍንጫይ እንድሕር እሳ ዘየላ፣ ከምዚ ሕጂ እኳ ይሓይሽ ስለ ለሚደዮ ቪዳ ክስታይ ክገብሮ ፈቲነ። ቀደም ግን ግዜ ነይሩ፣ እሳ እንድሕር ዘየላስ ገለ ጎዲልኒ ዘሎ ይመስለኒ ብነብሰይ። ገለ ምሽ ኣለኩም ልምዲ እዩ ኩሉ። እዚ ከምዚ ዝበልኩኹም ብኣሞይ ከማን እዚ እንድሕር ተኸዲነ I feel more comfortable። ልምዲ እዩ ኩሉ። ግን ስታዲስ ኣሎ ናይ ሂውመን ሄር፣ ዘይመንፈስካ ኣብ ነብስኻ ከም ዝተሓላለፍ። እዚ ከዓኒ ክንሓስበሉ ኣለና። ባዕልኽና ኣንብብኦ። ዋይ ከምኡ ንገብር። እቲአን ኣዋልድ ከምኡ ዝገብራ ከዓ ብዙሕ ግዜ እንድሕር ሓሚመን፣ ካብቲ ሕማመን፣ ኣምላኽ፣ ክስታይ ክገብረን፣ እቲ ብናይ ህንዲ ባህሊ እየ ዝነግረኩም። ናብቲ ቤተክርስትያን ከይደን እቲ ፀጉረን ይውፍይኦ። ንሕና ምሽ ከምዚ ገንዘብ ንህብ ኢና ንቤተክርስትያን፣ እንታይ ዝበሃል? Ich weiß es nicht mehr. Wie heißt es nochmal? እቲ ኣብ ገንዘብ ትህቦ ቤተክርስትያን፣ ያ፣ ሕጂ ናተን ከዓ ፀጉሪ ይህባ። ነቲ ቤተክርስትያን ፀጉሪ ይህባ። You know? Und dann ሞባእ፣ እወ፣ genau፣ ሞባእ። Ja, manchmal, ja, genau፣ ሞባእ ከምኡ ማለት እዩ። ሕጂ ንሳተን ከዓ ካብቲ ሕማመን ክድሕና፣ ካብቲ ጭንቀት ዘለወን ዝድሕና፣ ወይ ከምዚ ከቢድ ነገር እንድሕር ገይረን፣ ከምዚ ስንደ፣ እዚ ሓጢኣት፣ ካብ ሓጢኣትን ኣምላኽ ክሓድገለን ፀጉረን ይውፍያ ኣብቲ ቤተክርስትያን ይቆርፅኦ፣ ይላፅኦ። እቲ መንፈስ ናይ ቀደም ከዓ ምስኡ ክጠፍኣለን ስለ ዝደልያ፣ እቲ መንፈስ ናይ ሓጢኣት፣ መንፈስ ናይ ሕማም ገለ ከምኡ እዩ እቲ እምነት ናቶም። ሽዑ እቲኦም ኣቕሽሽቲ ከዓ very smart፣ ናብ ኣውሮጳ፣ ናብ ኣፍሪቃ፣ ናብ ገለ ይሸጥዎ ማለት እዮም። ገሊኡ ብሎንድ ይገብርዎ፣ ገሊኡ ጸሊም ይውስኽሉ፣ whatever። Of course ይሓጽብዎ እዮም ገለ፣ ግን እቲ ፀጉርና፣ እቲ መንፈስና ከዓ ኣብ ፀጉርና እዩ ዝእከብ እዩ ዝበሃል። ብዙሕ ግዜ ከማን እንድሕር ኣስተብሂልኩም፣ ስለምንታይ እዚኦም ኣብ ቤት ማእሰርቲ ዘለዉ ይላጽይዎም? መንፈስ ናይ ቀደም ክኸይድ ምስኡ። ማለት ትርጉም ኣለዎ ኩሉ፣ you know። ግን ቀንዲ ናይዚአን ናይ ህንዲ ዝብለኩም ዘለኹ ገለ ሽግር ስለ ዘለወን እየን ከምኡ ዝገብራ። እሳተን ገንዘብ ኣይወሃባን እየን። እሳተን ከምዚ ነቲ ቤተክርስትያን እየን ዝሕግዛ ዘለዋ። ገለ ወይ ነቲ ኣምላኽ ይልምንኦ ኣለዋ። ኣነ በቃ ሓድሽ ህይወት፣ እቲ ፀጉረይ ደርብየ፣ ኣረጊት መንፈሰይ ደርብየ፣ ሓድሽ መንፈስ እየ ዝደሊ፣ ኣምላኽ ሓግዘኒ እየን ዝብላ ዘለዋ። ተረዲኹምኒ? ምስኡ ከዓኒ ክኸደለን ኩሉ። ስለዚ ስኒ፣ ኣብዚ ክሸጥዎ ከለዉ ንዓና ፅቡቕ ኣይኮነን። እዚ ነቲ ሰብ ፅቡቕ ኣይኮነን፣ መንፈስ ይሰጋገር እዩ። እዚ ጥራይ ክነግረኩም፣ በርከ ገሊኦም ክሪቲሳይዝ ገይሮም ንብኣምሆይ፣ ኣዋልድ ኣብዚ ነይረን ከምኡ ሓደ ግዜ ከምኡ ጠቒሰ ነይረ። So for your surprise in any plastic. Yeah. Yeah, anyway፣ ማለት ስኒ ኩሉ 100 ካብ 100 የለን። ኣብ ኩሉ ገለ ኣሎ፣ ግን፣ እሱ ጥራይ ክብለኩም ዝደሊ። ኤኒወይ፣ ጠቃሚ ዝበልኩሞ ሓደ ሓደ ግበሩ። ዋይ፣ ኣንቶይ ክሓትት ነይረ፣ ሕጂ እኮ ሓደሽቲ ኢኹም መፂኹም ዝኾንኩ። እዚ ናይ ቫይታሚን ዲ ዝሰማዕኩሞ ካብ ኩሉ፣ እሱ እንዲ ቀንዲ ቫይታሚን ዲ ኢለ እንደ መፅየ። ግን ሕጂ ከዓ ናብ መንፈስ፣ ናብ ገለ ኸድና። ግን ደሓን ቫይታሚን ዲ ዝበልኩሞ እንታይ፣ ከመይ ረኺብኩሞ? ሓደ ሓደ ግበሩ። ኩላትኩም ከዓ ኣብቲ ዩቲዩብ ከድኩም ላይክ ግበሩ። እሱ ከዓኒ ሆምወርክ፣ ዕዮ ገዛ ከዓ ኣይትረስዑ። ዋን ሂውመን ሄር ኣሎ። What? ዋን ሂውመን ሄር ኣሎ። What? Yeah. Yeah. ኦኬ፣ ሓደ ሓደ። ዋው፣ ብዙሕ ሓደ ከማን ሰዲድ ክብለይ። ዋው፣ ክልተ ግበሩ በሉ፣ ጠቃሚ ዘይረኸብኩሞ ኸ። ናይ። ዋው፣ thank you. I hope ጠቃሚ እዩ፣ ናይ ብሓቂ ኣገዳሲ እዩ። በጃኹም እዚኣ ቪድዮ ሼር በልዋ ደሓር። ብሉት ማን፣ ኦኬ። ያ፣ ኣገዳሲ እዩ። ኣነ ካልኦት ሰባት ዘይምፅዋዐይ ናብዚ የሕዋተይ ነጊረኩም ነይረ። ደስ ምስ በለኒ፣ ቀዳማይ ነገር ነዊሕ ናብዚ ንሓድር፣ 4-5 ሰዓት፣ እሽማኽታስ ንሽምያ። እቲ ናተይ ፖሊሲ ተቐይሩ እዩ። ካልኣይ ነገር ኣብዚ ላዕሊ ኸማን እቲ ተመክሮ ዝነበረኒ ኣብቲ ዩቲዩብ ከድኩም ረኣይዎ። እዚ ኸማን ብጣዕሚ ኣሰንቢድና ኣብዚ ገለ መቸም ድሓን እዝን እዝን ክብል ኣይደልኒ። ብኸምኡ እየ ይቕሬታ እቲኦም ተሓቱኒ ዘለኹም። ያ፣ ሂልፍኻሽ እንኳዕ ሓገዘኩም ይሕዋተይ። በቃ ኣነ፣ እቲ ጠቃሚ ዝብሎ ዝኾነ ነገር ብሕጂ ኸማን ብዙሕ መደብ ኣለኒ፣ ከምፃልኩም ክፍትን እየ። And፣ እስኻትኩም ከዓኒ ሼር በሉለይ ኢኹም፣ ጠቃሚ ትብልዎ ጥራይ ንዓይልኩም ዘይኮንኩም ነቲ ሕብረተሰብ እዚኣ ኩሉ ግዜ ክደግመልኩም እየ። And፣ maybe, I don't know፣ ንእሽተይ ቪድዮ ክሰርሓለ እየ ንሓደ ሎሚ ቁሩብ፣ I don't know፣ ይሓስበሉ ኣለኹ፣ ክሓስበሉ እየ። እንድሕር ዘይተመለስኩም ግን it's okay። ግን ምናልባት ኣብዚኣ ላይፍ ንሓደ ሰብ ክዛረቦ ደልየ ኣለኹ። ያ፣ because፣ you know፣ ኣብዚ ሕጂ ክሕውሶ ይደለኹን፣ ግን ሓደ ነገር ተፈፂሙ ሎሚ፣ und ብጣዕሚ የሕሪቕኒ፣ ኣዞ ተንኪፍኒ። ኣባ፣ ያ፣ egal። Maybe ich mach das, vielleicht mach ich das, ich überleg noch heute oder morgen. ክሓስበሉ እየ። በርከ ብቕንዕና ክንሰርሕ እየ ዝደሊ፣ you know። እሱ ግን ናይ ብሓቂ ኣሰንቢድኒ። እሱ ከዓኒ ሕጂ እንታይ እዩ፣ ሱቕ ክብል ምኽኣልኩ ይሕዋተይ ኣብ ከምዚ ኢታት፣ ግን እቲ ሰብ ከዓ ክመሃር ኣለዎ። ኣነ ከዓ ምስ ማንም ሰብ ክፀላእ ኣይደልን እየ፣ ሰላም እየ ዝደሊ። በርከ ሰላም ልዕሊ ኩሉ እዩ ኣገዳሲ ንዓይ ምስ ኩላትኩም። ግን እቲ ዝትንክፈኒ ከዓ ክምልሰሉ እየ ዝደሊ። ወይ ብጌጋ ርድኢት ድዩ ወይ እንታይ እዩ፣ ስለምንታይ ኢና ከምኡ ንኸውን ዘለና? ብኸምኡ ሳምታይምስ ክዛረብ እየ። እዚ ከዓ ኣይትፅልእዎ ኢኹም። በርከ ሱቕ ኢለ ሸለል ክብል ከዓ ኣይደልን እየ፣ you know። ሸለልትነት ኣብ ገሊኡ ኣገዳሲ እንድዩ። ንግዚኡ ሸለል ትብሎ ነቲ ሰብ እንድሕር ኣብዚሕዎ ግን፣ ሳምታይምስ ክትዛረቦ ኣለካ። ያ፣ ወይ ድማ ዕዮ ገዛ ዝያዳ ክትህቦ ኣለካ፣ ግን ኣበይ ክረኽቦ ኮይነ? ኤኒወይ፣ ብሩኽ ምሸት ይሕዋተይ፣ ከምኡ ይራኽበና። ዕዮ ገዛ ከዓ ከይትርስዑ እያ፣ you know። ብጣዕሚ የቐንየለይ ክሳብ ሕጂ ምሳይ ምፅናሕኩም የመስግነኩም። ብሩኻት ይሕዋተይ፣ ኩሉ ግዜ ሬስፔክት፣ ኣለንን ኣብ ኩላትኩም። Was respect? Yeah. Anyway, gute Nacht ይሕዋተይ። Thank you. Ciao, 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 ciao. Yeah. እንድሕር መሊሰ ኣትየ ንዑ እየ ሓደ ነገር ክፅሕፈሉ፣ ግን I will check my energy first፣ ክሪኦ እየ። ቁሩብ ከዓ እስከ ጸሎት ቅድሚኡ ክገብር እየ። ኣምላኽ እንታይ ከም ዝብለኒ ከዓ ክሪኦ እየ እስከ። I don't know። ብጣዕሚ ይሓስበሉ ኣለኹ። Anyway. Okay፣ ሰሰናዩ ንኹላትና ይሕዋተይ። Bye. Take care. ኣጆኹም ኣብ ዘዘለኹም ኣጆና፣ ኣጆኹም። And thank you, moderator. God bless you. ኩሉ ግዜ God bless you too. ንኹላትኩም ኣምላኽ የባረኸኩም። ጸጽብቑ ሰሰናዩ ትምነየልኩም። ኣብ ዘዘለኹሞ ሰሰናዩ ሰላምን ጥዕናን ራህዋን ንኹላትና ይፍጠረልና። Gute Nacht ሰኑ፣ ኣለልየክ ኣለኹ ሰኑ ማዓረይ ከማን። ንኹላትኩም የለልየኩም እየ፣ ቁሉብ እየ ዘብለኩም፣ ኣይተኣምኑንን። ብሕልፊ እቲኦም ቀጻሊ ትመጹ፣ ያ፣ ክእትወካ ኣይክእልን እየ፣ ክገልጾ ከዓ ኣብዚ ከቢድ እዩ። በቃ እቲ፣ ኣብ ዩቲዩብ ዘለኩም ኢንፎርሜሽን ጽቡቕ፣ ኣብ ኮመንት ሓድጉለይ ወይ ካልእ ሰብ ክምልሰልኩም እዩ ወይ ኣነ ክምልሰልኩም እየ። በብሓደ ግን ኣብዚ ክእቱ ሰብ ኣይደልን እየ። በቃ I have a lot of፣ ክስታይ፣ verschiedene Land Europa und wir sind am, was? ጸሎት፣ ጸሎት፣ ich meine Frau, wir sind Und Europa und wir sind am Dänemark. Okay, ja, in Ordnung. እንታይ ደይ ክብለኩም ዝደሊ፣ መብዛሕትኡ ግዜ ናይ ወረቐት እንዲኹም ትሓቱኒ፣ እቲ ኣብ ወርክሾፕ ከዓ ክትምዝገቡ ትኽእሉ ኢኹም። ስቲል ኣብዚ ግን ናይ ወረቐት ክምልስ ኣይክእልን እየ። ዝኾነ ከማን ኣብቲ ዩቲዩብ ኢኹም ትሓትዋ። ናይ ግድን ኣነ ኣይኮንኩን ዝምልሰልኩም፣ ወይ ቪድዮ ክሰርሓልኩም እየ። ከምዚ ንገሊኦም ቪድዮ ከማን ክንደይ ሰሪሐ ኣለኹ፣ ናይ ስራሕ ድዩ ገለ ካብኡ ዝሕቶታት እዩ። ጥርንፍ ኣቢለ ትሕቶኹም ቪድዮ ክሰርሓልኩም ይኽእል እየ፣ ፀገም የብለይን። ኖ፣ ኖ፣ ናትኪ ምኽሪ ንበይንኺ ኢና ንደሊ፣ ናትኪ ሰዓት ኢና ንደሊ ከዓኒ፣ welcome when you have the cash. ኦኬ? በቃ እዚኣ እያ። ትኽ ብትኽ እያ ናተይ ከዓኒ፣ ፈቲኹም ጸሊእኹም። እሺ? ኦኬ? Thank you. ሰሰናየቱም ነይርኩም። ቅድሚ ኩሉ ግን ናብቲኦም ነፃ ዘማኽሩ ኺዱ። እዚኣ ከዓ ኩሉ ግዜ፣ ክስታይ ክሓተኩም ይደሊ። ቀጣ ናባይ ትምፁ። ኣነ መወዳእታ ደረጃ ክኾን ኣለኒ። Mit mir Kaffee trinken zu gehen nach Frankfurt. Nee, ich hab keine Zeit, ኣሕዋተይ። ኣነ እዚ ቡና ቤት ዶ ገለ ዶ በረኻ እየ ዝፈቱ፣ በረኻ እየ ዝውዕል። ኣነ በቃ ካፌ ገለ ደሓን እየ ኣሕዋተይ፣ ደሓን ኣይትዓድሙኒ። ኣብዚኣ ዘራኽበና ዘላ እኽልቲ እያ። የቐንየለይ ግን፣ የመስግነካ ሓወይ፣ ከምኡ ምሕታትካ። ኣብቲ ወርክሾፕ ክራኸብ ደልየ ነይረ። ወርክሾፕ ክራኸብ ደልየ ነይረ ምሳኹም፣ ኣዳራሽ፣ ተኻርየ ገለ ግን እንቋዕ ከማን ኣይሰለጠት ኣዳራሽ። Sowieso ist schwer mit unseren Leuten hier. Deswegen, ja, ክስታይ፣ እዚ ካፌ ዶ ገለ ዶ ደሓን እየ። እዚ ኢታት ኩሉ ጸጊምና ኢና። Ja, ኣነ ich mach lieber gerne, ich gehe schwimmen, Sauna, በረኻ፣ ፓርክ፣ እዚ ኢታት እየ ዝፈቱ ኣነ። ከምዚ ኮፍ ኢልካ ኣብኡ ሰዓታት፣ ዕላል ገለ ብደሓን እየ፣ ከምኡ ኢታት ኣይፈቱን እየ። ኦኬ፣ ኤኒዌይ፣ ብዙሕ ዘረባ እንዲ ዘመጽእ የቐንየለይ ሰሰናይ። ኣብቲ ዩቲዩብ የራኽበና፣ ኣብኡ ኮመንት ሕደጉለይ። ኣብ ቲክቶክ ከዓ ብዙሕ ኣይትሕተቱኒ። It's very difficult to comment መሊሰ ክረኽቦ። ኣብቲ ዩቲዩብ እንድሕር ኣሎ ግን ኩሉ ብሓንሳብ ይሪኦ፣ ቪድዮ ጸሚቐ ቪድዮ ክሰርሓልኩም ይኽእል እየ። Thank you very much for your support. Thank you for ንኹሉ፣ ናትኩም፣ ኤነርጂ ከማን ኣነ ኤነርጂ ይህበኩም፣ ንስኻትኩም ብዙሕ ኤነርጂ ትህቡኒ። Thank you. እሱ ንባዕሉ win-win situation እዩ። We are one family. Thank you. Bye. Bye, ኣሕዋተይ።